Go ahead, ማሽ። መርሓባ ያ ጀማዓ፣ ከመይ ቀኒኹም? ጽቡቕ ኣውደ ዓመትን ሓድሽ ዓመት ከኣ ብተስፋ ብባህጊ ተቐቢልኩም ክኸውን ተስፋ ገብር። ሎማዓንቲ ከምቲ ልሙድ ዕዱም ጋሻ የብልናን። ሓንቲ ክልተ ሰለስተ ዝኸውን መካትዒ ኣርእስትታት መሪጽና ኢና ክንካታዕ። እታ ቀዳመይቲ ኣትኩሮ ክንበላ ተደልያ ዘላ ለንቅነ ብሓደ ናይ ሬድሲ ሜድያ ዝተፈነወ ነጥቢ ኣሎ። ኣብ ውሽጢ ኤርትራ ሕቡእ ሰልፊ ንስርዓት ህግደፍ ንኽቕይር ዝተበገሰ ኢሎም ኣጋዊሖሞ። እዚ ምስጢር ረኺብና ኢሎም ዘውፅእዎ ንኹሉ ደላይ ፍትሒ ይጠቅም ድዩ ኣይጠቅምን እዩ? ዋላ ሓቅነቱ ብዘየገድስከ ከምዚ ዓይነት ሓበሬታታት ክርከብ ከሎ ንንፋስ ትህቦ ድዩ ዝብል ኣርእስቲ ኢና ክንካታዕ። ኣነ ብኣኣ ቅድም ሓሳባት ክህብ ደልየ ኣለኹ። ብመሰረቱ ንድሕሪት ተመሊሰ እዚኦም ጉጅለ እዚኦም፣ እዞም ክልተ ጉጅለ እዚኦም ቀደም ብውድብ ደረጃ እንቀሳቐሱ ስለ ዝነበሩ፣ መንግስተ ሰማይ ኣዋርሶ ሓደ ካብኦም ይጽሒፍዋ፣ EPDP ምስ ዓብደላ ጃብር ኣብ ፍራንክፈርት ተራኺቦም ኢሎም ኣጋዊሖሞ። ሰላም ናይ እዝግሄር ክትበሃል ዲኻ ተራኺብካ? ጎፍ ንጎፍ ካብ ትሬን ወሪድካ ዲኻ ተራኺብካ? ከማን ክገናጽልዎ ኣይበሃጉን። በዓል ዓብደላ ጃብር ድሕሪኡ እንታይ ኣጓኒፍዎም ከኣ ሰብን እዝግን ዝሪኦ ታሪኽ እዩ ማለት እዩ። ዘሴም ጉጅለታት እዮም ደጊሞም ነዚ ሓበሬታ እዚ ዘውህቡና ዘለዉ። ሓደ ናይ ብሓቂ እዩ ንበሎ እሞ፣ ናይ ብሓቂ እዩ። ሓደ ምንቅስቃስ ኣብ ውሽጢ ኤርትራ ተፈጢሩ ኣሎ። እዚ ምንቅስቃስ እዚ ድማኒ ንህግደፍ ከንበርክኽ እዩ እንድሕር ተባሂሉ፣ እዚ ብምሉኡ ኣብ ደንበ ተቃውሞ ኮይኑ ናይ ብሓቂ ንፍትሒ ዝቃለስ ዘሎ፣ እታ ዓቐብ ዘይትውፃእ ዓቐበት ኮይናቶ ዘላ፣ እቲ ናይ ግዳም ቃልስን ናይ ኣብ ውሽጢ ዘሎ ቃልስን ዘተኣሳስር ቀለበት ምስራሕ እዩ። ከምዚ ዓይነት ኣጋጣሚታት ክፍጠር እንከሎ፣ እቲ ለውጢ ኣብ ውሽጢ ዓዲ ዝሕሰብ ዘሎ ንረብሓ ህዝቢ ንኽውዕል ብዝከኣለካ መጠን እዚኦም እቲ ለውጢ ንህዝቢ ከረክብዎ ኢኻ ክትሰርሕ ዘለካ ደኣ እምበሪ፣ ነቲ ስልጣን ንህዝቡ ከረክብ ድልውነት ደይብሉ ናይ ስለያ ሓበሬታ ኣብ ኣፉ ይተኸልሶን ኢኻ። ንዓይ እዚ ኣክቹዋሊ ፖለቲካዊ ጥቆማ እዩ። በሎም ተማሳሓዮም። ብድሕሬና ሳዕሪ ትቆላ ዝዓይነቱ። ካልእ ፖለቲካዊ ትሕዝቶ ዘለዎ እውን ኮይኑ ይስምዓኒ እዩ። ኣብዚ ቀረባ ግዜ፣ ማለት ናይ በዓል ወዲ ዓሊ ዛንታስ ርሑቕ ኣይከደን ዘሎ፣ ፍሉያት ውድባት ብዝፈጥረኦ ምትእስሳር ይርዕዱ፣ እዚ ለውጢ ናቶም እጃም ዘይብሉ ይኸውን ከም ዘሎ ይርድኦም። ኣግሂዶም ክብልዋ ዘይደፈሩ፣ ወያነ ዘይትቋጻጸሮ ለውጢ ኣይንቕበልን ኢና ምባል እያ ተሪፋቶም ኣብቲ ዘረብኦም። ምኽንያቱ ኩሉ ዓቕሞም ብጀካ ብሓገዝ ወያነ ተደጊፍካ ለውጢ ምምጻእ ካልእ ተስፋ ስለ ዘይብሉ። ስለዚ ካልእ ጉጅለታት ምትእስሳር ኣለዎም ኢሎም ስለ ዝጥርጥሩ፣ እሳቶም ድማ ተረፍና ስለ ዝብሉ ኮይኑ ይስምዓኒ። እዚ ኸኣ ምትህልላኽ እዩ። ደንበ ተቃውሞ ክሳዕ መዓስ እዩ ነንሕድሕዱ እንዳተሃላለኸ ንስርዓት ህግደፍ ድኹዒ ክኾኖ? ልቢ እንተትነብሮም፣ እዚ ከም ዝኣመሰለ ሓበሬታ ክርከብ ከሎ ብመንፈዓቶም ንበሎ ረኺቦሞ፣ ነተን ውድባት ዝመርሑን ምንቅስቓሳት ዝመርሑን ከምዚ ዝኣመሰለ ቫሊድ ሓበሬታ ረኺብና ኣለና እሞ ብሓባር ዝዓሞቐ መርመራ ከነካይደሉ ሸር ንገብረኩም ኣለና ምባል ናይ ተቓላሳይ መንፈስ፣ ናይ ተቓላሳይ ባህሪ ዝወነኖ ኮይኑ ምተሰማዓኒ። ኣነ ናብኦም ዝኸይድ ጽሑፍ ጽሒፈ እየ ማለት እዩ። እቲ ጋዜጠኛ ኣብ ኢዱ ከም ዝበጽሕ፣ ምኽንያቱ ነጸረኣብ ኣስመላሽ ንዓይ ካብቶም ቀዳሞት ብጾተይ እዩ፣ ዋርዲኡ ስለ ዝነበርኩ ተኣሲሩ ከሎ፣ ካብቶም ሃርድ ወርከርስ እየ ዝፈልጦ። ካብ ዕለታት ሓደ መዓልቲ ብጾት ነይርና። ዝሓለፈ 20 ዓመት ድዩ ዋላ ገለ ግን ናይ ሓባር ርእይቶ ስለ ዝነበርና ኣይነበረን። ክመኽሮ ክምዕዶ እውን ዕድል የብለይን። ቴሌፎን ኣየልዕልን እዩ፣ መዓል ኣሰፍ ሸዲድ። በዚ ኣጋጣሚ ግን እዚ መልእኽቲ እዚ የሕልፍ ኣለኹ። እንድሕር እቲ ሰውራዊ ኒሕ ኣሎ ኮይኑ ስጋዕ ሕጂ ንምንታይ ኣብ ምትህልላኽ ንኣቱ? ድሓር ካልእ ነገር ክሊክ ዝገብር ኣሎ። እቲ ናይ ምትህልላኽ ነገር ከም ዝዓብለሎ እቲ ትሕዝቶኦም። ሰውራዊ ባይቶ ውግእ ናይ 98 ክጅምር ከሎስ ምስቲ መንግስቲ እዮም ነብር። እንታይ ዘብል ነይርዎም ሕጂ? እንታይ እዮም ደልዮም? እንታይ ዓይነት ሂንት እዮም? እንታይ ዓይነት ዳትስ እዮም ኮኔክት ክገብሩ ደልዮም? ምጭቕጫቕ፣ ነንሕድሕድካ ምንጫት፣ ምትህራም ገዲፍናዮ ኢና ትብል ብሓደ። ስለዚ ንዓይ ብተግባር እዚኦም ሳምቦኦም ጸረ ገለ ውድባት እንዳተንፈሰት ከላ፣ ኣፎም ግን ብዛዕባ ሓድነት፣ ብዛዕባ ተጻዋርነት ትዛረብ። ኣብኡ የለውን። ኣብ መወዳእታ እንታይ ኢለዮም? እንድሕር እዚ ሓቂ ኣለዎ፣ ፖለቲካዊ ምዕንጅልነት እዩ። ዋላ ሓንቲ ብሱልነት ደየርኣየ። እንታይ ኢኻ ሰብ ክርእየልካ፣ ዩቲዩብ ብዙሕ ሰብ ክሪኦ እሞ፣ ገለኡ መሃያ ክትምእርር እንተኾይኑ እቲ ዕላማ ቨሪ ሻሎ ስቲል። ዝኽሎ ዕድሚኦም ሙሉእ ገረብርሃን ዘርአ ተሰዊኡ ኢልካ ካብ ስዑዲ ቃልሲ ክቕጽል ኢልካ ዝኣተኻ እዚ መንፈስ እዚ ትውንን እንተኾንካ ኣብዚ ትሑት ነገር ኣይትወድቕን ኢኻ። ካልኣይ፣ ምናልባት ንህግደፍ ኣብ ሓድነቱ ዝትንክፍ ሜላ ተጠቒምና ኢሎም ይሓስቡ እንተለዉ፣ እቲ ዝኣረገ ብጀካ ዲክታተራት ዝጥቀሙሉ ናይ ምኑቓት ዕላማ። Could you believe? እቶም ኣብ ውሽጢ ዓዲ ዘለውን እቶም ኣብ ግዳም ዘለውን ደቂ ሓደ ኣውራጃ ምግባሮም ንባዕሉ እዚ ንህግደፍ ከበላዓዕ ኢሎም እንድሕር ሓሲቦም ኮይኖም ስቲል ፖለቲካዊ ምዕንጅልነት እዩ ንዓይ። እቲ ኩሉ ግዜ ንደኽመሉ፣ ንጽዕረሉ፣ በብመገዳ ሰብ ምስ ኣብ ውሽጢ ዓዲ፣ ኦፍ ኮርስ፣ ካባይ ንላዕሊ ልቡ ዝሓበጠ፣ እቲ ጉዳይ ህዝቡ መሪርዎ፣ ገለ ክገብር ዝፍትን፣ 95 ካብ 100 እዩ ንዓይ። 5 ካብ 100 ይከውንን እዩ ምስዚ ዲክታተር ክውግን ብልቡ። መዚ ምትእስሳር ክንፈጥሮ ንሓስብ፣ መሊሹ ኣፍ ደገ ልኩት ዘብል እዩ። ስለዚ ክትወፅእ ኣይነበራን እዛ ትሕዝቶ እዚኣ ብኩሉ መዐቀኒታት። ምኽንያቱ ውፃኢታ ፍሽለት እያ። ሳልሳይ፣ ከስተብህሉሉ ዝነበሩ፣ I'm dead sure እዚ ብናይ ስለያ መሓውሮም ገይሮም ከም ዘይረኸብዎ። I can calculate this. Most probably ኮነ ኢሉ እቲ መንግስቲ ዝፈነዎ፣ እሳቶም ከዓ ምትእሳር ኣለና ዝበልዎም ሰባት ኦረዲ ግን ህግደፍ ዝለኣኾም ኮይኖም ይጸንሑ እሞ፣ እዚ ደንበ ተቃውሞ ንኽንውር መሊሹ ባይታ ንኽዘብጥ ዝተላእኸሎም ከየጻረዩ ዳጀስት ከይገበርዎ ዝፈነውዎ እዩ። ስለዚ በዚ ሰለስተ መለክዕታት ኣነ ዝጠቅሶ ዘለኹ፣ እዚ ትሕዝቶ ኣብ ሬድሲ ዝተፈነወ ንደለይቲ ፍትሒ ኣይከወንን እዩ። ንህዝቢ ኤርትራ እውን ካብዚ ዘለዎ ምረት ኣደራዕን ዘናግፍ ሓበሬታ ኣይነበረን። ምናልባት ህግደፍ ዝለኣኾ ክኸውን እንተኾይኑ ድሮ ምእሳር ጀሚሩ ኣሎ። ኣምደርሹር ካብዚኦም ዝተጠቕሱ ጀነራላት ድዮም ኮነሬላት ቅድሚ 6 5 ዓመት ተኣሲሮም ዝተፈትሑ ክንረክብ ኢና። ስለዚ ደላይ ለውጢ፣ ደላይ ፍትሒ እንተኾንካ ናይ ብሓቂ ምስ ከማኻ ዝኣመሰሉ ተቓለስቲ ሸር ትገብሮ ሓበሬታ ኣሎ። ንጸላኢኻ ኸኣ ኣብ ኣፉ ዘይትስኩዓሉ ሓበሬታ ኣሎ። ነዚ ክመምዩ ዘይምኽኣሎም ይእመኑሉ ኣይእመኑሉ፣ ይቀበልዎ ኣይቀበልዎ፣ ኢደ ቤዛ ናይ ህግደፍ ኮይኖም ኣለዉ ብዛ ሰዓት እዚኣ። የቐንየለይ። Thank you ዓሻ። ኦኬ፣ እስኪ ኣብቲ ጉዳይና ቅድሚ ምቕጻልና ኣነ ኣናውንስመንት፣ ኣብ ቀረባ ግዜ ናይ ስዉእ ስነ ጥበባዊ ያ ትርእይዎ እንተ ኣለኹም ኮንኩም ኣብ ነጋሽ ተኪኤ። ነጋሽ ተኪኤ ኣብ ቀረባ ግዜ ናይ ዝኽሪ ምሸት ክንገብር ኢና። ነዚ ምሸት እዚ ማዕሪግናዮ ንኸነምሲ ዝኾነ ሓሳባት፣ ርእይቶታት ከም ኣጋይሽ ኮይኖም እውን ካብቶም ስነ ጥበባውያን ይኹኑ ወይ ከዓ ጽቡቕ ኣፍልጦ ዘለዎም ብዛዕባ ተጋዳላይ ነጋሽ ይኹን ወይ ከዓኒ ብዛዕባ ስነ ጥበባውያን ክትተሓባበሩና ጻውዒት ንገብር ማለት እዩ። እቲ መዓልቲ ወሲንና ድማ መዓስ ንገብሮ ምዃንና ክንሕብር ኢና ኣብ ቀረባ ግዜ። Just for announcement ያኒ። Go ahead መዓሾ። Yeah, thank you ኣሚኖ። ኦኬ፣ ንዓይ ወዲ ብርጌደይ ሓዉ እውን ምስኡ ዝነብር ይህሉ እዩ። ፕሮባብሊ ብዙሕ ነገር እሱ እውን ክሕብረና ስለ ዝኽእል ንዕኡን ኮንታክት ክንገብሮ ኢና። ኣያ ብርሃነ ረዳ። ሃሎ ሃሎ፣ ከመይ ኣምሲኹም? መርሓባ። እንደ ኣምሲኹም? ርሑስ ሓድሽ ዓመት። ኣሜን። ኣዕቢሩ። ሓሊፉ እዩ። ርሑስ ልደት ክንብለኩም ነቲ ናይ ተዋህዶ ከማን ሓሊፉ እዩ። ኩሉ ሓሊፉ ኮይኑ እዩ። ግን ጽቡቕ ኣሕሊፍኩሞ ክትኮኑ ተስፋ ገብር። ኣቐድም ኣቢለ ንሓው ተኽለ መለኪን ኣብ ስዊዘርላንድ ረኸብካዮን ኣብ ቦሎኛ ኢኻ ረኺብካዮ ነርካ። ረሲዕካዮ መስለኒ። እንታይ ኮንካ ታርግ ኣለኻ ዲኻ? ኦኬ። ቦሎኛ ድዩ ነይሩ? መንግስቲ ኣብ ይተሓተት። ኣነ ኣለኹ እንዶ ባዕለይ ነይረ እንዴ፣ ረሲዕካዮ? ኣብ ቦሎኛ እዩ ነይሩ። ቦሎኛ ሓቂ እዩ ብርሃነ። መርሓባ መንግስ። Thank you, thank you. ብርሃነ ከምዘይኣረካ መስኪርናልካ ኣለና ሎማዓንቲ። ኦኬ ኦኬ፣ thank you። ኣነሲ ብዛዕባ እዚ ጉዳይ እዚ ክትዛረቡ ከለኹም ክሰምዖ ከለኹ ቁሩብ ነቲ ኣብ ውሽጢ ዘሎ ህግድፍሲ ብጣዕሚ ኣነኣኢስና ንሪኦ ዘለና ኮይኑ ተሰሚዕኒ። ምኽንያቱስ ተመክሮ ከም ዘይብልናስ እንደገና ንድሕሪት ኢና ንምለስ ዘለና። ተመክሮና ክንዝክር ተደኣ ኮይንና ከዓ ኣብ ውሽጢ ዝተጋድሎ ሓርነት ኤርትራ ዝነበረ ስለያ ናይ ህዝባዊ ግንባር ጸብጺብካ ዘይውዳእ እዩ። ነታ ውድብ እውን ክትሓቅቕ ዘኽኣላ ከዓ ሳላቲ ንሱ ዝገበሮ ስለያ እዩ እምበር ካልእ ኣይኮነን ነይሩ። ምስኡ ዝሰርዖም ኣካላት ነይሮም እዮም። ኣብ ደገ ከለና ከዓ እዚ ዓይነት ኣሰራርሓ እዚ ከም ዘሎሲ ዋላ እኳ ኣግሂድና እገላ እገላ ኢልና ንስመ እምበር ንጠራጠር ከም ዝነበርና ነፍሲ ወከፍና ንዛረቦ ዝነበርና ዘረባ እዩ። ሓድሽ ነገር ኣይኮነን። ፈጺሙ ሓድሽ ነገር ኣይኮነን። ስለዚ ብሕጂ እውን ክንርኢ ኢና፣ ብዙሓት ሰባት ክኸዱ ከም ምዃኖም፣ ነቲ ዘሎ ናይ ተቃውሞ ኣካል ፋሕፋሕ ናይ ምባል መንገዲ ክኽተሉ ምዃኖም ማለት ክንስሕቶ ዘይብልና ነገር እዩ። ሓድሽ ነገር ኣይኮነን ንዓና። ከም ሓደሽቲ ኮይና ግን ንካትዓሉ ኣለና። እንጥርጥሮም ሰባት ኣለዉ። ሕጂ እውን ዋላ ኣብ ደገ ኣለዉ፣ ተቃወምቲ ኢና ኢሎም ዝዛረቡ። እቶም ተጋደልቲ ኢና ኢሎም፣ ተቃወምቲ ኢና ኢሎም ከማን ብዙሕ ዘረባታት ዝዛረቡ እሞ ንዕኡ ዝጠቅም ጽሑፋት ዝቕርቡ እውን ኣለዉ። ብዙሓት እዮም፣ ሒደት ኣይኮኑን፣ ከምዚ ሕጂ መዓሾ ክትጠቕሶ ዝጸናሕካ። ስለዚ ብዙሕ ክንግረም የብልናን ኣብዚ ከም ዝኣመሰለ ኩነታት። እቲ ጉዳይና ንሕና ከመይ ጌርና ኢና፣ ከምቲ ኣንተወይ ዝበልካዮ፣ ኣብ ደገ ጸኒዕና ተኣሳሲርና ሓደ ጥርኑፍ ዝኾነ ሓይሊ ሒዝናሲ ምስቲ ውሽጢ ዘሎ ኣካል፣ ኣብቲ ውሽጢ ዘሎ ኣካል ህዝቢ 99 ካብ ሚእቲ ኣንጻሩ እዩ። 99 ካብ ሚእቲ። ኣነ ኣውሒደ፣ ኣብዚሐ ኣይርእዮን እየ፣ ኣንኢሰ ኣይርእዮን እየ። 10 ግዜ ቴሌፎን ስለ ንገብር ኢና ኣብ ኣስመራ። ምስቲ ውሽጢ ዘሎ ተኣሳሲርካ ከመይ ጌርካ ክትሰርሕ ከም እትኽእል ናትካ ዓቕሚ ምድልዳል እዩ እቲ ቀንዲ፣ ቀንዲ፣ ቀንዲ ኣገዳሲ ኮይኑ ዝረኽቦ ኣነ። ግን ብድሕሪ ሕጂ ኸ ከምኡ ዝኣመሰሉ ከዳዓት ክርከቡ ድዮም ኣብ ውሽጢ? እወ፣ ንዓና ክሳዕ ዓቕምና ትሑት ኮይኑ ክሳዕ ዝርከብ፣ ማለት ከም ዝበልካዮ ኣሪግና እንዲና ዘለና መዓሾ፣ ቁሩብ እኳ እቲ ሓንጎልና እንተዘይኣረገ፣ ክሳዕ ንሕና ኣሪግና ጠጠው ንብል፣ ከምዛ ናይ ኪዩባ ከምኣ ከላሕልሑና እዮም ዝደልዩ ዘለዉ። ናይ ኪዩባ ዝነበረ ተቃውሞ ኩልና ንዝክሮ ኢና፣ ኩልና ንፈልጦ ኢና ብታሪኽ። ሓቂቖም እዮም ተሪፎም። ስለዚ ንሕና እውን ከምኡ ክንሓቅቕ ከም እንኽእል ዘየጠራጥር ነገር እዩ፣ እንተ ደኣ ዘይሰሪሕና ማለት እዩ። ስለዚ ኣነ ብዙሕ ዝዛረቦ የብለይን። እቲ ክዛረቦ ዝደሊ በስ፣ ታሪኽኩም፣ ታሪኽና ኩሉ ግዜ ንርስዕ ኢና። ዘይተዛዘመ ታሪኽ ከለና ሲ ነቲ ታሪኽና ፈጺምና ንዝንግዖ ንርስዖ ኮይንና። ስለዚ ሓደራ ክብለኩም ዝደሊ ታሪኽና ከም ብሓድሽ ጽቡቕ ጌርና ከነጽንዕ ክንክእል ኣሎና። እዚኣ ወድሓንኩም። የቐንየለይ ጽን ኢልኩም ዝሰማዕኩምኒ። ጽቡቕ ምሸት ይግበረልኩም። Okay, thank you. ኢዱ ሓፍ ዘበለ የለን ዛጊድ። ኦኬ፣ ገነት። ኣብኡ ከለኻ ኣሚኖ ወቶም መለኪን ኢንጀክት ክትገብሩ ትኽእሉ ኢኹም ኤኒታይም። ኦኬ፣ ገነት፣ let's go ሽወደን። ላለምባ፣ ሚት ግበራ። እሞ መዓስ ደሊኻ፣ ንመዓስ እዩ ዝጥዕሞ? ወዲ ብላታ። ሚት ግበራ። ኦኬ፣ ገነት ስጋዕ ትሰምዓና። ከማሊኖ፣ let's go። ኦኬ፣ ይስማዕ ዶ ኣለኹ? እዋ። መርሓባ፣ ከመይ ቀኒኹም ገዛና? ርሑስ በዓላት ኣሕሊፍኩም ክትኮኑ ተስፋ ገብር። ብመስዋእቲ ሓውና ድምፃዊ ነጋሽ ተኪኤ ንኹሉ ስድራ ቤትን ኣዕሩኽትን ጽንዓት ይሃብ ይብል። ንዓይ እውን ዓብዪ ኣያይ ወዲ ገዛውተይ እዩ። ስለዚ ንኹልና ጽንዓት ሃበና ብል። ኣነ ቁሩብ ድንጉይ ኢለ እየ ኣትየኩም ዘለኹ፣ ግን ካብቲ ክሰምዖ ዝጸናሕኩ እቲ ኣብ ህግደፍ ዝግበር ዘሎ ምግልባጣት፣ ስልትታትን ናይ ስለያን ወፍርታትን ዝካየድ ዘሎ ኢና ንዛረብ ዘለና መስለኒ። ብመሰረቱ ሓንቲ እሳ እያ። ምናልባት እንድሕር ድሒርካ መጺኻ፣ እታ ቀንዲ ተኪርናላ ዘለና ድማ ኣብዚ ቀረባ ግዜ ኣብ ውሽጢ ዓዲ ምስጢራዊት ሰልፊ ኣላ ተባሂሉ ንንፋስ ዝወፀ ናይ ስለያ ስራሓት እውን ኣብ ምምዛኑ ኣቲና ኣለና ከም ካልኣይ። ቀጽል ሕጂ። ኦኬ፣ ጽቡቕ። ብመሰረቱ እቲ ኣብ ኣስመራ ዘሎ ስርዓት ተዳኺሙ ዕድሚኡ ወዲኡ ዘሎ እዩ። ንሕና እውን ብኣንጻሩ ከምኡ ኢና ዘለና። እዚ ሰልፊ እዚ ወይ እዚ ውድብ እዚ ከዓ ብቀደሙ ብስለያን ብስልትን እዩ ዝነብር። ኩሉ ግዜ ተዋስኦ እንዳሰርሐ እዩ ዝኸይድ። ክሳብ ሕጂ ተዋስኦታት እዩ ዝሰርሕ። እሱ ከዓ እንታይ እዩ፣ በቲ ሓደ ወገን ናቱ ድኽመታት ንምሽፋን እዩ፣ ብሓደ ወገን ከዓ ኣብቲ ደንበ ተቃውሞ ምጥርጣራት ኣእቲኻ ካብቲ ዘለዎ እንዳደኸመ ምእንቲ ክኸይድ እዩ። እዚ እቲ ስልቱ። እቶም ዝኣትዉ ዘለዉ ዝበሃሉ እሱ ክትገልፅዎ ፀኒሕኩም ኢኹም። ኣብ ዝኾነ ግዜ እቲ ዝኸይድ ኣሎ፣ ዝፅንበር ኣሎ፣ ዝድግፍ ኣሎ። ድሓር እዚኦም ክሳብ ክንደዮም ከም መትከላውያን ኮይኖም ክቃለሱ ፀኒሖም? መትከላውያን እንተዝኾኑ ኸ ስለምንታይ ደኣ መትከሎም ዘይቀፀሉ ዝብል ኣሎ። ንምሳሌ ወላ ረመዳን ሳልሕ፣ ወላ ዳንኤል ተኽላይ፣ ወላ እቲ ወዲ ባሻይ፣ ወላ በዓል ወዲ ጣባ እንታይ እዮም እዚኦም ታሪኾም? ሓንሳብ ህግደፍ ኾኑ፣ ሓንሳብ ደርጊ ኾኑ፣ ሓንሳብ ተቃወምቲ ኾኑ፣ ሓንሳብ ገለ ኾኑ ዝነብሩ ዝነበሩ እዮም። ስለዚ ናታቶም ምእታው ዘሻቕል ኣይኮነን። እዚኦም ከምኡ ገይሮም ድሕር ተቓሊዖምልካ እውን ፅቡቕ እዩ። እቲ ካልኣይ ኣብቲ ናይ ኮንፈረንስ ናይ እምባትካላ ክገብርዎ ዝቐነዩ ህግደፍ እዩ። ንኣሽቱ ምልምላት ገለ ቁሩብ ትምህርቲ ዘለዎም ገለ ኮርሳት እንዳሃብካ የማነ ማንኪ ክቦ ዝፀንሐ ሰሚናራት ከመይ ጌርካ ኣብቲ ቦታታት ናይ ምእታው እዩ። ስልጣን ንምሃቦም ኣይኮነን። እቲ ኣገልግሎት ዝደሊ ቦታታት ባዶ ተሪፉ ስለ ዘሎ ንዑ ንመተካእታ ክኾንዎ ዘለልዮም ዘሎ እዩ። ስለዚ ቀፃልነት ይደሊ ኣሎ እቲ ስርዓት። እቲ ካልእ እንሪኦ ዘለና እቲ ናይ ኢንተርናሽናል ስታዲ ኦፍ ኤሪትሪያን ኮንፈረንስ ተባሂሉ ዝተገብረ እዩ። እሱ ሓደ ንባዕሉ ዓቢ ድራማ እዩ። 80% ኤርትራውያን እዮም፣ ታወት እዮም። ሶልካ ተተፀዊዖም ዝመፁ ክራባታ ገይሮም ክዛረቡ፣ ድሓር ከ ኣብ ክልተ መዓልትስ 120 ዝኸውን መፅናዕቲ ቅሪቦም። እንታይ ከመይ እዩ ብክልተ መዓልቲ 120 መፅናዕቲ ክቀርብ ዝኽእል? ዝኾነ ኮይኑ እዚ እውን ዝግበር ዘሎ እንታይ እዩ? ነቲ ስልጣኖም ንምንዋሕ ዝገብርዎ ዘለዉ እዩ። እቲ ምስጢራዊ ሰልፊ ዝበሃል ዘሎ ቀዳማይ ነገር ኣብቲ ውሽጢ ኮንካ ነቲ ስርዓት ክትኣሊ ትኽእል ሰልፊ ወይ ምንቅስቃስ ክትገብር ኣይትኽእልን ኢኻ። ድሓር ከ በዓል መን እዮም? በዓል ኣብርሃለ ክፍለ። እዚኣቶም ከዓ ንባዕሎም ከዓ ክንደይ ዝተጠላቀዩ እዮም፣ ክሳብ ብሂወታት ዝክሰሱ እዮም። ስለዚ እዚኦም ከዓ ብቕዓት ክህልዎም ኣይክእልን እዩ፣ እምነት ክህልዎም ኣይክእልን እዩ፣ ኣብኡ ኮይኖም እውን ክንቀሳቀሱ ይክእሉን እዮም። ስለዚ እዚ ኩሉ ህግደፍ ባዕሉ ሴት ዝገብሮ ዘሎ እዩ። ንዓና ከሻቕለና የብሉን፣ ክንዛረበሉ ግባኣና እዩ። ስለምንታይ ንምንታይ ይግበር ከም ዘሎ ክንፈልጦ ግባኣና እዩ። ግን እንታይ እዩ ድኽመታቱ ንምሽፋን ዝሰርሖ ዘሎ ቲያትራት እዩ። ስለዚ ንሕና ካልእ ስራሕ እንተሊና ካልእ ስራሕና ንግበር እምበሪ እዚ ንዓና ንግዜ ንምቕታልን ኣብ ኡይታት ንምጨቕጫቕን ዝፍጠር ዘሎ ስለ ዝኾነ እዩ። ስለዚ ብልሕ ዝበለን ብምስትውዓልን ርኢና ቀልጢፍና ደምዲምናዮ ክንሓልፍ እዩ ዝግባእ። ናብኡ ብዙሕ ክንዛረብ የብልና ንብል። የቐንየለይ፣ ወዲአ ኣለኹ። ቴንክ ዩ ከማል። እሞ ብዛዕባ ዝመለሀይናስ ገለ ከይበልካ በቃ ለትስ ጎ ገነት። መን እዩ መለሀይና? ነፀረኣብ ኣስመላሽ። ነፀረኣብ ኣስመላሽ ኣነ ንስኻን ፅቡቅ ጌርና ንፈልጦ ኢና። ምሳና ተቃላሳይ ዝነበረ እንድዩ። ወላ ኣብ ሕጂ ደኣ ሰደገ ኮይኑ እምበር ኢዲኦም ከሎ ብሓንሳብ ኢና ንቃለስ። እቲ ከም ቆራፅ ቆራፅ እዩ ነፀረኣብ። ግን ኣብቲ ዝሓለፈ ቃልስታት ሕጂ ተወዲቡ ይኮነን ዝቃለስ ሕጂ ኣብዚ ሰዓት እዚ ነዊሕ ኮይኑ። ተወዲቡ ይኮነን ግን ቆራፅ እዩ። ብፍላይ ኣንፃር ህግደፍን ሻዕብያን ይምክት እዩ። ምናልባሽ ኣብቲ ዝሓለፈ ግዜያት ምስ በዓል ዮሃንስ ኣሽመላሽ ገለ ኮይኑ ደየቃዱ ኣሰራርሓታት ኣብቲ ፖለቲካ ነይርዎ ኸውን እዩ። ግን ጅግንነቱን ስሪኡን ክሕዶ ኣይክእልን እየ። እምክት እዩ ዘሎ። ስለዚ በዚኣ ክብለካ ዝደልዎ ኣብ ዘለዎ ሰላም ይሃሉ። Okay, thank you. Let's go ገነት። ኣለዋ ይኸውን ገነት። I think እታ ቀዳመይቲ ነጥቢ እቲ ፖለቲካዊ ትሕዝቶኣ ንምዕትዓቱ ዝኣክል ሃል ኣብዚ እዋን እዚ ምስ ስርዓት ህግደፍ ዘተ ይከኣል ድዩ? ኣብ ትሕቲ እንታይ ኩነታት ድዩ ክትዝተ ዝከኣል? ንምዃኑ ህግደፍ ንዘተ ድልው ድዩ? ሚዩት ገይራ ድሕሪ ምስዞም ሓደ ክልተ ቆልዑ ክዛተ ዝኽእል ተኮይኑ ህግደፍ ደኣኒ ምስ G15 ምስ G13 ከ ዘየዛትስ እንታይ ደኣ ነይርዎ ንዝብሉ ሕቶታት ስለ ዘለዓዕል፣ ዘተ ምስ ህግደፍ ይከኣል ድዩ ኣይከኣልን እያ እታ ከርሰ ነጥባ። ክስቶ ኣትዩ ክስቶ ወፂኡ ኣይኮነትን እቲ ሜይን ፖይንት ንሕና ከነመሓላልፎ ደሊና ዘለና። ዘተ ምስ ጨቋኒ ስርዓት ይከኣል ድዩ ኣይከኣልን? እንዲያሞ ኡስታዝ እስማዒል። ናው ቤተር፣ ቤተር። ሕጂ መጨረሻ ጸቢቅካያ መዓሾ እምበር ኣብቲ ኣንተ ኢለ ነይራ ናይ I was not encouraged፣ ኣብ ዲቴይልስ ቲትቢትስ ኢና ንዛረብ ዘለና። እቲ ሜይን ኢሹ ኣብኡ ነተኩር የለናን። ኦኬ፣ ምስዚ ዘተ በቲ ኮይኑ ሲ ብሰላማዊ ኣገባብ ኣብ ዘተ ኣትዩስ እቲ ሽግር ክፍታሕ ይከኣል ድዩ ኣይከኣልን? This is ዓብዪ ነጥቢ እዩ፣ ዓብዪ ነጥቢ እዩ። ሕጂ በጋ እንታይ ኢና ክንሓትት? ወል ኣብ ምንታይ ኩነታት እዩ ዘተ፣ ንኣብነት ኣብ ተገራጫዊ ወይ ከዓኒ እቲ ግርጭት ኣብ ዝለዓለ ደረጃ ጥርዚ ምስ ዝበፅሕ፣ ካብ ፖለቲካዊ ሓሊፉሲ ዋላ እውን ብዝለዓለ መሳርሒ እውን ክፍታሕ ኣብ ዝኽእለሉ ግዜ፣ ኣብ ክህልወሉ ግዜ በፂሑ ዘሎ ግርጭት ኣብ ምንታይ ኩነታት እዩ ዘተ ዝመፅእ እያ? እዚ ዓብዪ ሕቶ ንሱ እዩ። ዘተ ናቱ ባህርያትን ናቱ ሕግታትን እውን ኣለዎ። ሎጂካል ድዩ፣ ብዝኾነ ይኹን ምዕያር ሲ መዓይር ናቱ ኣለዎ ዘተ። ዘተ ዝኸይድ ዝኽእል ኣብ መንጎ ክልተ ወይ ሰለስተ ስታልሜት ዝተመፃፀነ ሓይሊ፣ ተመጣጠነ ትሕዝቶ ንኩሉ ሸነኻቱ ሃልዩ እሞ ነቲ ፀገም ክፍታሕ ኣብ ዘይክእል ማለት ኩሉ ክሳራ እንተዘይኮይኑ፣ ማለት ሉዝ ሉዝ እንተዘይኮይኑ ሲ ዊን ዊን ክበፅሕ ወይ ከዓ ረብሓ ረብሓ ክውዳእ ከም ዘይክእል ኣብኡ ምስ በፃሕካ እዩ እቲ ዘተ ዝበሃል። ሕጂ በጋ ኣብ መንጎ ህዝቢ ኤርትራን ኣብ መንጎ ህግድፍን ዘሎ ግርጭት ሲ ባይታ ናይ ዘተ ኣለዎ ዶ የሎን ኢልና እንድሕር ደኣ ሓቲትና፣ የለን ኣብዚ ግዜ እዚ። ምክንያቱ የለን። ምክንያቱ እቲ ክዛተ ዘለዎ በዓል ብርኪ እቲ ኣዝዩ ድኹም እዩ፣ ኣዝዩ ድኹም እዩ። ስለዚ እንታይ ረብሓ ነታን ክረክብ እዩ እቲ ስርዓት ምሳኻ ወይ ከዓ ምስቲ ዘተ ዝጠልብ ዘሎ ሸነኽ ኣብ ዘተ ዝኣቱ? ንምንታይ መኸሲቡ ዶ የለን? ኩሉ ወረቃቅቲ ናይ ሓይሊ በዝኾነ ይኹን ምዕያር ኣብ ኢድ እንድዩ ዘሎ። ኣብ ኢድካ ግን ወላ ሓንቲ የለን። ማለት እቲ ተቃዋሚ ሓይሊ መን መን እዩ ሕጂ ባጋ እቲ ኮይኑ ኣየናይ እዩ እቲ በዓል ብርኪ ዝብል ኣብ ዘተ ክኣቱ ዘሎ ሓይሊ ኸ መን እዩ ዝኸውን? ኮርስ ወካሊኡ እቲ ኣብ ባይታ ዘሎ እዩ። ብውድብ ደረጃ ድዩ፣ ብምንቅስቃስ ደረጃ ድዩ፣ ብገለ ደረጃ ድዩ፣ ብገለ ደረጃ ዘሎ እዩ። እዚ ከዓ ንገዛ ርእሱ ኣብ ውሽጡ ናይ ዘተ መኣዝን ጠፊእዎስ ኣብ ዕኑን ዘሎ እዩ። ሙሽ ምስ በቲ ነቂድ ናቱ ወይ ነመሲስ ናቱ ወይ ከዓ በቲ ኣንጻሩ ደረጃ ዘይኮነስ ንባዕሉ ንገዛ ርእሱ ዘተ ኣካይዱስ ሓደ ሲናሪዮ ወይ ከዓ ኣብ ሓደ ጉዳይ ክበፅሕ ዘይከኣለ ሸነኽ እያ። ስለዚ እዚ ኩሉ ኣብ ግምት እንተ ሊኻ እታ ናይታ ሕቶ መልሲ እንታይ እዩ? ኣብዚ ግዜ እዚ ኣነ ኣብ መንጎ ህዝቢ ኤርትራ ከም ህዝቢ ኤርትራ መለውጢ ዝደሊ ዘሎን ስርዓትን ናይ ዘተ ዕድል ወይ ከዓ ናይ ዘተ ኦፖርቹኒቲ ዚሮ እዩ። እዚ ካብ ኮነ በጋ፣ እዚ ካብ ኮነ እንታይ እዩ ክገብር ዘሎ? እንታይ እዩ ክገብር ዘሎ? ሕጂ በጋ እቲ እቲ ኩነት ከመይ እዩ ዘሎ? ያኒ እቲ ድኹም ሸነኽ ካብ ድኽመቱ ናይ ድኽመት ድኽመታትስ በፂሑስ ኢንፊልትሬት ይኸውን ኣሎ። ያኒ ኣብቲ ሜዳ ናቱ መፂኡ ስርዓት ይፃወት ኣሎ። ያኒ እዚ ክንጠቃቀሶ ዘምሰና ካብኡ ዝረኽቦ ዘሎ እዩ። ያኒ እቲ ስርዓት እቲ ኣብ ዘተ ከተእትዎ ክኣቱ ዘለዎ ስርዓት ያኒ ናቱ ደንበ ኣጠንኪሩስ ኣብቲ ደንበ ከኣትዩ ያኒ ይፃወት ኣሎ። ስለዚ ከምዚ ኣብ ቸስ ቦርድ፣ ያኒ ቸስ ቶም ቸስ ዝፃወቱ ሰባት ያኒ ኣእማን ኣለዉ። ያኒ እቶም ኣእማን ክንደይ ኣእማን እዮም ዘለዉ? ኣየናይ እምኒ እዩ ክቕላዕ ዘሎ፣ በየናይ እምኒ ኢኻ ክወቃዕ ዘለዎ ዝብል ፀወታ ኣብቲ ደንበ ናይቲ ተቃውሞ የካይድ ኣሎ። ያኒ የካይድ ኣሎ። ያኒ ስለዚ እቲ መጻኢ ዕድል ናይታ ሃገር፣ ናይቲ ህዝቢ፣ ናይታ ሃገር፣ ናይታ ኔሽን ስቴት ንብላ ዘለና ያኒ ምናልባት ኣብ ኢድ ካልኦት እዩ ዘሎ። ያኒ ኣብቲ እዚ ረቋሒ ናይ ንህዝቢ ኤርትራ ይውክል እየ ዝብል ዘሎ ረቋሒ ሲ ኣብዚ ግዜ እዚ ዕድል ናይ ፀወታ የብሉን። ያኒ ስለዚ እንታይ እዩ ክኸውን ዘሎ? ባጋ እቲ ፊውቸር ናብ መን እዩ ዝምልከት ዘሎ? ናብ ጂኦፖለቲክስ ኣብቲ ከባቢ። ያኒ እቲ ከባቢ ንሕና ከዓኒ በቲ ዕድል ሲ ያኒ ናይ ብሓቂ ኣገዳሲ ከባቢ ስለ ዘለና፣ ከም ሃገር ካብኡ ስለ ዘለና፣ ብኡ መሰረት ዝኸይድ እንታይ ሽሚታት ምናልባት ኣብኡ እዩ። ያኒ ሲ እቲ መጻኢ ዕድል ናይቲ ሃገር ሲ ያኒ ኣብ ክልተ ሸነኽ፣ ኣብ ክልተ ደንበ እዩ ዘሎ። ያኒ ማለት ሓደ ህግድፍ ኣለዎ። ህግድፍ እዩ ኣብዚ ፀወታታት፣ ኣብዚ ጂኦፖለቲካል ፀወታታት እዚ እንታይ ዓይነት ከበርክት ይኽእል፣ እንታይ ከ ክኸስብ ይኽእል፣ እንታይ ከ ክኸስር ይኽእል። ያኒ ምናልባት እንድሕሪ ደኣ ንዕኡ ዘኽስሮ ነገር እሞ ካብቶም ኣብኡ ዝፃወቱ ዘለዉ ቢግ ፓወርስ ሓይልታት ያኒ ብኣታቶም ኣብኡ ብኡ ምኽንያት ንዕኡ ከኽስሮ ዝኽእል ኣልያንስ ኣትዩ ወይ ከዓ ምርጫ ወሲዱ፣ ጌጋ ምርጫ ወሲዱ፣ ምናልባት ኪታሽሙ ክኸውን ይኽእል እዩ። ምናልባት ከምዚ ናይ ደርጊ ኩነታት ዝነበሩ፣ ያኒ ሶቪየት ዩኒዮንን ደርግን ገለታት ዝነበረ ግዜ፣ ያኒ ከምኡ ዓይነት ይኸውን ወይ ከዓ ከምዚ ናይ ሱርያ ዓይነት ክኸውን ይኽእል። ያኒ ኣብዚታት ብኸምኡ ደረጃ ኣብኡ ሃሰስ መሰስ ክትብል ትኽእል። ያኒ ትኽእል። ስለዚ እዚ እንተኮይኑ እቲ ጉዳይ በጋ እቲ ድኹም ሸነኽ ዘይኮነ፣ ነቲ ድኹም ሸነኽ ዘይኮነ፣ ካብቲ ሓያል ሸነኽ፣ ካብቲ ውሽጢ ህግድፍ፣ ካብኡ ምናልባት ያኒ እንድሕሪ ደኣ ብቁርቁስ ነንሕድሕዶም እቶም ዓበይቲ ሸነኻት ወይ ጂኦፖለቲካል ፀወታታት ዝፃወቱ ዘለዉ ሸነኻት ክኸስብ ክኢሉ እሞኒ ካብ ውሽጡ ገለ ክመፅእ ይኽእል እዩ። ስለዚ ኣብ በጋ እቲ ሳዕቤን በጋ ንመን ጠቕሚ እዩ ክኸውን እዩ ፕሮብሌም። ፕሮብሌም ዘሎ ንናይ መን ጠቕሚ እዩ ዝኾነ? ንመሰልን ንገለን እሞ ከዓ እዚ ደንበ ተቃውሞ ደኺሙ ዘሎ ተቃውሞ ዝውክሎ ድዩ ክኸውን ዋላ ንኻሊእ ክኸውን? ያኒ ኣብ ሊምቦ እዩ ክኣቱ ማለት እዩ። ያኒ ሕጂ ዘይፍለጥ፣ ኣብ መጻኢኡ ዘይፍለጥ ተኣሽሙ ኢኻ ኸይን ዝኸውን ዘሎ። ያኒ ዋላ ንኣብነት ሲ መቆራቆሲ ጥራሕ፣ ያኒ መፈተኒ ናይ ሓይልታት ወይ ከዓ ናይ ብፕሮክሲ ኣቢልካ ሲ ብውክልና ኣቢልካ ትፃወተሉ ደንበ ድያ ክትከውን ኤርትራ? ከምዚ ሶማል ኮይናቶ ዝነበረት፣ ከምዚ ሊብያ ኮይናቶ ዘላ፣ ምናልባት ሱርያ እውን ናብኡ ገጻ ትኸይድ ትኸውን፣ ወይ ናይ ዒራቕ ድያ ክትከውን፣ ብኸመይ እያ ክትከውን? ኣብኡ እቲ ሻቕሎት ክኸውን ዘለዎ። ያኒ ስለዚ ብሓፂሩ ዘረባ ከየንዋሕኩ፣ ንሕና እቲ ቢግ ፒክቸር ንሱ እዩ። ያኒ እቲ ዝዛረቡ ዘሎ ዓንኬል ዶ ዋላ ነፀረኣብ ኢሉ ዶ ዋላ ዋን ኔሽን ተገይሩ ዶ ማ ባዕርፍ ገለ ኢሉ ንብሎ ዘለና እንታይ እዩ? ያኒ ብናተይ ኣረኣእያ ኣብቲ ደንበኻ መፂኡ እቲ ሓያል ዝኾነ ደንበ ኣብቲ መሊኻ ዘሎ፣ ያኒ ቸስ ቦርድ ዝፃወቶ ዘሎ ናቱ ሳዕበን እዩ በሃላ እየ። ኣነ ብኸምኡ እየ ዝርእዮ፣ ብኸምኡ እየ ዝኽርእዮ። ያኒ ከነጭራሹ ኢግኖር ክንገብሮ ኣለና ዶ? ኢልካ እውን ኣሎ። ገለገለ ይኾኑ ዛቶ ክንዛረበሉ የብልናን፣ እዚኦም ዝውክልዎ ነገር የለን። እዚ ናይ የዋሃት ፖለቲካ እዩ ዝበሃል። እዚ ናይ የዋሃት ፖለቲካ እዩ። There is nothing፣ ትንኣስ ንእቶ ኣብቲ ናትካ ኮንቴክስት ቦታ ክረክብ ዝኽእል ወይ ከዓ ኣብኡ ሓንቲ ኩረት ድያ ዋላ ሓንቲ ፀፀር ክድርቢ ዝኽእል፣ this is gain፣ ናይ ፖለቲካል መኽሰባት እዩ። ስለዚ እቶም ንኣብነት ንሕና ክንዛረበሉ ይብልናን ገለገለ ንብል እንተኮይና፣ ዋላ ኣነ ነብሰይ እውን ኣብኡ ክሕውስ፣ ምክንያቱ ነብሰይ ምስ ደንበ ተቃውሞ ስለ ዝኾነ፣ ኣድራሻይ ኣብኡ ስለ ዝኾነ፣ ናይ ድኽመት ናትና ገለ ክንገብር ስለ ዘይከኣልና፣ ናይ ሰልፍ ኮንሶሌሽን፣ ንነብስኻ ስቕ ኢልካ ምድዕዓስ ገለ ከምኡ ክንብል ንኽእል ኢና። ግን ዘይሩ ዘይሩ ሓንቲ ፀፀር ካብ ድሕቲ እግርኻ ተሳሒባ ኣላ ብፃይ። እዚኣ ክትፈልጣ ኣለካ። ስለዚ too minor ወይ ከዓ ከንደ ጭራሹ ኣስተሕቕ ኣቴንሽን ከማን ዋላ ቆላሕታ ከማን ኣስተሕቕ የብልን ንብል እንተኮይንና፣ ምሕልፊ እቶም ድኹማት ዘለና ሲ እንተኮይንና፣ ገለ ነገር ክነብር ስለ ዝኸ ናይ ነብስና ንምድዕዓስ ጥራሕ እዩ ክኸውን ዘለዎ። ስለዚ ብኸምኡ እየ ዝርእዮ መዓሾ። I think እስታ እስማዒል ኣብኡ ከለኻ you save it my ታሹ፣ ምክንያቱ ፅቡቅ ኮይን ጌርካ እታ መጨረሻ እታ ኢሹ፣ እታ ኢሹ ከምኣ። ኣብኡ ከለኻ እስታ እስማዒል፣ ብመሰረቱ ዘተ ምስ ህግደፍ ነዚ ኩሉ ዓመታት ኣብ ልዕሊ ህዝቢ ኤርትራ ዝገበሮ በደል ብዘይተሓታትነት ዘፋንዎ ዶ ኣይኮነን? ከምዚ ውግእ ናይ ሕድሕድ ውግእ ናይ ኢትዮጵያ ወኢሳያስ ኢዱ ዘንበረሉ ሲ ውዕል ፕሪቶርያ ኢሎም ሲ ተሓታትነት ዘይብሉ እዮም ከይዶም። ዘተ ምስ ህግደፍ ካብ ተሓታትነት ነፃ ዝገብሮ ዶ ከይኮነን? Why do we choose that? ኣብኣ ገለ ክትብል ትኽእል ዶ? ወዲ ዓዲ ሓወይ ድሕሪ ናባኻ። ብሓፂሩ ከምዚ ንሕና ኣብ ኩነት ናትና ዘተ ምጥላብ ማለት ሽሙ ኢና ንቕይሮ ዘላ እምበር ኢድና ንሃብ ማለት እዩ። ወዲ ኣለኹ። Thank you, thank you. ገነት ሬዲ ኣለኺ ሕጂ ትኾኒ? ኤኒታይም ዝተመለሰትሉ ከብላ እየ፣ ኢዳ ከውርዶ እየ ሕጂ። ደሓን ግደፎ ኢዳ፣ ደሓን ኣብኡ ጽናሕ። ኣብኡ ይጽናሕ ዶ? ኦኬ። ወዲ ኣሕመድ ሙሳ ወሪድካ ዲኻ ባዕልኻ ዋላ ኣውሪዳሃካ እያ? ናይ ኣነ ምስታ ሓሳብ እየ ቁሩብ ወሪደ ነይረ፣ ግን ምስታ ሕጂ ዝሓተተ ሕቶ ጽሒፈ ነይረ ንሕቶታት። እንታይ ስለ ዝተረኸብና፣ ስለ ዝተረኸበ ኣብ ውሽጢ ህዝባዊ ግንባር ወይ ከዓ ህግደፍ ኢና ከምዚ ክንብል ነብል ዘለና እታ ሕቶ ከቕርባ ሓሲበ ነይረ። ምክንያቱ ንዓይ ቁሩብ ሕርኽርኽ ትብለኒ ዘላ ልክዕ ከምዛ ክብላ ዝጸንሐ፣ ቅድመይ ክዛረብ ዝጸንሐ፣ እንተ ደኣ ምስኣቶም ኣብ ዘተ ክንኣቱ ኮይንና ኢድካ ምሃብ ኮይኑ ይስማዓኒ። ምክንያቱ እንታይ ቀይሮም ወይ ከዓ ሓደ ነገር ዘተ ክትብል ከለካ ምስ ሓደ ነገር ኮኒ ለውጢ ክርከብ ኣለዎ። ለውጢ ተዘይተረኺቡ ግን ዘተ መንገዲ ዘሎ ኮይኑ ኣይስማዓንን። ስለዚ እቶም ህግደፍ ክሳብ መትከሎም ዘይቀይሩ ወይ ከዓ ዕድመ ደይገበሩልካ ወይ ከዓ ካብቲ ዲክታተራዊ መንገዲ ናቶም ደይወፁ ሲ ምስኣቶም ምዝታይ መጀመርታ እሶም ደፍቅዱ ከልካ ካይኖ ኣይስማዓንን። ግን ንሕና ከማን ከም መሰል ከም ተቃወምቲ መጠን መሰልና ከማነይ ኣይኮነ ወይ ከዓ ሕልናና ኣይፈቅደልናን እዩ ምስኣቶም ክትዛረብ ገለ ክብል እየ። ስለዚ የቐንየለይ። ብከምኡ እየ ኢደ ኣውሪደያ ነይረ። Thank you. ወዲ ዓጣ፣ let's go. Thank you መዓሾ። ብቐዳምነት ኩልኻትኩም ገዛና ከመይ ቀኒኹም? ሃፒ ኒው ይር፣ ርሑስ ኣውደ ዓመት ከዓኒ። ካብኡ ቀፂለ 2025 ኣቲና ኣለና ሕጂ። እቲ ፖለቲካዊ ድማ ኩላህና በብሸነኽና ፋሕ ኢልና እቲ ካረንት ሲትዌሽን ኩሉ ንሰምዖ ኢና። ኣነ ሕጂ እንታይ እየ ዝብል፣ ስራሕና እንዳሰራሕና እቲ ፅላል ኩሉ ግዜ ክንርስዖ ከም ዘይብልና። ምክንያቱ ኩሉ ግዜ ዳይቨርሲቲ ዘለዎ ኩሉ ግን ኣብ ሓደ ዕላማ ተጠርነፈ ኩሉ how to connect the dots፣ እሱ ከዓ ነቲ ስርዓት ዝልጊስካ መሰጋገሪ መንግስቲ ጌርካ ንህዝብኻ ካብቲ ዘለዎ ደልሃመት ነፃ ንምውፃእ ሚኒምም ዝኾነ ፕሮግራም ደሰማምዓካ ንኩልኻ ማለት እዩ። ኣብዚ ዘይሰማማዕ እንድሕር ኮይኑ ምሳኻ ኣብ ቃልሲ የለን ማለት እዩ። ሕጂ እቲ ቬሪ ዝተሓላለኸ ናይ ነፍሲ ወከፍ ውድባት ዘሎ ኣሳሲርዎን ዘሎ ንፈልጦ ኢና ኩሉ ዘለናዮ ስለ ዝኾነ። ከምኡ ኢሉ እንተ ደኣ ክቕፅል ኮይኑ ድማ ወላ ሓንቲ we are not engaged ኣብቲ ሕጂ ዝኸይድ ዘሎ ናይ ቀርኒ ኣፍሪቃ ፖለቲካ። እቲ ደንበ ተቃውሞ ሽም ደኣሉ እምበር ጥርንፍ ኢሉሲ ኢንጌጅመንት ኣይገበረን ኣሎ። ሕጂ ንኣብነት እዞም 86 ድዮም ገለ ድዮም ኩሎም በዓል ዳንኤል እዞም ናይ ታሽም ናይ በዓል ሰለሞን በዓል ከማል ዓሊ ኣትዮም ዝበሃል ዘሎ ዝቃላሕ ዘሎ ምስቲ ናይ ቅድም ዝነበረ ናይ በዓል ወዲ ባሻይ በዓል ኣወል ስዒድ እንዳቃልሑ ግዝያዊ መክሰብ እዮም ዝረኽብሉ ዘለዉ ዋላ ብሸነኽ ናይ ህግደፍ። ካብኡ ተረፈ ምስዚ ስርዓት እዚ ብባህርያቱ ኣብ ዘተ ኮፍ ክትብል ኣይትኽእልን ኢኻ። ንኣብነት ንበል በሻር ኣልኣሰድ ምስቶም ደንበ ተቃውሞ ንኸራኽብዎ ክንደይ ግዜ ፈቲኖም እዮም። እቲ በሻር ኣልኣሰድ ዝብልዎ ሰብ ትማሊ እንታይ ይሰምዕ ነይረ? ሰሚምዎ ፑቲንሲ ሕተት ኣሎ። በሻር ኣልኣሰድ ሰሚሞሞ ኣብ ኣፋፎት ሞት በፂሑ ዶ ገለ ሜታት ገለ ዝብል ኣሎ። ካብ ዓዱ ሃዲሙ ኣብ ከምዚ ዝኣመሰለ ደረጃ በፂሑ እቲ ቅድም ክገብሮ ዝነበረ ባይታ እንዳንፀፈ እንተ ደኣ ናይ ብሓቂ ንሲርያ ዝሓሉ ኮይኑ ወይ ከዓ ምኩር ፖለቲካ ሃልይዎ ኣትሊስት ኣብኡ ምናልባሽ ነቶም ደንበ ተቃውሞ ከመይ ገይሩ ኮፍ ኣቢሉ ነቲ ነገር ኣብ ዘተ እንተዝህሉ ነይሩ ኣትሊስት ካብቲ ዲክቴተር ቁሩብ ኣንፈት ኣለዎ ማለት እዩ። ናይ ኣመራርሓ ክትብል ትኽእል። ኢሳያስ ካብኡ ወላ ሓንቲ ኣይፍለን እዩ፣ ዝገደደ ካብኡ ዝገደደ እዩ። ምክንያቱ ኢሳያስ ዓንተወይ ጠቂስካያ ነርካ G15 G13 ናይ በዓል ወዲ ዓሊ ናይቲ በዓል ሊንጎ በዓል ወዲ ትኹል ኣብ ናይ ኣድማ ናይ ተጋደልቲ ዝነበረ ኩሉ በብሓደ ቅድሚኡ ከዓ ምስ ጀብሃ ዝነበረ ኩሉ ግዜ እንዳታለልካ ክሳብ እዛ ናይ ሕጂ ምስ ወያነ ነበሮ ምስ ኣብይ ኣሕመድ ዝነበሮ ምስ ቀጠር ዝነበሮ ምስ ኩሉ ከመይ ገይሩ መዓልቱ እንዳለቀበ ግዜኡ የናውሕ ስለዝኾነ ናይ ግድን ተላታዊ ረጋ እዩ ትፃወት ኩሉ ግዜ። ምስ ከምዚ ዝኣመሰለ ከዓኒ እንታይ እዩ ዘድልየካ? ሓደ ክሪደንሻል የድልየካ። እቲ ክሪደንሻል እንታይ እዩ? ደንበ ተቃውሞ ፅላል ኩሉ ግዜ ክንሓተሉ ከም ዘለና ብሚኒመም ፕሮግራም ኣብ ሓደ ክንጥርነፍ ከም ዘለና እዚ የፍርሖ እዩ ሓደ። ካልኣይ እቲ ናይ ብርጌድ ንሓመዱ ንዕኡ ከመይ ጌርና ኣፕሮች ንገብሮ ኣብኡ ስንፍና ኣለና። ኦኬ፣ እቲ መንእሰይና ከመይ ጌርና፣ ምክንያቱ ኦልሬዲ እቲ ብሪጌድ ንሓመዱ ነዞም ናይ ቀደም ዝነበሩ ግደፎም ተባሂሉ ብናይ ወያነ ይኹን ብናይ ገለ ኢድ ኣእታውነት ተታሊሎም ስለ ዝነበሩ ሕጂ ግን መንደቕ ሃሪሞ ኣብ ደው ተኣትዮም ኣለዉ። ስለዚ ከምቲ ናይ ይኣክል ልክዕ ነዚ ኩሉ ግዜ ናህና ሪሶርስ ስለ ዝኾነ ነዚ ማቴሪያል እዚ ከመይ ጌርና ካፒታላይዝ ክንገብሮ ከም ዘለና፣ ከመይ ጌርና ኣፕሮች ጌርና ንጥቀመሉ፣ ልክዕ ምስቲ ናይ ሲርያ ተኣኻኺቦም ዝተፈላለዩ ፋንክሽንስ ስለ ዝነበሩ ተጠርኒፎም እተን ጎረባብቲ ሃገራት ከዓኒ ሓገዝ ረኺቦም ማለት እዩ፣ ድፍኢት ረኺቦም ብ11 መዓልቲ ዓዶም ኣትዮም። ከመይ እዩ ብድሕሪኡ ዝመፅእ ክንሪኦ ኢና ናይ ሲርያ። ንሕና ከዓ ዝቐደመ ኣይኽፋእ፣ ዝቐደመ ኣይኽፋእ። እቲ ፅላል ክገብሮ ዘለዎ ኖ እዚኦም ከምዚኦም እዚኦም ከምዚኦም ዘይኮነ እቲ ናይ ቀዳምነት ክወሃቦ ዘለዎ ናይ ብርጌድ ንሓመዱ ድዩ ናይዚ ሕጂ ኣነ ሕጂ እንታይ ዝበሃል ሰላማዊ ሰልፊ ንግበር ዝብል ኣሎ። ሕጂ ብብዙሓት ሰባት ዝሰማዕኩ በዚ ናይ ፈልሲ ድዮም በዚ ናይ ይኣክል ድዮም ናይ ገለ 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 ሰባት ኣብኡ ገፆም ሰላማዊ ሰልፊ፣ ምክንያቱ ምስዚ ናይ ማይክል ሩብን ደምፆ ዘሎ ቅድሚኡ ከዓ ቲቦር ናጊ ሬጂም ቼንጅ ዓይነት ምስዚ ናይ ትራምፕ ዝመፅእ ዘሎ ዝበሃል ዘሎ እንተ ደኣኒ እቲ ፋንክሽንስ ብምሉኡ ኮኔክቲንግ ዘ ዳትስ ኣብ ሓደ ተኣሽሙ ክዕስሮ ዝኽእል፣ ንግዜኡ ክዕስሮ ዝኽእል እንተ ደኣ ኮንዲሽን ተፈጢሩ፣ ኣብ ናይ ሓባራዊ ዘተ ድዩ፣ ኣብ ናይ ኣሕዋር ድዩ፣ ኩሉ ግዜ እንዳጠቐስናዮ፣ እንተ ደኣ እቲ ሓደ ሳይኮሎጂካል ሜክኣፕ ወይ ከዓ ስነ ኣእምራዊ ህንፃ ናይ ኩላና ኣብ ሓደ ውሑድ ዝኾነ ክሰምር ክኢሉ፣ እዚ መድረኽ እዚ ኣብ ቀርኒ ኣፍሪቃ ዝካየድ ዘሎ ኣብኡ ኢንጌጅመንት ክህልወና ይኽእል። ካብኡ ሓሊፉ ድማ ናህና ወረቐት ከነቕርብ ንኽእል ኣብ ስቴት ዲፓርትመንት። ንኣብነት ግዜ ትራምፕ ዝመፅእ ዘሎ ብቐዳማይ ጠቂሰያ ነይረ፣ ማርክ ሩቢዮ ወዲ ኪዩባ፣ ኣቦኡን ኣዲኡን ብዲክታተርሺፕ ናይ ፊደል ካስትሮ ተስጊቦም ንክንደይ ዓመት ኣብ ስግር ኣማዕድዮም እዮም ዝርእይዋ ነይሮም ኣብ ፍሎሪዳ ኮይኖም ኩሎም ደቂ ኪባ። ካብኣቶም ዝተወልደ ሓደ ማርክ ሩቢዮ ዝለዓለ ስልጣን ሴክሬታሪ ኦፍ ስቴት ኮይኑ ተመሪፁ ኣሎ። ሕጂ እንታይ እዩ ዝበሃል ዘሎ? ንሱ ሒነ ክፈዲ ከም ምዃኑ ኣብ ልዕሊ ዲክቴተር። ኣት ዘ ሴም ታይም ላይክዋይዝ ዲክቴተር ናይ ኣብ ኣፍሪቃ ዘለዉ እውን ንሕስያ ዝገድፈሎም ኣይመስለንን። ነዚ ከምዚ ዝኣመሰለ እዚ ናይ በዓል ማይክል ሩበን፣ ማይክል ሩበን ቀሊል ሰብ ኣይኮነን። ኣብ በዓል ኢራን፣ ኣብ በዓል ሚድል ኢስት ዓብዪ እጃም ዝነበሮ፣ ሕጂ ንቀርኒ ኣፍሪቃ ገፁ ጠሚቱ ኣሎ። ኦኬ፣ ኣት ዘ ሴም ታይም እቲ በርናጊ ዝብሎ ዝነበረ፣ ቅድሚኡ እቲ ኣብ ኣስመራ ዝነበረ ኤምባሲ መንሽሙ ኤሪሳት ኢንተርቪው ተግብሮ ነበረ። ኩሉ ኣኻኺብካ እንድሕር ርኢኻዮ ነቲ ስርዓት ዋላ ደኣ ናቶም ሰራሕተኛ ይኹን እምበር እቲ ስርዓት ምስቲ ናይ በዓል ኣብይ ዘሎ ሕጂ፣ ኣብይ ሕጂ እንታይ እዩ ዝብል ዘሎ? እንተ ደኣ ትራምፕ ካብቲ ናይ ብሪክስ ካብኡ ተደኣኒ ወፂኻ ያር ኦኬ ዓይነት ሕራይ ክወፅእ እየ ክብል እዩ መንሽሙ እዚ ኣብይ ኣሕመድ። ምክንያቱ እንታይ ይካየድ ኣሎ? ኣት ዘ ሴም ታይም ኣብ ኢትዮጵያ ድማ ኣነ እከታተላ ነይረ። ጅሃር መሓመድ፣ ደመቀ መኮንን ዘይኮነስ እዚ ገዱ ኣንዳርጋቸው እቲ ምክትል ዝነበረ፣ እስክንድር ናይ ፋኖ፣ ራብዓዮም መን እዩ? ዋ፣ ናብዘን ክልተ ነጥቢ ተኣሳስረን ወዲ ዓጣ ሓወይ። እዋ፣ ኣነ ኢን ጀነራል ዘብል ዘለኹ ፈፂሙ ዘይሕሰብ እዩ ዘተን ምግባር፣ ግን ከነኽብቦ ዘለና ምስቲ ሕጂ ገዱ ኣንዳርጋቸው፣ ጀዋር መሓመድ ኣስመራ ክኣትዉ እዮም ዶ? ምስኣቶም እሱ ይጓየ ኣሎ። ንሕና ከዓ ምስኡ ኢና ኮምፒት ክንገብር ዘለና። ከነንብቦ ኣለና ናበይ ገፅ ይኸይድ ኣሎ እቲ ፖለቲካ። ንዕኡ ክንገብር ግን ንሕና ሕጂ ኣነ ዳንጋ ዘይብልካ ዶ ባሕሪ ውረድ ኮይናህና ኣላ? ዳንጋ ዘይብልካ ዶ ባሕሪ ውረድ ኮይናህና ኣላ? ኖ፣ ኖ፣ ባሕሪ ዘውርድ የብልካን። ሕጂ ብሳይፐር ውግእ እዩ ዘሎ። እታ ዝብላ ዘለኹ ኣነ እንድሕር መዓሾ ዝተባሂልካ እቲ ካረንት ኣፌር፣ እቲ ሰላማዊ ሰልፊ ምግባር ሕጂ ኣብዚ እዋን እዚ እቲ ቀደም ዝነበሮ ህግደፍን ሕጅን በበይኑ እዩ። ሕጂ ኣብ ከምታ ቀደም ዝበላ ኣብ በሊሕ መላፂ ኮፍ ኢልና ኣለና፣ ኣብ በሊሕ መላፂ ኮፍ ኢሉ ኣሎ። ንሕና ኸ ቁሩብ እቲ ናህና ድኽመት ብዝወሓደ ዋላ ምስቲኦም ትግራይ ትስዕር ዝብሉ ዝነበሩ፣ ዋላ ምስቲኦም ሰራዊትና ዝብሉ ዝነበሩ ኣኻኺብካ ከምቲ ናይ ሲርያ ሓደ ጠርናፊ ዝኾነ ንስርዓት ዝጊስካ እሱራት ምፍታሕ፣ መሰጋገሪ መንግስቲ ንምትካእ እዚኣ ጥራሕ። ብድሕሪኡ ዝመፅእ ንሪኦ። ካብዚ ዘሎ ዝኸፍእ ጽብቕቲ መደምደምታ ጌርካላ ኣለኻ። ሓዳሽ እንታይ ኢንትሮዲስ ጌርካ ኣለኻ? ኩሉ ሓቆፍ ምጥርናፍ ንግበር። ኣላህ ይሳዕድ እዩ ዘብል። ኦኬ። ምጥርናፍ ኣይኮንኩ ብለካ ዘለኹ። ንገነት ዕድል ሃባ እስኪ ክፍትና። Yeah, I will, I will. ኣነ ኩሉ ሓቆፍ ሰላማዊ ሰልፊ ስለ ዘሎ፣ ምስዚ ዘሎ ናይ በዓል ዝናፈስ ዘሎ ናይ ረጂም ቼንጅ ዝብል ዘሎ፣ ረጂም ቼንጅ ክመፅእ ከሎ መተካእታ ክህሉ ኣለዎ ከምዚ ናይ ሲርያ። ስለዚ ኖ ማተር ዋት ፍልልያትና፣ ኦኬ፣ ዳይቨርሲፋይ ዝኾነ ግን ኣብ ሓደ ነጥቢ ከሰማምዓና ዝኽእል እንተ ደኣ ንሱ ኢልካ ተበጊስካ ካብ ደውታ ይሓይሽ በሃላይ እሞ። ኦኬ፣ ቴንክ ዩ። ክምለስ። ጽብቕቲ መደምደምታ። ገነት ፈትንያ እስኪ ሕጂ። ሃሎ። መርሓባ። ይስማዕ ዶ? እወ፣ ስማዕ ኣሎ። ኦኬ፣ ኦኬ፣ ጽቡቕ። ብጣዕሚ ይቅሬታ፣ እንታይ ከም ዝኾነ ኣይፈለጥኩን። ዓብዩ። ኣነ እኳ ከም ሕቶ እየ ከቕርብ ደልየ፣ እቲ ተጀመርናዮ ኣርእስቲ እንዳገፍሐ ዲፕ እንዳኾነ እዩ ከይዱ። ግን ኣብታ ናይ መጀመርያ ክምለስ እብል፣ እቲ ዝቐረበ ኣብ ሬድ ሲ ኤሪ ዝቐረበ ሓበሬታታት ሓቂ ክኸውን ይኽእል ወይ ሓቂ ከይከውን ይኽእል። ብዙሕ ኣብ ኩላትና ኣብ ጥርጣሬ ኢና ዘለና። ግን እንታይ እዩ እቲ ዝቐረበ ነገር ሲ እንታይ እዩ እቲ፣ እንድሕር ልክዕ ኮይኑ እንታይ እዩ እቲ ጸገም፣ እንድሕር ጌጋ ኮይኑ ከዓ ስኢልና ክንዓጾ ንኽእል ኢና። ነዚኣ ደረጋገጸልና የለን። ስለዚ ኣነ እንታይ ድሓትት፣ ንምንታይ እቲ መጀመርያ ክሰምዖ ከለኹ ኣነ ትኽክል ኮይኑ እዩ ተሰሚዑኒ። ንበዓል ጸረ ኣበም ከም እሙናት ኮይኑ ገይረ ስለ ዝርእዮም ማለት እዩ። ሕጂ ምስ ካልእ ሰብ ክትዛረብ ከለኻ ኣብዚ ዝቐረበም ክርኢ ከለኹ ከዓኒ ዘጠራጥር ብዙሕ ነገር ኣሎ። ግን እታ ዝቐረበት ነገር ሙሉእ ንሙሉእ ትኽክል ኣይኮነን ኢልካ ካብ ምሕላፍ እንታይ እዩ ጸገም? እቲ ከምኡ ኮይኑ ኦፊሻል እቲ ወሬ ምውፅኡስ እንታይ እዩ ክፉእ፣ እንታይ እዩ ጽቡቕ? መጀመርያ ኢልኩሞ ነርኩም ኣሾን መለኪንን እቲ እንድሕር እቲ ወሬ ትኽክል ኮይኑ ንህግደፍ ኢና ንሕግዝ ዘለና ማለት እዩ። ነቲ ወረ ስለ ዝወፀ ክንዲ ወሲድና ንጥቀመሉ፣ ክንዲ ነቶም ኣብቲ ሊስታ ዘለዉ ሰባት ሒዝካ ናብቲ ትደልዮ ስራሕ ምውሳድ ንዕኦም ኣቃሊዕናዮም ማለት እዩ። እቲ ናቶም ዓላማ ድማ ንኢሳያስ ምውጋድ ስለ ዝነበረ እሳ ሓደ እዩ ነይሩ ምስቲ ናትና ድሌት። ስለዚ ኣነ እንታይ እየ ድብል፣ እዚ ጸገም እዚ እቲ ሓደ ጸገም ከምዚ ዝኸውን ዘሎ እቲ ተቃላሳይ ስለ ዘይናበብ እዩ። ኩሉ ይሰርሕ፣ ኩሉ ይደክም፣ ግን ምንባብ የለን። እንታይ ኢኻ ትገብር፣ መን እዩ እንታይ ዝገብር ስለ ዘይፍለጥ፣ እዚኣሲ ከም ትምህርቲ ከመይ ንጥቀመላ ንኽእል? ሕጂ ኣብ ሬድሲ ቀሪቡ ኣሎ፣ ጽባሕ ንግሆ ድማ ኣብ ካልእ ሚድያ ካልእ ነገር ይቀርብ። ከመይ ጌርና ኢና ንቋጻጸሮ ክንፍትን ዘለና ኣብ ዝብል ፎከስ ክገብር ደለ ኣብዚኣ ሕቶ ማለት እዩ። የቀኒለይ። Thank you ገነት። Let's go ብርሃነ ረዳ። ኣነሲ እንደገና ተመሊሰኩም ኣለኹ። እታ ሓንቲ ዓንቶ ደይመላእኽዋ ዘረባ ምስ ህግድፍሲ ዘተ ክግበር ይከኣል ድዩ ዝብል ሕቶ እዩ ነይሩ። ሕጂ ዳርጋ እስማዒል ቁርተይ ተዛሪብዎ ነይሩ። ወዲ ዓጣ እውን ተዛሪብዎ ነይሩ። ከመይ ኣለኻ ወዲ ዓጣ? ጥዕናኻ ደሓን ክትከውን ተስፋ ገብር። ጽቡቕ ኣለኹ ብርሃን ሓወይ። ንስኻ ከመይ ኣለኻ? ኣነ ደሓን ኣለኹ፣ እርጋን ገዲፍካ። ኖ፣ ኣብሽር፣ ኣብሽር፣ ኣጆኻ፣ ጋና ኣለና። እታ መልሓስ ጥራሕ ኣይትመውት፣ ኣይትሙት በስ። ኦኬ፣ ዝሰምዓት ተረኺባ እዩ እታ መልሓስ ከማን። ዘተሲ ከመይ ጌርካ ኢኻ ክትገብር ትኽእል ምስ ህግድፍ? ቅድም ቀዳድም ዘተ እንተ ደኣ ሕራይ ክብል ኮይኑ፣ ንሱሲ ገመድ ኣብ ክሳዱ የእቱ ኣሎ ማለት እዩ። ገመድ ኣብ ክሳዱ የእቱ ኣሎ። ምኽንያቱ እቲ ኩሉ ዝገብሮ ስራሕቲ ቅድሚ ሕጂ ኣብ ውሽጢ ኤርትራ ኣብዚ ሕጂ ብፂሓቶ ዘላ ኩነታት ኣብፅሒዋ ዘሎ ብሓላፍነት ክስከም ዝኽእል ኣይኮነን። ስለዚ ዘተ ክትገብር እየ ኢሉ ኣብ ዝበለሉ እዋን ቤት ማእሰርቲ ክኣቱ ምዃኑ፣ ንሱ እውን ክሕነቕ ምዃኑ ኢና ንፈልጥ። ደሓር ካልኣይ፣ ንሕና ከምቲ እስማዒል ዝበሎ ንዘተ ቅሩባት ኣይኮንናን ዘለና ገና። መን እዩ ክዛተ ዘለዎ ምስኦም? ተቃውሞ ሲ ገና እቲ ጽላል ኣይተሰርሐን ኣሎ፣ ይስራሕ ኣሎ፣ ግን ኣብ መደምደምቱ ይበጽሐን ኣሎ። ስለዚ ዋላ እውን ንዘተ ክንቅረብ እንተ ደኣ ኮይንና፣ ኦኬ፣ ንዕበሉ ተዛተዩ ዝብለና እንተ ደኣ ኮይኑ፣ ንሱ እውን ግድፍ ማለት እየ። ንሱ እውን ንሕና ቅሩባት ኣይኮንናን ዘለና። እዚ እውን ካልኣይ ነጥቢ እዩ። ሳልሳይ ነጥቢ፣ ምናልባት ገለገለ ኣካላት ክዛተይዎ ዝኽእሉ ክርከቡ ይኽእሉ ይኾኑ። Which means በዚ ሕጂ ዝብልዎ ዘለዉ ኣሜሪካውያን፣ ንዓ መቸም ናቶም መሳርሕቲ ስለ ዝኾነ፣ ንዓ በጃኻ ሕጂ ተዛተ ምስ እዚኦም፣ ንስኻ እውን ኢሚዩኒቲ ክንፈጥረልካ ኢና፣ ምስኦም ተዛቲኻ። ስለዚ ንዓ ተዛተ ዝብልዎ ኣካል ከዓ ከይህሉ ከዓ የለን ማለት፣ ፍልይ ዝበለ ብጎቦ ዝመጽእ ከምዚ ናይ ሲርያ ከይተረዳእካ መጺእካ ሓደ ኣልቃይዳ ዝነበረ ደሓር ፕሬዚደንት ኮይኑ ይመጽእ፣ ከምዚ ዓይነት ክህሉ እንተዝህሉ ነይሩ እውን የለን፣ የብልና ንሕና እዚታት ኩሉ። ስለዚ ሓደ ወገን ድኽመት ናትና ኣሎ፣ ካልኣይ ወገን ከዓ ንሱ እውን ሕራይ ዝብል ኣይኮነን። ሳልሳይ ዋላ ተገዲዱ ክገብር እንተገደድዎ ከማን ንዕኡ ክዛተዮ ዝኽእል ዝቐረቡ ይኮኑ እንቶም ንዕኡ ክትክእዎ ዝደልዩ ዘለዉ። ምናልባት ክትክእዎ እንተ ደኣ ኮይኖም ማለት እዩ። ስለዚ እቲኣ ንእሽተይ ክምልእ ኢለ እየ፣ ግን ዳርጋ እስማዒል ኣጠቓሊሉ ተዛሪብዎ ነይሩ እዩ። ስለዚ ኣብዚኣ ዘረባይ ክዓጹ። የቐንየለይ። Thank you ብርሃነ። ኣነ ድማ እቲ ስታዝ እስማዒል ዝበሎ ዶኾን ብዓረብ ክደግሞ ደልየ ኢለ። Just joking. Let's go ስታዝ ሃብተ ገርግስ። ወዳ እስማዒል ጥበቐላ እኽልትላ እንተኢልኩማ ኣብዚኣ ደው ክብል፣ ኣብ ዝተረፈ እቲ ትሕዝቶና ናብኡ ገጹ ክኸውንሲ፣ እቲ ዓቢ ነጥቢ መን ኢና፣ እንታይ ንገብር ኣለና እዩ። ሕልፊ እቶም ንጠርዓሎም እተወደቡ ኣካላት፣ ዋላ እዛ ሓብትና ገነት ዘልዓለቶ ሕቶ ንዓይ ዝምልከት እኳ እንተዘይኮነ፣ ይህን ምሂን ክበሃሃለሉ። ንኹላህና እዩ፣ ርእይቶ ሃበሉ፣ don't worry። ኦኬ፣ ይህን ምሂን ክበሃሃለሉ እንተኾይኑ፣ እቶም ተወደቡ ኣካላት፣ ዋ፣ እዚ ደኣ ከምኡ ድዩ ኣገባባቱ ኢሎም፣ ሎሚ ውድእ እውን ስለ ዘይኮነ፣ ሓድሽ ኣይገበሩን፣ ሕጂ እውን ክግበር እዩ ተመሳሳሊ ካበይ ካበይ። ስለዚ ይህን ምሂን ዘብል መገዲ ምስራዕ እዩ፣ ናይ ኮሚኒኬሽን ርክብ እውን። እዚ እውን ክሳብ ዘየለወሉ እምበኣር፣ ተመሊስና ናብቲ ዓቕሚ ናይቲ ነዚ ዝኸውን ኣካል እዩ። እሞ ናብታ ዘተ ክምለስ፣ ካብ ተመክሮና እንደገና ክጠቕሰን እንተኾይነ፣ ኣብ ደርግን ሰውራ ኤርትራን ወይ ተወሳኺ ናይ ኢትዮጵያ ተቃውሞን ዝነበረ፣ እታ መወዳእታ 91 እያ፣ ምንም መግለጺ ተድልያን። ድኻም ናይ ደርጊ ውዱእ ኣብ ዝነበረሉ እዋን፣ ቅድሚኣ ግን ካብ ውሽጢ ደርጊ እቲ ክልተ ኣንፈት ዝነበሮ ናይ ዘተ ጻዋዒት ካብ ውሽጢ ደርጊ 86 ድዩ 87፣ ተን ዓመተ ምህረት ትኽክል ኣይዝክረንን። እሱ ናብ ህዝባዊ ግንባር፣ ናብ መሪሕነት ህዝባዊ ግንባር ዝቐረበ፣ ኣብ ውሽጢ ደርጊ ምክፍፋል ግን ውሽጣዊ ምክፍፋል። ስለዚ ምሳና ተዓረቑ እሞ ሓቢርና ዝተረፈ ክንሪኦ ዝመስል። ስለዚ ካብ ውሽጡ ዝነቅል ንበል ሕጂ ህግድፍ እቲ ሕቶ እዚ ናይ ተቃውሞ ኣካላት ካብ ውሽጢ ዝነቅል ነገር ክህሉ ይኽእል። ግን ብርግጽ መልሲ ክህብ ዝኽእል ኣካል ውሽጢ ክርከብ ዘይክርከብ እቲ ቅድሚት ዘሎ ዕዮ እዩ። ሕጂ እውን እንተዝርከብ ነዚ ናይ በዚ ዘለዎ ደረጃ ዝተቃውሞ መልሲ ክህብ ወይ ብቑዕ ደረጃ ነቲ ናይ ዘተ መገዲ ክኸዶ ኣይክእልን እዩ። ኩላህና ናብ ክትዕ ዘእቱ ነገር የብሉን። ስለዚ ኣነ ናብ ምንታይ ከተኩር እምበኣር፣ ውልቀ ግዳይ ክገብር፣ መን ኢኻ ናብዚ ዘተ ትኣቱ፣ እቲ ሓይሊ ክስራዕ ኣለዎ። ኣብዚ ግዜ ኣይጨርሕ ማለት ኣይኮነን። ህግደፍ ተጨሪሓቶ እዚ ግዜ እዚ ንዓ መሳርሒ ክኾና ይኽእል፣ ግን ተቃውሞ እንተልዩ እውን ወኪሉ ክቐርብ ዝኽእል እንተልዩ፣ ብወገናይ ቅቡል ምገበርኮ። ተቃውሞ፣ ናይ ለውጢ ተቃውሞ ወኪሉ ክቐርብ ዝኽእል ኣካል ከምዚ ሰባት ከይዶም፣ ጉጅለ ከይዶም ዘይኮነስ፣ እዚ ዘተ ኣይኮነን። እዚ ዘተ ኣይኮነን። ዝኾነ ዋላ ሓደ ውድብ ሙሉእ እውን ክኸይድ ይኽእል እዩ። ናይ ዘተ መገዲ ኣይኮነን። ናይ ዘተ መገዲ ተሰሪዑ ዝውክሎ ኣካል ክህሉ ከሎ ግን ዘተ እዩ። ኣበየናይ ደረጃ ኣሎ ብዘየገድስ። ስለዚ እቲ ኣካል እዩ ክቐውም ዘሎ፣ which is missing ኣብዚ ግዜ እዚ ኩላና ንፈላለየሉ ኣይመስለንን። ስለዚ እቲ መን ኮይኑ ንዘተ ይቐርብ መልሲ ክረክብ ኣለዎ። ነብሱ ጥራሕ ኣይኮነን። ኣብዚ ምንም ገጽ ዘይሃበ ካብዚ ናይ ተቃውሞ ወይ ናይ ለውጢ ኣቀላልሳ እውን እቲ መሓዛ ዝበሃል ነገር፣ ጎረባብትኻ ዝበሃል ነገር ጨሪሱ ገጽ ዝሃበ ኣይኮነን። ዋላ ካብዚ ሕጂ ቁረ ግበረለይ ክጠቕሰካ ማዕሾ፣ ንዑ ዝኸውን ባይታ ዘይኮነ ዘዕኑ ነገር ንውሽጥካ ይኹን ንምሕዝነትካ። ስለዚ እቲ ምሕዝነት ካብ ቀረባ ክኸውን ይኽእል፣ ካብ ጎረባብትኻ፣ ኣህጉራዊ ርሑቕ ዝኾነ ክቐርብ ይኽእል። ካብዞም ባእታታት ናብ ከምኡ ከብፅሑ ዝኽእሉ ይጥቀሱ ነይሮም። በዓል ማይክል ሩቢን ብሓቂ ኣነ እውን ሰሚዐያ እታ ናቱ መግለፂ። ክሳብ ክንድኡ ዝኸውን ድሉው ዝኾነ ባእታታት ግደ ዘለዎ፣ ብቐሊሉ ከተኣሳስሩካ ዝኽእሉ፣ ካብኦም ንላዕሊ ተኣሳሰረ እውን ክህሉ ይኽእል። እቲ ወሳኒ ግን ንስኻ ኣበይ ኣለኻ፣ እንታይ ክትገብር ትኽእል፣ እንታይ ክትምልስ ትኽእል እዩ። ግን ብትኽክል ብትኽክል ነብስኻ ምስራዕ ጥራሕ ዘይኮነ ምሕዝነትካ ምስራዕ እውን እዩ፣ ካብ ጎረቤትካ ክሳብ ኣህጉራዊ ደረጃታት። እዚ እውን ብደቂቅ ክእቶ ከሎ ደየረዳድኣና ክኸውን ይኽእል። ዝተረፈ ካብዚ ወፃኢ ካልእ ክስራዕ ዝኽእል ዓወት ብወገነይ ህልው ኣይኮነን። ስለዚ ንዓወት እሞ እንተኾይኑ እስታዝ ሃብተ ገርጊስ ኣብኣ ከለኻ ከተምለሳ ከተድምቓ፣ ክሳብ ሕጂ ኣሜሪካስ ንረብሓ ህዝቢ ኤርትራ ዝውዕል ኣላይ ክንገብር ንኽእል ኢና እምነት ኣለና። ምኽንያቱ እንታይ ይረኣየኒ ኣሎ፣ ኣሜሪካ ምስ ኩላህና ዝገብርዎ ይመስለንን እሶም ብዝሓረይዎ ጉጅለ ክገብሩ ይኽእሉ እዮም። እቲ ፍሉይ ጉጅለ ምስኦም ኣላይ ገይሩ ክዛተ ዝደልኸ ነቲ ካልእ ደላይ ፍትሒ ጠሊሙ ንህግደፍ ካብ ተሓታትነት ነፃ ዝገብርሲ ይገማምዓና ዶ ኣይኮነን? ናይ ኣሜሪካ ነገርሲ ይገማምዓና ዶ ኣይኮነን እዩ? እስኪ እተወለይ ነዚኣ። እሞ ትሕዘኒ የለኻን ማለት እዩ። እቲ ቀንዲ መልሲ ኣብ ነብስኻ እዩ ዘሎ፣ ኣብ እንግዳዕና እዩ ዘሎ። እቲ ክምልስ ዝኽእል ኣካል፣ ክዛተ ዝኽእል ኣካል፣ ኣነ ነዚ ናይ ለውጢ ሓይሊ ኣማእኪለ ዘተ ቀርብ ኣለኹ ዝብል እውን ሎሚ እውን እንተዝህሉ፣ ዋላ በይናይ ደረጃ ኣለና ብዘየገድስ፣ ከም ናይ ዘተ መገዲ ኣፍልጦ ዝህብን፣ ከም ናይ ቃልሲ ሜላ ህዝብኻ ዘተባብዕን ክኸውን ስለ ዝኽእል ብወገነይ ቅቡል ኮይኑ፣ ግን መን ይወክሎ? ስለዚ ደገፍካ ይኹን እቶም ክጥቀሙልካ ዝደልዩ ይኹኑ እንታይ ይኹን ኣብ ነብሱ እዩ። እዚ ተቃውሞ እዚ ሓይሊ ኮይኑ ዘማእክል ኣመራርሓ ኣልይዎ ክበቅዕ ኣለዎ። ነዚ ትብሎ ዘለኻ ሚዛን መታን ብሚዛኑ ክቐርቦ፣ ብዓቕሙ ክቐርቦ፣ ንዑ ዝጠቅም ክከላኸል፣ ከይዕንቀፍ፣ እቲ ኩሉ ንጥቕሙ ዝቀራረብ፣ ኩሉ ሻብ ጠጥቕምካ ኣለካ። ግን ከመይ ጌርካ ንስኻ ህዝብኻ ዘገልግል፣ ሃገርካ ዝከላኸል ጥቕሚ ትውክል ዘሎ ርኽክብ ምስ ዓቕምኻ እዩ። ምስ ዓቕምኻ እዩ። እዛ ዓቕሚ እዚ ኣበየሉ? እቲ ሎሚ እቲ ቀንዲ ሕቶና ክኸውን ዘለዎ። ንዕኡ ንምብቃዕ ብዝተረፈ ሎሚ ዋ፣ ናብ ዝርዝሩ ክኣቱ ዘለኒ ኣይመስለኒ። ስለዚ ጉዕዞ እንድያ እታ ናይ ዓወት መገዲ፣ እታ ኣብ ዝርዝር ከኣ ትኸውን ሕማቕ ኣይኮነት፣ መዓት ሓድሽ ወለዶ ስለ ዝመሃረሉ። እወ፣ ከይነውሓኒ እዚኣ ደው ክብለካ እየ። ክንዓቢ ከኣ ኣለና። በጃኹም። እንታይ እዩ? እቲ ቋንቋና እውን፣ እቲ ቋንቋና ንገዛእ ርእሱ ፖለቲካዊ ባህልና ናይ ምዕባይ ሓደ ካብቲ እቲ ዓቕሚ ክዓቢ ዘለዎ እዩ። ስለዚ ኣብ ሕድሕድካ ዘሎ ጎንፂ እውን እንተኮይኑ መገዲ ዘለዎ፣ ምስ ጎረባብትኻ ዘሎ ጎንፂ እውን መገዲ ዘለዎ፣ ከመይ ጌርካ ናብ ጥቕምኻ ክልወጥ ይኽእል እምበር፣ ክትመናጨት እንተኮይኑ ምንም እቲ ትጥምቶ እውን ጌና ኣይተሰርዐን ኣሎ ብሓንጎልካ ብኣወንታ ደረጃ። ስለዚ ካብዚ ጀሚርና ኢና ብወገናይ ድሕሪት ዘለና እሞ ምዕባይ የድሊ ኣሎ። ንውሽጥኻ ይኹን ጎረባብትኻ ይኹን፣ ሰፊሑ እውን ኣህጉራዊ ደረጃ። ስለዚ እቲ ጉዕዞ ናይ ዘተ ይኹን እቲ ጉዕዞ ናይ ሓይሊ እንዳተጠርነፈ ክመፅእ ከሎ ጥራሕ እዩ ቁም ነገር ዝኸውን። ስለዚ ናብ ነብስና እዩ፣ ናብ እንግዳዕና እዩ፣ ሙሉእ ነብሱ ናብ እንግዳዕና እዩ። ስለዚ በዚኣ ተጠቓላልኩ ይሓይሽ መስለኒ። የቐንየለይ። Thank you. ኣሰይድ። መርሓባ፣ መርሓባ፣ ሰላም፣ ሰላም ንኹልኹም። እታ ኣርእስቲ እኳ ጽብቕቲ እንኮላ፣ ኣነ በዚ ዝመስለኒ፣ እዞም ሰባት እዚኣቶም ብውልቆም ድዮም ዝኣትዉ ዘለዉ ወይስ ጉጅለኦም ሒዞም እዮም ክንሪኦ ዘለና? ምኽንያቱ ብውልቆም እንድሕር ኮይኑ፣ እዚኦም ደኺሞም፣ if you cannot beat them, you might as well join them። ነቀይ ነቀይ ከነብላ ስለ ዘይከኣልና፣ ምስኣ ኮይና፣ ከምቲ እዞም ገሊኦም ምስ ሰራዊትና ዝብሉ፣ ሕጂ ድማ ምስ ህግደፍ ኮይና ምንባር ይሓይሽ። ግን እቲ ቀንዲ ነገር ከኣ፣ ንኣብነት ሕጂ ዘተ ተኻይዱ ገለ ይበሃል። ዘተ ክበሃል እንከሎ፣ on what capacity፣ መን እዩ ከራኺቦም? ጎረቤት ዓዲ ድዩ? ፈታዊ ዓዲ ድዩ? መልክዕ ዘለዎ ድዩ ነይሩ? ወይስ ስሉኽ ኢልካ ሕለኸለይ ክሓልከልካ እዩ ነይርዎ? ኣብዚ ግዜ እዚ ድማ እታ ህግደፍከ ከም ቀደማ ኣላ ድያ? ብቐዳማይ ከማን ኡስታዝ እስማዒል ኣብ ስኒትና ኣውሪድዋ ነይሩ። ህግደፍሲ እንታይ እያ? ኣይዲዮሎጂ ድያ? ካልት ድያ? እንታይ ዓይነት ግሩፕ እያ ይብል ነይሩ። ሕጂ ንሱ እውን ኣበየናይ ደረጃ እያ ዘላ? ናይ ብሓቂ ህግደፍ ትቕበል ነይራ እንተትኸውን፣ ነቶም ኣብ ማእሰርቲ ዘለዉ ናታ፣ ንዓቶም እኳ ነጎሽየት ገይራ ምሕረት ከማን ኣይሃበቶምን። እቲ ዘብዶ ንግደ ኣብ ደገ ኮይኑ ዘብሎም። ስለዚ ከምዚ እንታይ እዮም ዝብሉ፣ it's like, how do you run a car on a cheap petrol ዓይነት እዚ። All they are doing is they are just taking someone who ዝደኸመ ተእትዎ እሞ መጣቕዒ መተሓውሶ ከምቲ ዓንተዎ ትብሎ ዝነበርካ ማለት እዩ። lastminute.com ዝኣተዉ ሰባት ክኾኑ ይኽእሉ እዮም። ስለዚ ኢምፓክት የብሎምን። እቲ ኢምፓክት ዝብል ግን ንዓቶም እንታይ ይኾኖም? ከምዚ ናይ መናወራት ይኾኖም፣ ኣድቨርት ይኾኖም። ህግደፍ እኳ is not an evil organization ኣይኮነን። እንተ ደኣ ፍሽኽ ኢሉካ፣ ፍሽኽ ዘልካ ተመሊስካ መርሓባ ኢሉ የእትወልካ። ሕጂ ካብዚ ኸኒ እንታይ ዓይነት ለውጢ ክመጽእ ኢልና ንጽበዮ? ብከምዝን ወዲ ከምዝን ዝኣትዉ ሰባት they don't even have any ዘይሕለል ኔጎሽዬሽን ገይሮም ኣብዚ ናብዝን ተሰማሚዖም ኣብዚ ናብዝን ድማ ምስ ግዜ ንፈትሖ ኢሎም ቀሪቦም ኣትዮም ኣለዉ። ዓዶም ክሃንጹ፣ ፖለቲካዊ መደብ ንክልዓል፣ ዲሞክራሲ ንክህነጽ ኣብቲ ዓዲ ነይሩ ተዝኸውን that's fine። እዚኣቶም ግን just ከምዚ እንታይ እዮም ዝብሉ፣ ዝፈለሰ ነጋዳይሲ ናይ ቀደም ወረቓቕቲ ይፍትሽ። እዚኣቶም ድማ ካልእ ትረፍካን እቲኣ ንፋስ ናይ ዓዶም ተወቒዖም መፁ ኢለ ኣነ ዝግምት። የቐንየለይ። Thank you, ሰይድ። ኣሚኖ, let's go. Thank you. ያ፣ ንሕና ዳርጋ ካብተን ንዘራረበለን ዘለና ሓንቲ እታ ዘተ ትብል እያ። ነታ ዘተ እስኪ ብግቡእ ጌርና ንርኣያ ንሕና። ዘተ ብፍላይ ኣብዚ እዋን እዚ ምስቲ ስርዓት ክግበር እንተኾይኑ፣ ንጹር ነገር እዩ። ያኒ ሓደ ክልተ ዝበሃለሉ ኣይኮነን። ንሱ ፍቓደኛ ኮይኑ ጻውዒት ክገብር ከሎ ጥራይ እዩ። ንሱ ጻውዒት ገይሩ ከዓ ንዘተ ኣብ ዝሓተሉ እዋን ንመን ይሓትት፣ ምስ መን ይክዛተ ዝደሊ ዝውስን ከዓ ንሱ እዩ። ተጠርኒፍና ንሃሉ ኣይንጠርነፍ፣ ገለ ውሱናት ኣካላት ንሱ ዝደልዮም ድዮም ወላ እንታይ ንስለ እውን ገይሩ ክበሃል ድዩ ወይ ከዓ እቲ ጉባኤ ዝበሃል ዘሎ ንኸሳትፎም ስለ ዝደሊ፣ ንገለገለ ናቱ ረብሓ ተባሂሉ ክገብሮ እንተኮይኑ ከማነይ ንሱ ብዝመረፆ ንመን ፀዊዑ እዩ ክዛተዮ፣ እዚ ብካልእ ሸነኽ ዝረአ ጉዳይ እዩ። ሳልሳይ፣ ምናልባት ምስቲ ኣቐዲሙ እውን ኣብ ድሕሪ ምምፃእ ናይ ትራምፕ ዝቀላቐል ዘሎ ዓንተቦይ ትትንትንዎ ዝነበርኩም፣ ምናልባት እውን ገለ ፀቕጢ ወይ ከዓኒ ድፍኢት ናይ ወፃኢ ኢድ ዘለዎ ንዘተ ኮፍ ክብል ዝሓትት ኣካል ኣሎ እንተኮይኑ እውን፣ እቲ ኣካል እቲ እውን ምስ መን ክዛተ ከም ዘለዎ ወሲኑ እዩ ክሕብሮ። ምክንያቱ ምስ ኩሎም ተቃወምቲ ኤርትራውያን ዘይኮነሲ፣ ንሱ እውን እቲ ዘገድድ ዘሎ ኣካል፣ ንኣብነት ኣሜሪካ እንተ ደኣ ኮይና፣ ንረብሓ ናታ ኣብ ግምት ኣእትያ ምስ መን ክዝቲ ከም ዘለዎ፣ ንመን እያ ኣብቲ ቦታ ከም መተካእታ ከተምፅኦ ትደሊ ኣብ ግምት ኣእትያ፣ ነዚ እውን እትውስን ኣሜሪካ ክትከውን ማለት እዩ። ግን እዛ ዘተ ተባሂላ ኣብዚ እዋን እዚ ብዙሕ ብልጭ ብልጭ ኢላ ትወፅእ ዘላ እንተ ደኣ ርኢና፣ ዘተ ምስ ስርዓት ኣይኮነትን ትበሃል ዘላ። ዘተ ምስ ደገፍቲ ናይቲ ስርዓት ኣብ ደገ ዘለዉ ጥራይ ዘይኮነሲ፣ ውሽጢ ሃገር ኣቲና ክንዛተን ክንቀራረብን ኣለና ትብል እያ። ነዚኣ ግቡእ ጌርና ንምዘና ንሕና ሕጂ። ኣነ እቲ ዓንተቦይ እውን ናብቲ ርእስቲ ክንመርፅ እንከለና፣ ኣብ ዘየድሊ ደኣ ኣስማት ጠቒሰ ናይቶም ኣትዮም ተባህሉ ደኣ እምበረይ፣ ገለ ኔትወርኪንግ ዝግበር ወይ ከዓኒ ገለ ኣሬንጅመንት ተገይሩ ዝስራሕ ነገር ኣሎ ድዩ? ብምስምስ ዘተ ኣብ ውሽጢ ዓዲ ኮይንና ምስቲ ደጋፋይ ዝበሃል ወይ ኣብ ዓድና ዘሎ ህዝቢ ምስኡ ክንዛተ፣ ክንቀራረብ፣ ክንዘራረብ፣ ንሕና እዚኦም ደገፍቲ እዮም ብዝብል ክንነፅጎም የብልናን ዝዓይነቱ ትበሃል ዘላ፣ ንስለ ኢድካ ምሃብ፣ ነቲ ስርዓት ኣብ ጎንኻ ኣለና ኣግሂድካ ክትብል ስለ ዘይደለኻ፣ ምስምስ ጌርካ ንምእታው ድያ ትግበር ዘላ? ኣይኮነትን። እዚ ክምዘን ዘለዎ ጉዳይ ይበሃል ኣነ ብወገነይ። ኣብታ ካልአይቲ ኣገዳሲት ኣብቲ ርእስቲ ዝቐረበት ብዛዕባ እቲ ኣብ በዓል ነፀረ ዝተዛረብሉ ካብ ውሽጢ ዓዲ ዝረኸብናዮ ምስጢር ብዝብል ነቲ ስርዓት ንምቕያሩ ገለ ምትእኽኻባት ይግበር ከም ዘሎ ኢን ዲተይል ኣስማት ናይቶም ሰባት ከይተረፈ ገሊፅካ፣ እዚ ዓይነት ምስጢራዊ ስራሕ ይካየድ ኣሎ ምባል፣ ነዚኣ ብግቡእ ጌርና ክንዛረበላን ክንመዝናን ዘለና ነገር እያ። ሓቂ ድዩ ኣይኮነን ንብለሉ ዘለና። ሓቂ እንተ ደኣ ኮይኑ እዚ ጉዳይ እዚ ከምቲ ዓንተወይ እውን ዝተባህለ ብመለኪን፣ ብጣዕሚ ንሕና ለውጢ ክመፅእ ኣብ ንደልየሉ ዘለና እሞ ከዓ ኣብ ውሽጢ ሃገር ንለውጢ ንምምፃእ ክተኣኻኸቡን ክቀራረቡን ኣብ ዝጀመረሉ እዋን ነዚ ምስጢር እዚ ምዝርጋሕ ነቲ ተጀሚሩ ዘሎ ስራሕ ምቑፃይ ማለት እዩ። እዚ ከዓኒ ኣንፃር ረብሓ ናይ ህዝቢ ኤርትራን ሃገርና ኤርትራን ዝኸውን ዘሎ ስራሕ እዩ ማለት እዩ። ሓቅነት ዘይብሉ ነገር እንተኮይኑ ኸ፣ ዓንተወይ ትንክፍ ኣቢለ ሓሊፈ ነይረ ኣነ። ክሳብ እዚ ደረጃ እዚ ድዩ በፂሑ ዘሎ እቲ ህልኽ ኣብ መንጎ እቶም ክልተ ኤክስትሪም ጫፍ ንጫፍ ዘለዉ? ነዚኣቶም ንኸነጥቅዖም ምስጢራዊ ዝኾነ ርክባትን ምድላዋትን ይገብሩ ከም ዘለዉ ነቃልሕ ተባሂሉ ወይስ ከምቲ ኣቐዲሙ እውን ዝተተንከፈ ብገዛ ርእሱ እቲ ስርዓት ዘዋፍሮ ዘሎ ጉዳይ እንተኮይኑ ኸ ንገለገለ ሰባት ኣብ ልዕሊኦም ገለ ስጉምቲ ክወስድ ይደሊ ስለ ዘሎ ነዚ መናፍሕ እዚ ገሊፁ ጽባሕ ንግሆ ብቓል ናይቶም ተቓውሞ ተባሂሎም ዝፍለጡ ኣካላት ዝተጋለጸ ምስጢራዊ ዝኾነ ዕልዋ ንምግባር ክግበር ዝጸንሐ ተሳቲፎም ተባሂሎም እዚኣቶም እውን ዝሓቁሉ መንገዲ ክግበር እዩ ማለት እዩ። ስለዚ ነቲ ጉዳይ ንሕና ዓሙቕ ኣቢልና ኣብ ካልእ ጉዳይ ነእትዎ መሰለን ንዘተ ክንኣቱ እንተኮይንና ክንጥርነፍ ኣለና ዶ፣ እዚ ክንገብር ዶ፣ እዚ ዝብል እሱ ይኮነን እቲ ኢሹ ዘሎ። ሕጂ ናይ ብሓቂ ኢሹ ናትና ዘሎ እቲ ዝኸይድ ዘሎ ኩነታት ብኩሉ ሸነኻቱ ኣብ ልዕሊኡ እንታይ ሚዛን ኣለና፣ እንታይ ዝኸውን ዘሎ፣ ንጉባኤ ዳሎ ኣሎ ዝበሃለሉ ዘሎ ግዜ ሕሉፍ ሓሊፉ ኣብዛ እዋን እዚኣ እውን ትስራሓላ ዘላ ጉዳይ ኣላ እንተ ደኣ ኮይና ተሓታትነት የብሉን ወይ ክሕተት የብሉን። ባዕልና ቆፅሊ ኣውዲቕና ዘየምፃእናዮ ስርዓት ወይ ከዓኒ ኢሳያስ ኣፈወርቂ ሲ ፅባሕ ንጎ ክንሓቶ መሰል የብልናን ዝዓይነቱ ከመይ ነፃ ይኸውን? ንሱ ካብዚ ኩሉ ዝፈፀሞ ገበናት እውን ካልእ ጎስጓስ ይኸይድ ኣሎ። ስለዚ ንሕና ብሓፈሽኡ ነቲ ዝኸይድ ዘሎ ኩነታት ነዘን ክጠቕሰን ዝፀናሕኩ ነገራት ኣብ ግምት ኣእቲና ልክዕ ሚዛንና ክነቐምጠለን ኣገዳሲ እዩ በሃላይ እየ። ሽክረን መዓሾ። ቴንክ ዩ ኣሚኖ። ኣልኣሚን ንተኽለ ክህቦ እየ፣ ቀዲምካ ክትዛረብ ስለ ዝፀናሕካ ድሕሪኡ ንስኻ ክትዛረብ ኢኻ። ለትስ ጎ ተኽለ። ኣልኣሚን ተቐቢልኒ ድዩ? ኣነ እንድዮ ቦስ ሕጂ፣ እሱ ቦስ ኣይኮነን ሕጂ። He is the boss. ኦኬ። ኣብ ሩባ ባርካ ኣኺሉ እዩ ናቱ። እታ ቀዳመይቲ እታ ምፅያ ዝነበርኩ ነይራ፣ ሓቂ ድያ ሓቂ ኣይኮነትን እያ እታ ሕቶ ነይራ እሞ እንድዒ እዞም ሰባት እዚኣቶም ሓቂ እንተዝኸውንሲ እንድዒ ልቦና ምሃቦም ነይሩ ኸውን። ዝተረፈ ቅድሚ ሕጂ ርኢና ኢና። ኢሳያስ መይቱ ተባሂልና፣ ኣነ ኣብዚ ዳርጋ ኣስታየ ገይረ ተባሂሉ ርግፀኛ በቃ ስዑድያ ከይዱ ኣሎ፣ ሓሚሙ መይቱ መይቱ ተባሂሉ ንሱ ተመሊሱ እታ ዜና ዘምፀት መይታ ቢሉ ጠፊኡ እቲ ሰብ እቲ ከምኡ ዝበለ ማለት እዩ። ትፈልጡ ኢኹም ኩላትኩም። ስለዚ እቲ ፀወታ እቲ ሓድሽ ኣይኮነን። ሜዳ ከለና ከለመይ ትብሉና፣ ድሕሪ ቁሩብ ግዜ ካርቱም ተራእዩ ይብሉኻ። ሓሶት ፕሮፓጋንዳ ንስኻ ከም ዝገበርካ ትፍለጥ ማለት እዩ። ትፈሽል፣ ትፅላእ ብህዝቢ፣ ሓሰውቲ እዮም ትበሃል ማለት እዩ። ስለዚ ብከምዚ ዝሓለፍና ስለ ዝኾንና ኣፀቢቕና ክንርእዮ፣ ክንሰምዖ፣ ክነለልዮ የድልየና ዝኾነ ዝመፀና ሓበሬታ ማለት እዩ። እዚ ብዛዕባ ዘተ ብዝምልከት እስማዒል እውን ጠቒስዎ እዩ። ኢሳያስ ኣብ ዘተ ኮፍ ኢሉ ምሳና ፍታሕ ክገብር ይኽእል እዩ ዝብል ሓሳብ ዘለዎ እንተሎ እንደ ኣብ ካልእ ዝፀንሐ ክኸውን ኣለዎ። ስለምንታይ? እቲ ዝገበሮ ገበን ዝኾነ ነገር ክድሕኖ ዘይክእል ስለ ዝኾነ ክሳብ መወዳእታ ክኸይድ እዩ ንበይኑ። ክንኣቱ ዘተ ክንገብር እንተኾይንና ድማ ተንበርኪኽና ሰጊድና ክንኣቱ እንተኾይንና ጥራሕ፣ በታ ናቱ ክንከይድ ጥራሕ እንተኾይንና ጥራሕ ኢና ዘተ ክንገብር ንኽእል። ስለዚ ዘይሕሰብ እዩ ማለት እዩ ጥዑይ ዘተ ክትገብር ምሕሳብ ማለት እዩ። እንተ ምስቶም ኣባላቶም ግን ኣብዚ ኣለና፣ ኣብዚ ደገ ኣለዉ፣ ውሽጢ ክንበፅሕ ዘይኽእልና ምስ ደገ ዘለዉ ከመይ ክንገብር ኣለና፣ ፕላን ክንገብር ንኽእል፣ ክንቃለስ ንኽእል፣ ክንፍትን ንኽእል ዝኻእል ነገር እዩ። እቲ ካልእ ድማ ፅፉፍ ዝኾነ ፀጥታዊ ስራሓት ምስራሕ እዩ። ክሳብ ክንደይ ናቱ ብቕዓት ዘለና ግን ክሳብ ሕጂ ዝተመስከረ ነገር የለን ማለት እዩ። እታ ቀንዲ ናህና ስራሕ ሕጂ ኣብ ከምዚታት ብናይ ኢሳያስ መደባት ምእንቲ ግዜና ከይንቐትል እቲ ጀሚርናዮ ዘለና ኣብኡ ምትኳር እዩ ዘድልየና ኣብዚ እዋን እዩ ዝብል። እዚ ድማ እቲ ንዓና ክውክል ዝኽእል ብኩላና ተቐባልነት ዘለዎ ኣብ ወፃኢ እውን ክውክለና ዝኽእል ኣብ ክንዲ ዌስት ናቱ ኣምፂኡ ንዓና ዝውክል ገይሩ ዘቕርበልና፣ ንሕና ባዕልና ወከልቲ ኮይና ምስ ዝኾነት ክንራኸበሉ ንኽእለሉ መንገዲ ክነናዲ ክንፅዕር እዩ ዘለና። ንሱ ኢና ኣብኡ ኢና ሓሚቕና ዘለና፣ ኣብ ኢድና እንከሎ ማለት እዩ። ሓንቲ ቋንቋ እናተዛረብና ሓደ መደብ ኣለና፣ ሓደ ሓሳብ ኣለና፣ ሓደ ዕላማ ኣለና እናበልና ክነስና ነዚኣ ክንገብር ኣይከኣልና። ስለዚ ዋላ ሕጂ እውን እንተርኢና ኣብ ካልእ ኢና ዝቲ ዘለና ማለት እዩ። ዝተዋህበና በዚ ዝመፀና በዝን በዝን ኣብኡ ኢና ነሕልፎ ዘለና ግዜ ማለት እዩ። ስለዚ ኣነ እታ ናይ ዘተ ተወዲኣ እንድያ፣ ትርጉም ዘይብሉ እዩ ምስ ኢሳያስ ዘተ ጌርካ ዝፍታሕ ነገር ክህሉ ኣይክእልን እዩ። ባህርያቱ እውን ኣይኮነን፣ ንጥቕሙ እውን ኣይኮነን። ስለዚ ብከምኡ ክንድምድሞ ዝሓሸ ኮይኑ ይስምዓኒ። እቶም ኣቕሪብና ዝብሉ ዘለዉ፣ ከምዚ ጌርና ዝብሉ ዘለዉ ድማ ንኢሳያስ ኣሲሮሞ እንተልዮም ኮይኖም ክዛረቡ ክእል እዮም። ዝተረፈ ብህይወት እንከሎ እንድዒ ከምዚ ዓይነት ለውጢ ከነምፅእ ኢና ኢሉ ዘቃልሕ ክህሉ ኣይክእልን እዩ። ስለዚ ዘየተኣማምን ሓበሬታ ኮይኑ ይስምዓኒ። እንተ ደኣ ሓቂ ነይሩ ኮይኑ ግን ጌጋ፣ ዓቢ ጌጋ ዝተገብረ እየ ኢለ ክድምድም ዝደሊ ማለት እዩ። የቐንየለይ። መለኪ ናብኡ ከለኻ ክትከዳ ደልየ ዘለኹ፣ ንሕና ኤርትራውያን ብመሰረት ኣቀማምጣ ኤርትራ ሻራ ዘይብሉ ምሕዝነት እንዲና ከነናዲ ዘለና። ዋይ ውድ ንሕና ሄይ ኣሜሪካ ከምዚ ሂንት ትህበና ኣላ፣ ተስፋ ትህበና ኣላ እሞ ምስ ኣሜሪካ ኮይና ገለ ንግበር። ድሕሪኡ ድማ ምስቲ ካልእ ብሎክ ትበኣስ። ምስቲ ካልእ ብሎክ ተመሪፅካ ድማ ወይለይ ኣሜሪካ ከዓ ዝዓበየ ረብሓኣ ክህረም ስለ ዝኾነ ሳንድዊች ክንከውን ኢና ካብ ንብል ኒውትራል ዝኾነ ክንገብር ኣይንኽእልን ዲና? Why do we have to go ድሕሪ ኣሜሪካ? ነዚኣ እስኪ እተወለይ። ኣው ኣነስ እኳ ኣሜሪካ ኣይበልኩን፣ ምስ ዝኾነ ምስ ኖ ኖ ኖ፣ ሕቶ እየ ዘቕርብ ዘለኹ። I didn't say። ጽቡቕ ኣለኻ፣ ጽቡቕ ኣለኻ። ንሕና ዘዋፅኣና ከም ሃገር መስለኒ ስማርት ዝኾነ ኣካይዳ፣ በሊሕ ዝኾነ ፖለቲካ ክነካይድ ክንግደድ ኢና ኣብዚ ዘሎ ኩነታት። ከም ዝበልካዮ ምስ ሓደ ከድካ ብትሕቲኡ ሰጊድካ ትኸደሉ ወይ ነቲ ሓደ ዝፀልኣሉ ምክንያት የለን፣ የብልናን። ኣብዚ እዋን እዚ ከምኡ ምምራፅሲ ኣብ ሽግር ንነብስኻ ምእታው እዩ ማለት እዩ። ንመፃኢ ሰላማዊ ጉዕዞኻ፣ ሰላማዊ ዝምድናታትካ፣ ሃገርካ ተበልፅገሉ መንገድታትካን እዚ ኩሉ ክዓግተካን ክፅየቕበልካን ይኽእል እዩ። ስለዚ እቲ ክፉት ዘሎ ሕጂ ብፍላይ ክፉት እዩ ዘሎ፣ ምስ ክልቲኡ ትገብሮ ዝምድና ኣብ እንታይ ዝተመርኮሰ እዩ? ካበይ ኢኻ እንታይ ኢኻ ጥቕሚ ትደሊ? እዚ ናትካ ውሳነ እዩ፣ ናትካ ብልሓትን ናትካ መጻኢ መደባትካን ዝውስኖ እዩ። ነዚ ክትገብር ድማ ጥዑይ መንግስቲ፣ ብቕዓት ዘለዎም መራሕትን እዚ ኩሉ ከድልየካ እዩ ማለት እዩ። ስለዚ ኣነ እቲ ሓደ ሸነኽ ምሓዝ ዝበሃል እዚ ግዜ ኮልድ ዎር ዝነበረ ዓይነታት ኣብዚ ሲ ፈፂምና ካብዚ ክንርሕቕ ኣለና በሃላይ እየ። ኣለና ንኹሉ በብናቱ ክንሕዘሉ ንኽእለሉ መንገድታት ኣለና እዩ። ትሕዝቶና ከም ኤርትራ ብዙሕ ሽነኻት ኣለና እዩ ነዚ ከነማልእ ምስ ኩሉ ተመሓዚና ክንከደሉ ንኽእል በቢ ጥቕምናን በቢ ጥቕሞምን ኣተሓሒዝና ክንከደሉ ንኽእል መንገዲ ክህሉ ይኽእል እየ ዝብል እሱ እዩ ናተይ መልሲ። Thank you boss። ወዲ ዓጣ ሶሪ። ኖ ኖ፣ ፅቡቅ ጌርካ ድሓን እየ መዓሾ ሓወይ። ኤኒወይ ኣነ እንታይ እየ ክብል፣ ላምሲ ዘመን ርኢኻ ሕለበኒ ኢላ። ፈልጥዋ ኢኹም እዚኣ ኖ? ሕጂ ምስኣ ከዓ ስዕብ ኣቢለ ከዓኒ መን ነቐደም ምስ በለኪን ኢኽን ተማርፃ ዝዶ እዚ ትብላ። ሕጂ ቀዳማይ ነገር እቲ ንብሎ ዘለና ምዚ ዘሎ መድረኽ ሬጂም ቼንጅ ንሕና ኣክንዲ ንብል፣ በዚ ዘሎ ዝመፅ ዘሎ ሃዋሁ ናይ በዓል ኣሜሪካ ብኡ እናፈስ ኣሎ። ንዑ ኤክስፕሎይት ክንገብሮ ንኽእል ዳኣልና ንብል ዘለና እምበር፣ ንሕና እኮ we are ዞምቢ፣ ዎኪንግ ዴድ ዝበሃል ዞምቢ የለን ኮ። ምክንያቱ ኣትሊስት በቲ ሚኒመም ፕሮግራም ክንንቀሳቐስ ኣይከኣልናን። ሕጂ ኣነ ምስ ኣሜሪካ፣ ብጀካ ኣሜሪካ መን ደሎ ይባዕሉ ኣሎ ድዩ? ቀርኒ ኣፍሪቃ መን እዩ ተቆፃፂርዎ ዘሎ? ንሕና ንደሊ ዘለና ባይ ኤኒ ሚንስ፣ ባይ ኤኒ ሚንስ ትበሃል ነይራ ቀደም፣ ዝክሮ እንተኾንኩም። እቶም እሱራትን እቲ ህዝብን እዚ ሕጂ ዘንፀላሉ ዘሎ ውግእ ከም ንቃወሞ፣ እሱራትና ክፍትሑ ከም ዘለዎም፣ ስርዓተ ምሕደራ፣ ሩል ኦፍ ሎ ክግበር፣ እዚ ስርዓት እዚ ኦልሬዲ ንሳቶም ባዕሎም ስለ ዝፈልጥዎ፣ ሬጂም ቼንጅ ስለ ዝብሉ ዘለዉ፣ we are ready። ኦኬ፣ ካልኣይ እቲ ኢንቫይሮንመንት ድሕሪ ርኢናዮ፣ ናይ ትግራይ መቃቂሉና ነይሩ። ትግራይ ትስዕር፣ ምስ ሰራዊትና ኣለና እንዳበልካ ይጥቀመሉ ነይሩ። ኣብ ናይ ባድመ ብምሉኡ ወላ ንኢሳያስ ንቃወሞ፣ ንሃገርና ኣሕሊፍና ከይትውረር ዝብል ነይሩ። ኦኬ፣ ሕጂ ክንደይ ግዜ ኢና እሞ ክንዕሾ? ኦኬ፣ fool me once, you are stupid, or if you fool me twice, I am stupid. ኦኬ፣ ሕጂ ኣነ እንታይ ዘለኹ ብሕፅር ዝበለ፣ ቀዳማይ ነገር ዘተ ዝበሃል ምስ ኢሳያስ ካብ ቀደም ጀሚሩ ባዕሉ ዝፈጠሮ ተዘይኮይኑ፣ ሩመርስ እንዳ ባዶ ሰለስተ እንዳገበረ ብኣና ፈፂሙ ዝቐረበ ኮንዲሽን የለን። ንዘተ ከዓ ቅሩብ ኣይሓስቦን እዩ። ኣብ ሜዳ ከይወፀና ከለና ኣብ ቤሻ ኣፍሪቃ እንታይ ትጠቂዓ ነይራ? ኢሳያስ ኣፈወርቂ መይቱ ኣብቲ ውግእ ሕድ ስዒድ ሳልሕ በዓል ሳልሕ ጠጠው ዝሃጀመሉ ግዜ 1973 መጨረሻ፣ ኦኬ፣ 74 መጀመርታ፣ ኣብቲ ግዜ እቲ ኢሳያስ ሞይቱ ተባሂሉ ብኢድ ተፃሕፈት እያ ነይራ። ባዕሉ ኢኻ ፅሒፉ፣ ካብ ሽዑ እኳ ጀሚርዎ እቲ ፀራ። ኦኬ፣ ናይ በዓል ወዲ ዓሊ ናይ G15 ኩሉ ዝገብሮ ልክዕ ከምዛ ኣብ ካሊፎርኒያ ሓዊ ተወሊዑ ዘሎ ማይ ተወዲእዎም ሲ እንታይ ገይሮም ናብቲ ካልእ ከይለሓመ እንከሎ ባዕልኻትኩም በተን ዘለዋኹም ማይ ነቲ ዘሎ እንዳንደድኩም ኣጥፍእዎ። ባዕሎም ኣንድድዎ፣ ባዕሎም ከ የጥፍእዎ። እሱ ከዓ ባዕሉ ይውልዕ፣ ባዕሉ ከዓኒ ኮንትሮል ገብሩ ነቲ ፈሺሉ ይበሃል። ድሕሪ ሕጂ ከምኡ ዝበሃል ከም ደይለዓል እዝኑ ከም ደውድቕቲ ምንቅስቃስ። ወዲ ዓጣ፣ ሓንቲ ነጥቢ ኣልዒልካ ኣብኣ ክሓተካ እየ። መዓታ እንቶም ዝስዕቡ ዘለዉ ከዓ ክኣትዋ ስለ ዝደለኽዎ። እንታይ ኢልካ? ብጀካ ኣሜሪካ መን ደሎ እዩ? እዚ ማለት ሓንሳብ ክሓተካ እየ። እዚ ማለት ድማኒ ናይ ቀረባ ታሪክ ናይ በዓል ሲርያ፣ ናይ በዓል ዒራቅ፣ ናይ በዓል ሊብያ ከይተምሃርናሉ ኣብ ክንዲ ኣብ ህዝብና ኣብ ናይ ግዳም ሓይሊ ምትእምማን ደይኮነን እዩ። የብልናን እኮ ዝብለካ ዘለኹ። የብልናን። እንታይ የብልናን? ስማዕ፣ ኣብ ዓዲ ዘሎ ኩነታት ኣነ 100 ዶላር ዝሰደድኳ እንተ ደኣ 80 እሱ ወሲዱ ሌጋል ሽፍትነት እንዳካየደ 20 ዶላር እንድሕር ደኣ ንሓፍተይ ወይ ንኣዝማደይ ዝህቦም ኮይኑ ሽፍትነት፣ ካብኡ ሓሊፉ ድማ ሕማም ኣብ ዓዲ ዘሎ ሕማማት እንድሕር ርኢኻዮ ሕክምና ዘይረክብ ዘሎ፣ ዝረግፍ ዘሎ፣ at the same time ከዓኒ እቶም እሞ ነቲ ህዝቢ ከነለዓዕሎ፣ ነቲ ሰራዊት ከነለዓዕሎ ድዩ ዘለናስ ዋላ ናይ ግዳም ሓይሊ ኢና ክንዕድም ዘለና? ብጀክኦም ካልእ ሓያል የለን እንዳበልና። ብኩሉ ኢኻ ትኸይድ፣ ብኩሉ። ንሱ ብኩሉ እንዲ ዝኸይድ። ኦኬ፣ መዛዘሚ በል ግበረላ። ኦኬ። ኖ፣ ኖ፣ ጽን ኢልካ ጥራሕ ስምዓኒ። ምክንያቱ ኩሉ ግዜ ንሰምዖ ዘረባ እዚ ሕጂ ካብ ጉይን ወዓል ክሳድ መሓዚ ብትኽ ብትኽ ተብሎ። ኣሜሪካ ንብል ነርና። ኣነ ቀዳማይ ናይ ኣሜሪካ ትገብሮ ዝነበረት፣ ንቃለሶ ስለ ዝነበርና ሕጂ ፍታሕ እዚ ስርዓት እዚ እንተ ደኣ ኣልጊሱ ካብዚ ስርዓት እዚ ዝኸፍእ ድመፅእ ኢለ ኣነ ኣይግምትን እየ። ይፅናሓልና እንተ ደኣ ኮይኑ ይፅናሕ። ምክንያቱ እታ ዓዲ ከይትበታተን። ኣበይ ዘላ ዓዲ? ዓዲ እኮ ትሕቲ ዜሮ ኣትያ እያ ዘላ። ነግረካ ኣለኹ። መዓት ኣለዉ ኣፋውስ ክንሰደሎም ዘይንኽእል፣ ምሕላፍ ዝኸልእዎ ነቲ ፋውስ ከማን። ካልኣይ ናይ ኩሊት መሕፀቢ ዘይብሎም ድሞቱ ኣለዉ። ክንደይ ካንሰር ዝሓመመት ሰብ ኣላ። እዚ ኣብቲ ተሪፉ ዘሎ እዩ። እቲ መንእሰይ ኩሉ ግዜ በየን ኣሎ ውግእ እንዳበለ ሃነፍነፍ ዘሎ እዩ። ሕጂ ኸዓ ኢሚነንት ዝኾነ ውግእ ከም ዝመፅእ ኸዓ ናይ ፈረንሳ፣ ናይ ቱርኪ፣ ናይ ቀጠር ቢሃይንድ መን ሽሙ ከም ዘለዉ፣ እዚ ኩሎም ድሮናት እንዳገዝአ መዓት ኣፅዋር የብል ኣሎ። ውግእ የለን ክንብል ኣይንኽእልን ኢና። መን እዩ ክስጣሕ ኣብኡ ግን? እቲ መንእሰይ። ሕጂ ንሕና ነዝን ወዲ ከምዝን ንኸነድሕን ደኣ እምበር ኖ ድሓርሲ እቲ ዓዲ ከምዚ ከይትኸውን ዶ ፅሩይ ምሕደራ ክነብል ዶ ኣበይ ንርእስና ኣይተሰማማዕናን። ኣነ ሕጂ ናይ ኣብ ክንዲ ዓመሳ ደርሆ ናይ ለብዘበን እንቋቑሖ እየ ዝዛረበካ ዘለኹ ፍታሕ። እሱ እዩ ከዓኒ ነዚ ስርዓት እዚ ኣልጊስካ ብድሕሪኡ ዝመፀ ከመይ ጌርካ ካልእ መድረክ ቃልሲ ትኣቱ። ኣብ ክንዲ ንዕኡ ምፅባይ ኣብኡ ከለካ ሳይለንት ኮንካ ትጠፍእ። ገለ ሓደ ብርኪ፣ እቲ ካልኣይ ብርኪ እንታይ? ስርዓት እዚ ኣልጊሱ ብድሕሪኡ ዝመፅእ ጫውጫው ከመይ ጌርና ከዓ ሶልቭ ንገብሮ ከዓኒ ንሪኦ። ግን ንሱ ንኸይመፅእ ፈሪሕካ ስርዓት ይቐፅል ማለት እዚኣ ኣነ ፈፂመ ዝግባ። ቀዳማይ ነገር ዘተ ምስኡ እዩ። እዚኣ ኩላህና ኢልናያ ኢና ኖ ፍቱን እዩ። ናይ ኣሜሪካ ድማ ብጀካ ኣሜሪካ የላን ክብለካ ከለኹ ፈትየ ኣይኮንኩን፣ ኣነ ሪያሊቲ እየ ዝነግረካ ዘለኹ። ሪያሊቲ ንኖርዌጋ ፓናማ ካናል ባዕሎም ዝኸዓትዋ ን100 ዓመት ፈርም ምስ በሎ ሬገን ሴፉ ኣልዒሉ ከም ናይ ሰዳም ክድብል ምስ ጀመረ ኣነ ኣብ ኒውዮርክ ነይረ ሽዑ። ንፅባሒቱ ንጎ ተረኣኹስ ናይ ፒተር ጀኒን ወርልድ ኒውስ ዝብል ኣሎ ናይ ኣሜሪካ ርኢ ተበልኮ 200 ፓራትሩፐርስ ከምዛ ከም ዓዲ ሃሎ ዝነበራ ቦታ ቦግ ኣቢሎም ኣብ ኒውዮርክ ራይከርስ ኣይላንድ ኣሲሮሞ። እንድሕር ደልዮም ክኣስሮ ይኽእሉ እዮም። ክሳብ ሕጂ ይሰርሓሎም ነይሩ። ሕጂ ግን ሕጂ ኣብዚ እዋን እዚ ግን እዚ ሬጂም ቼንጅ ዝብሎ ዘለዉ በዓል ማይክ ሩበን ይኹን እንደገና በዓል ኪበርናጊ እንደገና ምስቲ ናይ ኣብይ ኣሕመድ ኣእዳው ዘእቱ ዘሎ ንፋኖ ድሕግዞ ዘሎ ንገለ እጠው ኣብሎ እንድሕር ኢሎሞ ኦኬ እንድሕር ኣብዩ they're gonna take ገለ ነገር ክወስዱ እዮም ወይ ኢትዮጵያ። ስለዚ ንናቶም ረብሓ እምበር ንረብሓ ህዝቢ ዘይገብርዎ ለውጥስ ክንኣትዎ ኣለና ኢኻ ትብለኒ ዘለኻ። Of course, of course, yeah, yeah. ኦኬ በል ዛዝማ ዛዝማ፣ ፅቡቅ ኢና ኣለዎ ሕጂ። ሓንሳብ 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 ፅቡቅ ገይረ ንስኻ ሕጂ ሲ ያኒ ኣነስ ንረብሓ ኣሜሪካ ዝሰርሕ ኣለኹ ጌርካ ይተቐምጣ። Oh, you said it already. You said it already. ክብለካ ከለኹ ብምንታይ ከም ምዃኑ በቲ ናትካ ቁንጭል ኣቢልካ ትረ ነዊሑ ግዜ ነዊሑ ግዜ ኦኬ እንፀላልወካ ኣሎ ውግእ ኣብዚ እዋን እዚ who is gonna come to power ብዘየገድስ እቲ ዘሎ ደላይ ፍትሒ ኣብ ነዚ ስርዓት ዝምልጋስን ህዝብኻ ንምድሓንን ካብ ውግእ ጠጠው ምባልን ምስ ጎረባብቲ ሃገር ምስ በዓል ኢትዮጵያ ድዩ ምስ ካልእ ድማ ብሰላም ክፍታሕ ዝኽእል ኣገባባት ናይ ባሕሪ ድዩ ናይ ገለ ምንዳይ ጥራሕ እዩ። ካብኡ ተረፈ ከምኡ ኢልና ክንቅፅል another 20 ወዲ እዚ ክመፅእ 20 ከምዚ ናይ በሻር ኣልኣሳድ 25 years ኦኬ እንታይ እዩ ትርጉሙ እሞ? እንታይ ንምንታይ ኢና እሞ? ላም ኣለችኝ በሰማይ ወተትዋን ኣላይ ኮይኑ ምድረ ሰማይ። ስለዚ ኣነሲ ኣሜሪካ ንረብሓኣ ተዘይኮይኑ ንረብሓ ናይ ህዝቢ ዓለም ሰሪሓ ኣይትፈልጥን እያ። ግን እቲ ስርዓት እቲ ተካኣ ሓይሊ እንተ ሃልዩ ኣለና ንብል ዓድና ንሕዝ ቁሩብ ኣትሊስት ከምተን ካልኦት ኣፍሪቃ ሃገራት ከምኡ ክመሓደር ህዝብና ኣትሊስት እምበር ከምቲ ንደልዮ ናይ ቬሪ ዴሞክራቲክ ዶ ካብ ኣሜሪካ ዝረሓቐ፣ ነብስና ባዕልና ከምኡ ዝበሃል የለን ሕጂ። Everything is under control ናይ ኣሜሪካ። ተረዲካ ኣሎ? ናይ ዌስት። ሕጂ ኦኬ፣ ዛዝመለይ ሕጂ ወዲ ዓጣ ሓወይ። ክዛዝመልካ ከለኹ ኣነ ግን ንሕና እቲ ደንበ ተቃውሞ እቲ ጽላል፣ ኦኬ፣ ከይፈንፈና እዞም ፈልሲ ድዮም ገለ ድዮም ሕጂ ትግራይ ኦልሬዲ ንሕዶም ዘበት እዩ። ኣብ ስቴልሜት ኣትዮም ኣለዉ። ንዓና ድማ ኣቕለና ዝነበረ ስለ ዘየለ ሕጂ ነዚ ስርዓት እዚ ንምልጋስ፣ ኩሉ ሓይልኻ ጨራኒፍካ ነዚ ስርዓት እዚ ምልጋስ። ብድሕሪኡ ኢንተሪም ጋቨርንመንት ድዩ ገለ ድዩ፣ ናይ ኣማእከልቲ ናይ ኣሜሪካ መፂኦም፣ ዝመርሐ ምርሐ ነቲ ህዝቢ ኣትሊስት እፎይታ ረክብ። እሲ ኣነ ዝረኣየኒ ካልእ ወላ ሓንቲ። ማይክ። Unpractically, I'm sorry to say that. I'm sorry there. ምስ ኣንድነታውያንን ምስ ትግራይ ትግርኝን ኮንካ ትዕረ ኤርትራ የላን። Let's go ባሻይ። ኖ፣ ኖ፣ ትግራይ ትግርኝ ከም ተረፉ ክትፈልጥ ኣለካ ሕጂ። እዝኖም ኣውዲቖም፣ እዝኖም ኣውዲቖም ምስ ጌታቸው ረዳ ዶ፣ ምስ ደብረጽዮን ዶ፣ ምስ ገለ ዶ፣ ፋሕትን ኣትዮም። ኡስታዝ ኣልኣሚን፣ ለው ኣፍቂድካለይ፣ እቲ ምምላስ ኣብ ክልቴኹም ኮይኑ፣ ሰባት ኣእዳዎም እዋ፣ ኣነ ማለተይ ሲ ይጽበዩ ኣለዉ። ደሓን ንስኻ ደርጊለይ እንድዩ። ርእይቶኻ ተንቲንካ ገሊጽካ ኢኻ። ምናልባት ዘይበልካዮ እንተሎ ተመሊስካ ትመጽእ። ፕሊስ፣ ያኒ። Thank you ኣሚኖ። Let's go ባሻይ ሕጂ። ኦኬ፣ የቐንየለይ። ከመይ ቀኒኹም ገዛ? የቐንየልና ኸዓ ነቲ ኩሉ ትገብርዎ። ከምቲ ዓንተወይ ዝበልኩሞ ድማ፣ ናይ ነጋሽ ነገር፣ መንግስተ ሰማይ የዋርሶ፣ ቤተሰብ ከዓ ኩሉ ፈታዊ ቀረብ፣ ጽንዓት ይሃቦ። ናብዚ ርእስና ንኽንኣቱ፣ I think subjectively ዘዝመስለና ክንዛረብ እንተኾይንና መወዳእታ የብሉን። ግን ኣድማዒ ዝኾነ ነጥቢ ከነቕርብ እንተኾይንና እቲ ጭብጢ ናትና ክንፈልጥ ኣለና። መን ኢና ንሕና ተቃወምቲ? ንመን ከ ኢና ንቃወሞ? ብምንታይ ከ ንቃወሞ? እንታይ እዩ ጭብጥና ኢና ንብል። ስለዚ ጭብጢ ናትና እንታይ እዩ? ዝበደለ ኣካል ስለ ዘሎ፣ ዝሃሰየና ኣካል ስለ ዘሎ፣ ሕብረተሰብ ዘንጸፈ ኣካል ስለ ዘሎ፣ ንዕኡ ንምልዋጥ እዩ ማለት እዩ። ንዕኡ ንምቕያር እዩ። ንዕኡ ድማ ብተሓታትነት ደረጃ ከምታ ቅድም ዘነጸርካያ መዓሾ፣ መድረኽ ምንጻር እዩ እዚ ዘለናዮ መድረኽ። መድረኽ ምንጻር ብተሓታትነት ደረጃ ነቲ ዘለና ጭብጢ ንምዕዋት ማለት እዩ። እዚ ብብዙሕ ሸነኻት ሓያለይ ካብዞም ክዛረቡ ዝጸንሑ እውን ጠቓቒሶሞ እዮም ማለት እዩ። ግን ሃላወትና ክንፈልጥ ኣለና ንሕና። ንሕና እውን ከከም ዓቕሙ ብተሓታትነት ንጥየቕ ኢና ማለት እዩ። እቶም ንቃወም ዘለና ንባዕልና። እዚ ክንረኽቦ ንኽእል እንታይ እዩ? ነናትና ኣገባብ ቃልሲ መሪጽና ስለ ዘለና፣ እቲ ኣገባብ ቃልሲ ናትና ንባዕሉ እንተወሓደ ብምድንጓይ ደረጃ ብተሓታትነት ዝሕተት እዩ ማለት እዩ። እንታይ ኣሎ ሃለዋትና ሕጂ ኣብዚ መድረኽ ናይ ምንጻር ክንብል ከለና እንድሕር ርኢና፣ ቅድም ንሕና ኣብ ምንታይ ኩነታት ንርከብ ኣለና ኢና ንርኢ ማለት እዩ። ከምቲ ብዓቢኡ ታሪኽና ርኢና እሞ ካብ ታሪኽና ከዓ ተማሂርና ክንቅይሮ ዝግባኣና ነገር ንክንቅይር ዘገድሰና ታሪኽ፣ ሕጂ ድማ ንሕና ሰራሕቲ ታሪኽ ናይዚ እዋን እዚ ስለ ዝኾንና ኣብ ምንታይ ኩነታት ንርከብ ኣለና ከነስተባህለሉ ክንሪኦ ኣለና፣ ክንፍትሾ ኣለና። ኣብ ምንታይ ንርከብ ኣለና እንድሕር ኢልና፣ ገሊኦም ብሓባር ኮይንና ንቃለስ ዝብል ጽቡቕ ዘረባ እንድዩ፣ ግን ብሓባር ኮይንና ንቃለሶም ኣካላት ከመይ ዝኣመሰሉ እዮም እንድሕር ኢልና፣ ሓደ ንኣብነት ዝገብርዎ ዘይፈልጡ እዮም ኩሎም እቶም ካብ ዓዲ ንበረኻ ዝወፁ ተጋደልቲ ማለት እዩ። ጀብሃ ትኹን፣ ተጋድሎ ሓርነት ኤርትራ ትኹን፣ ወላ እውን ብሸነኽ ትግራይ ዘለዉ ወያነ ይኹኑ፣ ኮታ ኩሉ ንበረኻ ዝወፀ ሲ ዝገብሮ ዘይፈልጥ እዩ ዝብሉ ኣለውና። እዚኦም ብቐጥታ ከም በዓል ዮሴፍ ገብረሂወት እዩ፣ ተደሊኹም ስምዕዎ ኣብቲ ኣክሱማይት ሜድያ ሪሰንትሊ ዘቕረቦ ማለት እዩ። እዞም ዝወፈርና ንበረኻ ንገብሮ ዘይንፈልጥ ኢና እዮም ዝብሉ ዘለዉ። ዝገብርዎ ዝፈልጡ ግን በዓል መን እዮም ማለት እዩ? ንሱን ምናልባት ከዓ ደርግን ወይ ከዓ እቶም ዝገዝኡና ዝነበሩ ንሕና ተቃወምናዮም ሓይልታት፣ ዘሸነፍናዮም ሓይልታት እዮም ዝፈልጡ ማለት እዩ። እቶም ንበረኻ ዘይወፈሩን ብዛዕባ ንበረኻ ዝወፈሩ ድማ ኔጋቲቭሊ ዝጥምትዎ ከም ሸፋቱ ወይ ክገብርዎ ዘይፈልጡ ዝብሉ ማለት እዩ። ናይ መወዳእታ ንምርዳእ ዝኣክል ግን ኣብኣ ከይድኩም ረኣይዋ ምእንቲ ክትፈልጡ ማለት እዩ። እዚኦም ብሓባር ኮይንና ንቃለስ ምስኣቶም ዝበሃለሉ ዘሎ መድረኽ እዩ ማለት እዩ። ከምኡ ዝብሉ ኣካላት ከዓ ትፈልጥዎም ኢኹም ማለት እዩ። ካልእ እቶም ንሕና ከም ክልል ክንቁፀር፣ ትግራይ ከዓ ከም ሃገር ክትቁፀር ዝተነበዩ ኣካላት ወይ ንዑ ኢሎም ዝቃለሱ ኣካላት፣ ምስ ወያነ ኮይኖም ዝቃለሱ ዝነበሩ ኣካላት፣ እዚኦም እውን ኣካል ናይዚ ብሓደ ኣካል ተወኪልና ክንምክት ዝግባኣና ዝብሉ ኣካላት እዮም ማለት እዩ። እዚ ኣብዚ ደንበ ተቃውሞና ኣሎ። ካልእ ብዙሓት ኣካላት ካብ ብርጌድ ንሓመዱ ይኹኑ ዋላ እውን ካብ እንታይ ጋቨርንመንት ኢን ኤግዛይል ዝብሉ ይኹኑ ኣብ ማእከል ኢትዮጵያ ኣብቲ ንዓና ክሳብ ሕጂ እውን ናትና እዩ ዝብልዎ ንሃገርና፣ ንንብረትና፣ ንባሕርና ምስኦም ኮይኖም ኣብኡ ዓስኪሮም ኣብኡ ታዕሊም ዝወስዱ ዘለውን ዝመያየጡ ዘለውን ኣካላት እዮም። እዚ ህልው ሃለዋትና እዩ ማለት እዩ። ካልኦት ከም በዓል መን እዮም? ዶክተር መሓመድ ብርሃን ድዩ ዋላ ገለ ዝበሃል ናይ ናህዳ ዝሰማዕኩሞ ኢሳያስ ንኤርትራ የፍቅራ ምዃኑ ዘቃልሑ ኣካላት እዮም። እዚ ኣብ ደንበ ተቃውሞና ዘሎ እዩ ማለት እዩ። ካልኦት እዚ ለንቅነ ክትሰምዕዎ ዝቐነኹም ንኤርትራ ምስ ስርዓት ኣስመራ ሓቢርና ንህነፃ ዝብሉ በዓል ዑመር ናስር ዘለውዎም እዮም ማለት እዩ። እዚ እቲ ኩነታትና እየ ኣነ ዝነግር ዘለኹ፣ ዘለና ሃለዋት ማለት እዩ። ካልኦት ከም በዓል ዓብድራሕማን ኣቡ ሓሽም ዝኣመሰሉ ከዓኒ ንስርዓት ኣስመራ ሕድገት ክግበረሉ ኣለዎ፣ ኢምፒዩኒቲ ክወሃበ ኣለዎ። ኤግዛምፕል ከም በዓል ናይ ቺለ የምፅኡ ማለት እዩ። ስለዚ ከምኡ ዝበሃል ነገር ኣብ በዓል ቺለ ስለ ዝተገብረ ኤግዛምፕል ኣምፅኦም፣ ንሕና ድማ ነዚ ስርዓት እዚ ሕድገት ክንገብረሉ ኣለና፣ ነፃ ክበሃል ኣለዎ። ስለዚ ሓቢርና ምስኡ ኮይንና ንሃገር ንስርሓያ ዝብሉ ኣካል፣ እዚ እቲ ክውንነት ናትና ዘለናዮ ማለት እዩ። ካልእ ብዛዕባ ግዳማውያን ሓይልታት ዝሕግዙናን ዘይሕግዙናን እንተኮይኑ ከዓኒ በዓል ኣሜሪካ ማለት እዩ፣ ብሓደ ወገን ኣፀቢቑ ዝቃላሓሉ ዘሎ። እዚኣቶም ከዓኒ ድሮ ዝረኣናዮም እዮም፣ ኣብ ታሪኽና ኣፀቢቕና ንፈልጦም ማለት እዩ። ከመይ ገይሮም ካብኦም ነፃ ክንወፅእ ኢና ተቓሊስና፣ ግን ከዓ እንደገና ከዓ ብካልእ ተዘዋዋሪ መንገዲ ድማ ናብ ሸንኮለል ዘእትዉና ዘለዉ ኣካላት እዮም። ንበዓል ሱዳን እውን ተረኺቡ ዘሎ ኣብ ሱዳን ሕጂ ምስቲ ሓደ ወጊኖም ንሒሜቲ ክጠፍእ ከም ዘለዎ፣ ብተሓታትነት ብጀኖሳይድ ክኽሰስ ከም ዘለዎ ዝብሉ እዮም። ጀኖሳይድ ዝገብር ኣካል ግን መን እዩ እንድሕር ክንብል ኮይንና፣ ኣነ ብርእይቶይ እቲ ብዝዓበየ ክሕተት ዘለዎ ስርዓት ኣሜሪካ እዩ። ምክንያቱ ኣብ ቀረባና ናይ ፍልስጤም ኮፍ ኢሉ ኣሎ ማለት እዩ። እምንን ሰብን ብሓደ እዩ ዝድርበ ዘሎ ማለት እዩ። እምንን ሰብን ብሓደ ድርበ ኣሎ። ኣብዚ ንፁር መርገፅ ክህልወና ዘይክእል እንተኮይኑ እሞ ኣሜሪካ ክትፈትሓለይ እያ ምስ ተዛመደት ተዛሚዳ ዝብል ኣተሓሳስባ ክህልወና እንድሕር ኮይኑ፣ እንድዒ ተመሊስና እንደገና ታሪክ ከነንብብን ነብስና ክንፍትሽን ከድልየና እዩ ማለት እዩ። እዚ እቲ ዘለና ኩነታት ኣብዚ እዋን እዚ ማለት እዩ። ካልእ ከም በዓል ማይክል ሮቢን ክጥቀሱ ፀኒሖም እዮም። እዚኣቶም ከም ኢንዲቪጅዋልስ ክምዘኑ ዘለዎም ኣካላት ኣይኮኑን። ኣብቲ ሲስተም ናይ ኣሜሪካ ስርዓት እእቲና ኢና ንመዝኖም እምበር ንበይኖም ቫልዩ ሂብና እዚ ክፈትሓልና እዩ፣ እዚ ንፉዕ ሰብ እዩ፣ እዚ ከምዚ ትምህርቲ ኣለዎ፣ እዚ ከምዚ ናይ ወፃኢ ፖሊሲ ከምታት ዝገብር እዩ፣ እዚ ስርዓት ዝሰርሕ እዩ እንዳበልና ክንዕቅኖም ዘለና ኢንዲቪጅዋሊስቲክ ዝኾነ ነገር ኣይኮንናን ክንርኢ ዘለና። ኣብ ሲስተም ከነእትዎም ኣለና። ንሕና ንባዕልና ከም ሲስተም ሰሪሕና ኢና ሲስተሚክ ቸንጅ ክንገብር ኣብ ሃገርና ንደሊ ዘለና። ዝቃወመና ከዓኒ እቲ ዲክቴተር ንባዕሉ ከም ሲስተም እዩ ዝቃወመና ዘሎ እምበር ከም ኢንዲቪጅዋል ኣይኮነን ዝቃወመና ንባዕልና። ካልኣይ ነገር ብተወሳኺ እዚ እቲ ሃለዋት ዘለና ዝጠቅስ ዘለኹ ማለት እዩ፣ ኩነታትና ንምፍላጥ ዝኣክል። ካልእ ክንሪኦ ዘለና ኩነታት ዓለም ለኻዊ ኩነታትና ከመይ ኣሎ ክንብል ኢና ግድን ማለት እዩ። እዚ እንታይ ክብል ስለ ዝደለኹ እየ፣ ከምዚ ወዲ መለኪን ሕጂ ሓቲትኩሞ ጸኒሕኩም ጠቒስዎ ዝጸንሐ፣ ንሕና እንታይ መርገጽ ክንሕዝ ኣለና? ዓለም ኣብ ክልተ ተኸፊላ ኣላ። እቲ ራይቲስት ዘሎ፣ ኤክስትሪም ራይቲስት ዘሎ፣ ዓቕሊ ጽበት ይመጾ የንቆልቁል ስለ ዘሎ፣ ኣላታን የብላን ናይ መወዳእታ ቃልሲ እዩ ዘካይዱ ዘለዉ የሚን ማለት፣ ናይ የሚን ሓይሊ ማለት እዩ። ኣብ ኤውሮጳ ይኹኑ፣ ዋላ ኣብ ካናዳ ይኹኑ፣ ዋላ ኣብ ኣሜሪካ ይኹኑ፣ እዚኦም ዘካይዱ ዘለዉ። በዓል ትራምፕ ናቱ ውፅኢት እዮም። በዓል ኣብ ጀርመን ዝኸይድ ዘሎ ንሱ እዩ። ኣብ ካልእ ሃገራት እውን፣ ካናዳ ዝኽየድ ዘሎ፣ ክወርድ እዩ ሕራይ ኢሉ ዘሎ ወዲ ትሩዶ ንሱ እዩ። የማናይ ክንፊ እዩ ዝከኣሎ ዓቕሚ ዝገብር ዘሎ፣ ማለት ህልውንኡ ከረጋግፅ ማለት እዩ። ስለዚ ጥምጥም ኣብ መንጎ እዚ ምዕራባዊ የማናዊ ሓይልን ኣብ መንጎ እቲ ምብራቓዊ ሓይሊ ናይ ብሪክስ ዝበሃል ዘሎ ተመሳሳሊ እዩ እውን ክትብሎ ትኽእል ኢኻ። ለፍት ዊንግ ክትብሎ ኣይትኽእልን ኢኻ። ምኽንያቱ ድማ እቲ ሕጂ ቀይርዎ ዘሎ ጋባብ ምስ ካፒታሊዝም እውን ዝሰማማዕ ዓይነት እዩ። ዋላ ዋን ፓርቲ ሲስተም ይሃልዎ፣ እቲ ኢኮኖሚ ክትሪኦ ከለኻ ግን ዳርጋ ካፒታሊስታዊ ስርዓት ዝኸይድ ዘሎ ስለ ዝኾነ፣ እዚኦም ግን ሬላቲቭሊ ዲፈረንስ ስለ ዘለዎም ድማ ኣገባብ ኣቃላልሳ ናቶም ይፍለ ስለ ዘሎ፣ እዚኦም ከዓኒ ኣብ ውድድር ኣትዮምሉ ዘለዉ መድረኽ፣ እዚ ከዓ እቲ ህልው ዓለም ለኻዊ ኩነታት ንሪኦ ዘለና ጉዳይ እዩ ማለት እዩ። እዚ ተረዲእና ኢና፣ ኣብ ትሕቲ እዚ ጽላል እዚ ኮይንና ኢና፣ ኣብ ትሕቲ እዚ ተጽዕኖ እዚ ኮይንና ኢና ንቃለስ ዘለና ማለት እዩ። ስለዚ ናብታ ናይ ወዲ መለኪን ክመጽእ እንታይ ዓይነት መርገጽ ክህልወና ኣለዎ? ንሕና ክህልወና ዘለዎ መርገጽ ሕጂ እቲ ኖን ኣላይንድ ኢን ኢትስ ሳይንቲፊክ ሰንስ፣ በቲ ሳይንሳዊ ትርጉሙ ማለት ሲ ናብዚ ባ ምስ ኣሜሪካ ናብዚ ባ ምስ ብሪክስ ብዘይብሉ መንገዲ ንሕና ብዘዋፅኣና መንገዲ ምስ ኩሎም እንካን ሃባን ክንበሃሃሉ ንኽእል ጀንዊን ዝኾነ ኖን ኣላይንድ መስመር ክንሕዝ ኣለና ማለት እዩ። እንተ ደኣ ብዓለም ለኻዊ ደረጃ ክንሪኦ ኮይንና ማለት እዩ። እዚ ቅልውላው ዋጋ ኣብ ዓለም ከምዚ ኢሉ ኣትዩ ከሎ ኢና ነብል ዘለና። እዚ እናሃለወ ከለዎ ኢና ኩነታትና ድማ ንሕና ክንሰምር ኣለና፣ ወኪል ክንገብር ኣለና ንብል ዘለና። እዞም ከምዚኦም ዝኣመሰሉ ሰባት ከመይ ክንገብሮም ኢና? ከመይ ጌርና ኢና ስምረት ክንገብር ንኽእል ንሕና? ብዘይ ተሓታትነት ከ ንሕጊ ንቃለስ ኣለና እንዳበልና፣ ንቕዋም ንቃለስ ኣለና እንዳበልና፣ እቲ ቅዋም እኮ ትርጉሙ እንታይ ንክገብር እዩ? ንዲሞክራሲ ብግቡእ ገይሩ ክትርጉመልና ማለት እዩ። ዲሞክራሲ ከዓ ብግቡእ ገይሩ ክትርጎም እንድሕር ኮይኑ፣ ሓታትን ተሓታትን ዘለዎ መንገዲ ክንነባበር ምእንቲ እዩ እቲ ዲሞክራሲ ዘድልየና። ልዕሊ ሕጊ ዝኾኑ ሰባት ንዲሞክራሲ ብናቶም ኣተረጓጉማ ዝትርጉሞ ክትሪኡ እንድሕር ኮንኩም፣ ክንፍትሽ እንድሕር ኮይና ናይ ኣፍሪቃ ሽግር ንሱ እዩ ማለት እዩ። ናይ ሩዋንዳ ኩነታት እንድሕር ክንሪኦ ኮይና ኣብዚ ቀረባ ግዜ ዝሃቦ ዘተ ነይሩ ብዛዕባ ዲሞክራሲ። ንባዕሉ ዝመን ሽሙ እቲ ኣቦ እቲ ፕሬዚደንት ዘሎ እንታይ እዩ ዝብል ንሱ ማለት እዩ፣ ንዲሞክራሲ ንናይ ኣሜሪካን ዲሞክራሲ ክሃርሞ ከሎ ብናቶም ኣጋባብ ገይሮም እዮም ክሰርሑልና ዝደልዩ። ንሕና ብናትና ኣጋባብ ደይንጥቀመሉ ደይንትርጉሞ ዲሞክራሲ ምኽንያት ሲ ስለምንታይ ኢና ንቐድሕ ካብኣቶም? ንሳቶም ዝደልይዎ ኣካል ኮፍ ከብሉልና ናቶም ዲሞክራሲ ክበሃል፣ ንሕና ከዓ ብኩነታትና ምስ ህዝብና ዝሰማማዕ ክንገብር ዘይንኽእለሉ ምኽንያት ንምንታይ እዩ? በዚ ከምዚ ድማ ኣይንቕበሎን። ንዕኡ ናትና ኢና ንገብር፣ ምስ ካልቸርና ምስ ሕብረተሰብና ዝኸይድ ህዝብና ክሽከሞ ብዝኽእል መንገዲ ኢና ንገብር ማለት እዩ። ልክዕ ሕግታት ክንገብር ከለና ንሕና ናብ ሃገርና ድማ ካብኡ ኢና ንነቅል፣ ካብኡ ኢና ንነቅል። ኩሎም እቶም ፅሑፋት ዝቐረቡ ዋላ እቲ ኮንስቲቱሽን ናይ ቅድሚ ሕጂ ዝቐረበ ይኹን ዋላ ገለ ይኹን ገለ ይኹን ኩሎም እዚኦም ሪፈረንስስ ኮይኖም ምስቲ ዝነበረና ሕግታት ኣብ ግምት ብዘእቱ መንገዲ፣ ህዝብና ብዝሽከሞ መንገዲ፣ ባህልና ሕራይ ብዝብሎ መንገዲ ኢና ንቕድሚት እናወጠጥና ንኸይድ። ስለዚ ኣብ መወዳእታ ክብሎ ዝኽእል ነገር እንድሕር ኣልዩ ዘተ ዝበልኩሞ ነገር እዩ። ዘተ ምስቲ ስርዓት ተሓታቲ ስርዓት ፈፂሙ ክህሉ የብሉን። ናተይ መርገፅን ናይ ከማይ ዝኣመሰሉ መርገፅን እዩ ማለት እዩ። ምክንያቱ ኸ ተሓታቲ ስለ ዝኾነ እታ ንሕና ንገብራ ቅዋምሲ ንዕኡ ዘይተሓትት ንዓና ግን ፅባሕ ንግሆ ትጠቅምን ዘይጠቅምን ጌጋ ጌርናሲ 100 200 ቅርሺ ሰሪቕና ክትሓተና እያ ማለት እዩ። ሃገር ዘጥፈአ ኣካል ግን ከይተሓተ ክተርፍ ነዚ ድሕነት ንግበረሉ ዝበሃል ዘረባ ዘረባ ተጋደልቲ ኣይኮነን። ዘረባ ንዓዶም ክሃንፁ ዝደልዩ ኣይኮነን። እቶም ዘለውና ፍራግመንት ዝኾኑ ፋሕ ብትን ዝበሉ ኣካላትካ እዞም ትርእይዎም ዘለኹም እዮም። በዚ መንገዲ እዚኦም ሰብ ዝፅውዑን ናይ ሓባር ድምፂ ዝውክለና ኣካል ንግበርን ዝብሉ ዘለዉ ከምዚ ዝኣመሰሉ እዮም። ስለዚ ንሕና ኣተሃላልዋና ከምቲ እስማዒል እውን ዝበሎ የለናን። ዘተ እንተኮይኑስ ንሕና ኢና ክንዝቲ ዝግባኣና ነንሓድሕድና። ንሕና ከማን እቶም ክንዝቲ ዝግባኣና ነንሓድሕድና ዘየዛቲ ነገራት ተሸኪምና ኢና ንኸይድ ዘለና። ዘየቃዱ ነገራት ኢና ተሸኪምና ንኸይድ ዘለና። ንባዕሉ ንዘተ ዓዳሚ ብዝኾነ መንገዲ ተቐሪብና የለናን። እቶም ነቲ ስርዓት ክንቅይሮ ኣለና ንብል ኣካላት ከይተረፈ ማለት እዩ። ስለዚ ተረዲእኩምኒ ክትኮኑ ተስፋ ገብር። ኣብ መወዳእታ ኢንኮምፕሪሄንሽን፣ ኣብ ኢንኮምፕሪሄንሽን ማለት ሲ ዘይምርዳእ ኩነታትና ከይንኣቱ ካብ ዘይምርዳእ ናብ ምርዳእ ኩነታትና ክንሰጋገር ኣለና እናበልኩ የቐንየለይ። Thank you very much, ባሻይ። ወዲ ዓሊ ዓተር። መርሓባ መዓሾ ዓርከይ፣ መርሓባ። نورت البيت يا أخي. ብውጁድኩም፣ ብውጁድኩም። ዝኾነ ኮይኑ ከመይ ኣለኹም? ሰላም ኩልኹም ኣሕዋት፣ ከመይ ኣለኹም? ከመይ ቀኒኹም? ኣቐዲመ ርሑስ በዓል ልደት ንመላእ ህዝቢ ዓለም ይግበረልና ይብል። ብምቕጻል እውን ብጻይን ሓውን ዝኾነ ጅግና ተጋዳላይ ስዉእ ስነ ጥበባዊ ነጋሽ ተኪኤ ብምዕራፉ ብዙሕ ዝተሰምዓኒ ሓዘን ከቢድ እዩ። ምኽንያቱ ናይ ብዙሕ ዓመት ፍልጠትን ሌላን ዝነበረናን መቓልስትን ስለ ዝኾንና ማለት እየ። ስለዚ ንምሉእ ስድራ ቤትን ንኩልና ብጾትን ጽንዓት ይሃበና ይብል። ካብዚ ብምቕጻል ኣነ ዝሓቶ ንእሽተይ ሕቶ እያ። ምኽንያቱ እንታይ እዩ፣ ንሕና ዕድመና ሙሉእ ዝተቓለስና ኢና፣ ካብ እግሪ ተኽልና ጀሚርና ስጋብ ሕጂ። እንተኾነ ግን ሓንቲ ነገር ከነፍሪ ኣይከኣልናን። ምኽንያት ከኣኒ ንሕና ተቓለስቲ ወይ ደለይቲ ፍትሒ እንዳተባሃልና ከለናስ ነቲ ፍትሒ ረጊጽና እንዳኸድና። ምኽንያቱ ፍትሒ ቅድም ኣብ ነብስና ከነርኢ ክንክእል ኣለና። ምኽንያቱ ኩሉ ግዜ ካብ ሜዳ ጀሚርና ዝነበርናሉ ስምረትን ሓድነትን ጥራሕ ክንብሉ መራሕትናን ንሕናን ከሲርና እምበር ኣይከሰብናን። መስዋእትታት ንኸፍል ነርና። ክንደይ ብሉጻት ካድርታትና እንዳተቐትሉ ብዘይ ግብረ መልሲ ይኽየድ ነይሩ። ንምእንቲ ሓድነት ምእንቲ ስምረት እንዳተባህለ ሸፈናት እንዳተገብረ። ቀጺሉ እውን ድሕሪ ናጽነት እውን ብዙሓት ብጾትና ኣብ ከሰላ ኹን ኣብ ካርቱም ኹን ኣብ ኣዲስ ኣበባ ኹን ኣብ ዝተፈላለዩ ሃገራት ኹን እንዳተቐትሉ ግብረ መልሲ ኣይተዋህበን። ጥራሕ ንሕና ኢሳያስ ኢሳያስ ክንብል፣ ኢሳያስ ግን ስርሑ እንዳሰርሐ ኣብ ዘድልዮ በጺሑ፣ ኣብ ዘድለዮ ኸዓ ዝደለዮ ኸዓ ይገብር ኣሎ። ሕጂ ኸዓ እቲ ቀንዲ ኣነ ክብሎ ደልየ ዘለኹ፣ ንሕና ሽግራት ናትና ኢሳያስ ጥራሕ ኣይኮነን። ሽግራት ናትና ንሕና ባዕልና እቶም ተቓወምቲ ኢና። ምኽንያቱ ኣብ ውሽጥና ዝግበር ዘሎ ሽግራት እንዳረኣና ንዕኡ ክንፈትሕ ኣይከኣልናን። ጌና እውን ብናይ ሓድነትን ስምረትን እንዳተባህለ ሓደ፣ ካልኣይ ከኣኒ ነቲ ውድባት ኣብ ክንዲ እንዳጻበብካ ዝኽየድ፣ ምእንቲ ስልጣን ንምሓዝ ክብሉ መራሕቲ ወይ መራሕቲ ክኾኑ ዝደልዩ ፋሕፋሕ እንዳበሉ ውድባት ስጋብ 30ታት ኣብፂሖሞ። ስለዚ ንሕና ቅድሚ ንኢሳያስ ስጉምትን ውሳኔን ምውሳድና፣ እዞም ሰባት እዚኦም ነዚ ደንበ ተቃውሞ ዘበላሽዉ ዘለዉ ኣብ ማእኸልና ኮይኖም እንዳፈለጥና ከለና፣ ንዓኣቶም ከ እንታይ ክውሰዶም እዩ? ብኣቶም ከ ዘይንሓስብ? ምናልባት እቲ ዝግበር ዘሎ ጠጠው እንተበለ ብሕጂ ንማለት እዚ ከምዝን ከምዝን ዝግበር ዘሎ ኢልና ዘይንዛረበሉ ምእንቲ ጠጠው ክብል ወግሐ ጸብሐ ስልጣን ንምሓዝ ንሓንቲ ውድብ ኣብ ክልተ የመቕልዋ። ዘሎ ንብረትን ገለን ከኣ በትን በትን ወገን ሒዞም ይሃድሙ። መሊስካ ከኣ ካልእ ውድብ ክፈጥሩ ከኣ ከምኡ ይፈጥሩ ከኣ ከምቲ ትኸድዎ። ከምኡ እንዳገበሩ ጌና ኣብ ዝኾነ ይኹን ዓወት ክንበጽሕ ስለ ዘይንኽእል ቀዳምነት ነጻፍፍ ኣብ ውሽጥና ዘሎ። ምኽንያቱ ንሕና ንፈልጥ ኢና ኩልና ገለ ገለ ሰባት ብገርህን ብቕንዕናን ካብ ገዝኡ ምስ ወፀ ዘይተመልሰ ሃገሩ ኣለና። ገለ ገለ ከዓኒ ኣብቲ ናይ ሕፁኖት ኣዋርሕ ዝተሓፀነን ዝመላለስ ዝነበረን እሞ ምጥዓም ዝሰኣኖ ስድራ ቤቱ እንዳሰደደ ድላዩ ዘማልእ ኣብቲ ሃገር ስለ ዝኾነ ብዙሕ ዝግደስ ዘሎ ኮይኑ ኣይስምዓንን። ገለ ገለ ገርሀኛታት ግን ስድርኡ ኣይሰድድ፣ ነብሱ ኣይስደድ፣ ንቃልሲ ክብል ቃልሲ ኮይኑ ተሪፉ ኣሎ። ስለዚ ፍታሕ ክንረክብ እንተ ደኣ ኮይና ኣብ ውሽጥና ዘሎ ሽግራት ቅድም እንተተፈትሐ፣ ብደንበ ተቃውሞ ዘሎ ሽግር እንተተፈትሐ፣ እቶም መራሕቲ ብሽም ሓድነት ኢሎም ሸፈን ገይሮም ዝፃወቱ ዘለዉ ዕድል ኣይንሃብ ይብል። የቐንየለይ። Thank you ወዲ ዓንተር። ምስታ ባሻይ መዛዘሚ ዝገበረላ ንኽውንነትና ንረዳእ ትብል ትሰማማዕ ርእይቶኻ። Thank you ቤላ። ዓጣ ንኺድ። እዋ፣ ኣነ እንታይ ምስለካ ናይ እዚ ኩሉ ሓሊፍና እንዲና፣ ብኡ እንዲና ሓሊፍና፣ ክንደይ ዓቐብ ዘይጨረጥና። እቲ ኣብ ውድባት ምፍንጫል ዝብል ዘሎ ኣብ ኩሉ፣ ኣብታ ኣነ ዝነበርኳ ውድብ እውን፣ በዚ ጽልዋ ናይ ትግራይ ዝነበረ ምስ ሰራዊትናን ገለን ተባሂሉ ተመቒሉ፣ እቲ ውድብ እውን ተስፋ ዝነበሮ ዝቃለሱ ዝነበርኩ የለን ዳርጋ። ሕጂ ኣብ ናይ ዕርቂ ኣብ ንክልቲኡ ጠጠው ንምባል፣ እቲ ሓደ ጉባኤ ክገብር ከምዚ ናይ ወያነ ዘሎ ኮታ። መን እያ እታ ውድብ ኣባ ኣላልየና ኣብኡ ከለኻ? እዋ። ደሓን እንታይ ገዲሽካ? ዋላ ውድብካ እውን እንድሕር ውድብ ኣለካ ከምኡ ናይ ኩሉ ውድብሲ እቲ ሕማም ተላገብ ኣብ ኩሉ በፂሑ እንድዩ። ሕጂ ኣነ እንታይ እየ ዝብለካ ዘለኹ? ኣይጠፍኣናን ማለት እዩ። ግን ኣነ ሕጂ ኣብታ ናይ ባሻ እየ ክዛረብ ደልየ። ናይ ኣሜሪካ እንታይ ይገብሩ ኣብ ዓድታት ዋላ ሓደ ዝጠፍኦ የለን። ኦኬ፣ ኣቐዲሞም እውን ብላዕ ከይበልዎስ ጽሑለ ይብል። ንሕና ናይ ምርጫን ናይ ሕርያን ኦፕሽን የብልናን። ምኽንያቱ we don't have ጥርኑፍ ዝኾነ ሓይሊ ተሰማዕነት ዘለዎ ኣፈኛ ኮይኑ ኣብ ዓለም ነዚ ስርዓት እዚ ከጋልጥ ዝኽእል የለን። ኦኬ፣ ኣብዛ ገዛ እዚኣ ጥራሕ ከማን ሽማግለ ከድኩም ነዘን ኩለን ደንበ ተቃውሞ ዘለዋ እንታይ እዩ ኩነታተን ብዝብል ከይዶም ፈቲሾም፣ ክሳብ ሕጂ I don't know ኣበይ በፂሑ ኣሎ፣ መዓስ እዩ ዝግበር እቲ ጉባኤ ናይ ባይቶ፣ ኣይርዳእካን ንገዛእ ርእሱ። ጉባኤ ናይ ባይቶ ከይተኻየደ እንከሎ፣ ኣሃ፣ ገሊኣ ናብ ኢሳያስ ትውግን ኣላ። እዚ ክብሎ ዝጸንሐ ባሻ እዩ። በብሓደ ክጠቕሶ ዝጸንሐ። ሕጂ ኢንስታንት እንታይ ማለት እዩ? ካብ እታ ደርሆ ተኸሺና 12 ቅጽበታዊ ዕጫ ዘለዋ ጌራ፣ እ? ቅጽበታዊ። እወ፣ ቅጽበታዊ። በቃ ናይ ሕጂ እንቋቑሖ ሲ ከመይ ጌርካ ነቲ ህዝቢ፣ ኣነ እኮ ምስቲ ሪያሊቲ እየ ዝዛረብ ዘለኹ። እቲ ሪያሊቲ ድማ ሓደ ኢንስታንት ዝኾነ ፍታሕ ምስዚ ኢሚነንት ዝኾነ ውግእ፣ ኢሚነንት እየ ዝብሎ ኣነ። እቲ ውግእ by any means ኣብይ ንስልጣኑ ንኸብል ውግእ እዩ ክገብር፣ ኢሳያስ እውን ስልጣኑ ክናውሕ ውግእ እዩ ክገብር። ኣብኡ ከዓ መንእሰያት ክጠፍኡ እዮም። ዝሃድም ከዓ ኣዲኡ ትቑፀሮ። ብቐዳማይ 150 ንተኣሽሙ ኣትዮም ኢሎሞም። ንጅቡቲ ድዮም ዋላ ብዓፋር ሰንጢቖም ኣትዮም። ህድማ እውን ኣሎ። እቲ ምቕታልን ምፅናትን ኣብ ውሽጢ ብሕማም ይኹን ብኩሉ ሸነኻት ይኸይድ ኣሎ። ንሕና ከዓ ክሳብ ኣብ ሓደ ንመፅእ፣ ፅፉፍ ዝኾነ ምሕደራ ነብል፣ ቅዋምና ነመሓድር፣ ፅላል ክንገብር፣ ገለ ክንገብር ክንብል እቲ ግዜ ይዕዘር ኣሎ። እቲ ኩነታት ድማ ኤክስፕሎይት ክንገብረሉ ዝግባኣና ኩነታት ድማ ወያነ እዝና ኣውዲቓ እንከላ ሕጂ፣ ኦኬ፣ እዚ ስርዓት እዚ ስቕ ኢልካ ዕግሽግሽ ክብል ከሎ፣ ንሕና ምስዚ ናይ ሓድሽ ስርዓት ምትእትታው ዝብልዎ ዘሎ ኤክስፕሎይት ናይ ምግባርሲ እንታይ እዩ እቲ ፀገም? ደሓርሲ ኤርትራ ነዚ ስርዓት እዚ ኣልጊስና ደፍቅደልና ኣሎ ድዩ? እንድሕር ናቶም ኮይኑ እኮ ኖ ማተር ዋት፣ ኣነ ሕጂ እምነት ኣለኒ፣ ተጋዳላይ ሓርነት ኤርትራ ፈፂማ ንኤርትራ ሓራ ንክትገብራ ከም ዘይትኽእል እጠራጠር ነይረ። ዋይ? ቢኮዝ ግሪን ላይት ኣይወሃባን እዩ። ግደፍ ዶ ንሳ፣ እተን ዝሕግዝኣ ዝነበራ ሃገራት በዓል ዒራቅ፣ በዓል ሲርያ እውን ኣብ ብላክሊስት እትዋት ስለ ዝነበራ፣ ንሸውዓተ ሃገራት ኣብ 5 ዓመት ክነጥፈአን ኢና ዝበለ ብቀዳማይ ንከታተል ነርና ናይ ጀነራል ዌስት። ኦኬ፣ ሕጂ ንሕናሲ ነቲ ህዝቢ ንዓና ዘይኮነ ንምሕደራ ድሓር ዴሞክራሲያዊ ስርዓት ክንተክል ዶ ቅዋም ዘሎ ገለ፣ ኦፍኮርስ እሱ ሩል ኦፍ ሎው ክህሉ እዩ ካብዚ ዘሎ ዝሓሸ። ኦኬ፣ ኣት ዘ ሴም ታይም ድማ እቲ ንደልዮ ዘለና ከዓ ናይ መንእሰያት ድሕነት፣ ናይ እሱራት ምፍታሕ፣ ናይ ስድራ ቤትና ቤተሰብና ኣብ ዓዲ ዘለዉ ሕክምና ንምርካብ፣ ንቡር ንምርካብ፣ እዚ እቲ ኢሹ። ነዚ ኢሹ እዚ ድማ ክንብርኩት ከይንብርኩት ኣብ ማይ ዘለዎ ቅድም ንብፃሕ እያ እታ ዘረባ። ስለዚ ኣነ ኣሜሪካ ከምዚ ስለ ዝገብር፣ እዚ እሞ ህግደፍ ባዕሉ ዝብሎ ዝነበረ ዋላ ኢሳያስ ሊብያ ሲ እንተ ንዓይ ተንኪፍኒ ከም ናይ ሊብያ ክትኮኑ ኢኹም፣ ከም ናይ ሲርያ ንኹን፣ እሱ ሓይሽ ካብዚ ዘሎ ናይ ሕብረተሰብና ዘሎ እሱ ሓይሽ። ምናልባት ኣይንኸውንን ከማን። ወዲ ዓጣ ሓወይ፣ ሓድሽ ነገር ትውስኽ የለኻ፣ እንተ ናይ ዓንተወይ ኢኻ ትደግሞ ዘለኻ፣ ሳመራይዝ ግበሮ። እሞ ኣነ እንታይ ስለምንታይ መስለካ ተተመሊሰ ዝዛረብ ዘለኹ? ሪዳንዳንሲ። ዋ፣ the only reason I see it, you want to put your words to our mouth, period. ሰለስተ ሻብ ትደግሞ ኣለኻ ንሓደ ነገር። ኖ ኖ፣ ዘረባ ጥራሕ ዘይኮነስ ፍታሕ። ስለምንታይ ኢኻ ትዓርፎ? ዛዝማ እሞ እስማዒል ይፅበየና ኣሎ ፕሊስ። ኦኬ፣ እስማዒል ክመፅእ እዩ፣ ባሻይ ከማን ክመፅእ፣ ኣነ ከማን ብድሕሪት ሪጋ ክሕዝ እየ ክሳብ ኣፀቢቐ ኣብ ሓቁ ከይበፅሐ። እንታይ እዩ ትፍታሕ? መተካእታ እንታይ እዩ? ይቐፅል ድዩ? ይቐፅል እዚ ስርዓት ዲና ዘለና? እዚ ስርዓት ይቐፅል? ዝበለ የለን ኣብዚ ገዛ ስጋ ሕጂ ይሰማዕኹን ኣነ። ዳርጋ እዩ ከምኡ እዩ። ኦኬ፣ ኣሜሪካ ይኹን ራሽያ ይኹን ናይ ደገ ሓይሊ፣ ሓይሊ የብልና ንሕና ክንብል ፀኒሕና ኩላህና ደኺምና ኣለና ኢልና። እንታይ እሞ ደኣ እቲ ኦልተርናቲቭ ከተምፅእ ኣለካ ናይ ግድን። ሰብ ኣብ ውሽጢ ይሳቐ ኣሎ። ውግእ ከዓ ኢሚነንት እዩ። ብሕጂ ዝመፅእ ውግእ ድማ መንእሰያትና ክንከፍል ከም ምዃንና በዚ ዘሎ ስርዓት ነዚ ወዲ ከምዚ ኤክስፕሎይት ጌርና፣ ኦኬ፣ ኣቤቱታ ዘይነቕርበሉ፣ ንሕና ተጠርኒፍና ከም ደንበ ተቃውሞ ክንመርሕ እንድሕር ክንብል ኮይና we are totally ቀዳድ በርሚልና ንመልእ ዘለና። ዕርቂ ዝበሃል የለ። ክትጠቕስዎም ይፀኒሕኩም ኣብ ክንዲ ኣብ ሓደ ድመፅእ ኣብ ሓደ ፅላል እንዳጫጭሓ እንዳጫጭሓ ንፅበ ነርና ከዓ ባይቶ ጉባኤ ክገብር ዋላ ሓንቲ I don't know። ክሳብ ሕጂ ኣብ ደውታ ኣሎ፣ ይናዋሕ ኣሎ እቲ ነገር። መዓስ ነቲ ግዜ በቃ ሕጂ እስኻ ንሕና ዓቕሚ ስለ ዘይብልና ናይ ግዳም ሓይሊ ደኪሩ ጠጠው የብለልና ኢኻ ትብለና ዘለኻ። እዚኣ ዝቕበልዋ እንተኮይኖም መልሲ ክቡኻ እዮም፣ ተሰሪዖም ኣለዉ። ወይ ከዓ መተካእታ ኣምፅእ። መተካእታ እኮ ዓንተ ወይ ሃብተ ገርጊስ ፀሚቑ ምፅኢልካ፣ ባሻይ ፀሚቑ ምፅኢልካ። እሞ እታ መተካእታ ግዜ ክትወስድ የብላን። እታ መተካእታ ከዓ ጭብጥቲ ወይ ፅላል ቀልጢፎም ኣኼባ ገይሮም ወኪል ወዲ ዓጣ ተመክሮና ኳትሮ ኳትሮ ኦቶ የለን ኣብዛ ጉዳይ እዚኣ። ኦኬ። ኦኬ፣ እሞ ይቐፅል ማለት ይቐፅል ኢኻ። ኖ ኖ ኖ ኖ። ኖ ኖ፣ ይቐፅል ኢኻ። ፀፀርካ ደርቢ እዩ ዘሎ እቲ እዋን። ዛዝማ በጃኻ፣ ዛዝማ ሕጂ። ኦኬ፣ ሌትስ ጎ ኡስታዝ እስማዒል። ወዲኡ ድዩ? ወዲኡ፣ ወዲኡ ነጊርና እዩ። ኤይዘር መተካእታ ተምፅኡ ወይ ከዓ ኣሜሪካ ትደስቆ እዩ ዝብለና ዘሎ። ኦኬ፣ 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 ኦኬ። ኣነ ኣብቲ ፅቡቕ ፎሎ ገይረ በሃላይ ናብቲ ባሻይ ዝደምደሞ መደምደምታ ኣብኡ እየ ቢልድ ክገብር ደልየ። እሱ ኸ እንታይ እዩ? ወል እቲ ትንተና ዝወፅኦ የብሉን። ብዛዕባ ትንተናኒ ፍተሻን ናይዚ ጉዳይ ናትና ሲ ዝድርበ ነገር የለን። ያኒ ማለት እቲ ዳያግኖስ እቲ ዘሎ እቲ ፀገም እቲ ፕሮብሌም እንታይ እዩ? ፅቡቅ ጌርና ንትንትኖ ኢና። ያኒ ዋላ ብደረጃ እዚ ተቃላሳይ ደንበ ይኹን ዋላ ብስርዓት ደረጃ ይኹን ዘለና ሚዛን ዘለና ትንተና ፅቡቅ እዩ። ግን እቲ ዘሎ ዋጋ እቲ ባሻይ በፂሕዎ ዘሎ ኮንክሉዥን ንሕና ጠፊኡና ዘሎ ከመይ ጌርና ንሕና ረቋሒ ንኸውን እዩ። ያኒ ጉዳይና ሲ ናብ ኢድና ከመይ ጌርና ነምፅኦ እዩ። ያኒ እንተዘየሎ እንታይ ኢና ንኸውን ዘለና? ነዚ ሓላፍነት ዝወስደሉ ከዓኒ ክነግሮ ክዛረበሉ እየ ሕጂ። እቲ ኩነታት ከምዚ ዘለናዮ ኣብ ደስፐሬሽን ወይ ከዓ ኣብ ተስፋ ቀባፅነት እዩ ዘብፅሓና ዘሎ። ያኒ ናይ ተስፋ ቀባፅነት ፖለቲክስ ከዓኒ ጋምብሊን እዩ። ያኒ ማለት ሪስክ ምውሳድ ማለት እዩ። ያኒ ሪስክ ክትወስድ ከለኻ ከዓኒ ክውሰድ ከሎ ከዓኒ ወይ ትጠፍእ ወይ ትለምዕ ዓይነት እዩ። ያኒ ኣብ ፖለቲካ ከዓኒ ያኒ ከምኡ ዝበሃል ነገር የለን። ያኒ ማለት ምስ ተሰዓርካ ጥራሕ ኢኻ ሪስክ ትወስድ። ያኒ ዝደሓነ መታን ክደድሕን፣ ዝደሓነ መታን ክደድሕን ያኒ ኻላስ ኣብ ተኣሽሙ ትኣቱ። ያኒ ተኣሽሙ ኣብ ኢድካ ምሃብ ትኣቱ ማለት እዩ። ሕጂ በጋ እዚ ናይ ረቋሒ ናይ ምዃን ዋላ እውን ኣብቲ ኣላያንስ ኩን ምስ ኣሜሪካ ድኻ ክትከውን ምስ ተኣሽሙ ክትከውን ንስኻ ዘይረብሕ ወረቐት እንተኮይንካ ንምንታይ መን ኣብ ቁፅሪ ከእትወካ እዩ? ያኒ ዋላ ሓንቲ ያኒ ተኣሽሙ የብልካን። ያኒ ዘርብሕ ክትከውን ኣለካ፣ ፋክተር ሓደ ረቋሒ ክትከውን ኣለካ። ያኒ ሕጂ በካ እዛ ረቋሒ ክትከውን እንተደሊኻ ከዓኒ እታ መገዲ ፍልጥ እያ። ያኒ ኩላና ከዓ ንብላ ኢና። ያኒ ክንጥርነፍ ኣለና፣ ብሓባር ክንሰርሕ ኣለና እዩ እቲ ጭርሖ። ያኒ ዓናዊን ኣልቀድያ ያኒ ወይ ከዓ ኣርእስታት ናይቲ ጉዳይ ናይቲ ዛዕባ ብሓንሳብ ክንሰርሕ ኣለና፣ ብሓንሳብ ክንተኣሽሙ ክንከውን ኣለና እዩ። በጋ እዚ ጉዳይ እዚ 30 ዓመት ወሲዱልና። ያኒ ብኡ ከምኡ እናበልና ከድና እንኮና ዋ ብዙሕ መድረኻት ብብዙሕ ኣድራሻታት ከዓ ሓሊፍና። ያኒ ሕጂ እታ መጨረሻ ዝብላ ዘሎ እውን ተስፋ እውን ኣቑሪፃቶ ዘላ ንሓወይ ኣልኣሚን እቲ ባይቶ ዝበሃል ከማን ጉባኤ ክገብር ኣይከኣለን እዩ። ያኒ that is our situation። ያኒ ኣነ እቲ ኩሉ ደምዲመሲ ኢለ ነይረ። ባይሻይ እውን ነዚኣ ወላ ኣብዚኣ ተሰማሚዑ። ያኒ የለናን የለናን። ያኒ ብሓሳብ ኢና ዘለና እምበሪ ከም ረቋሒ ወይ ከዓ ከም ሰብርኪ ወይ ከዓ ወካሊ ሰብርኪ እሞ ንኢሳያስ ያኒ ፊት ንፊት ናብ ኢሳያስ ኮይኑ ኣነ ኣለኹ እየ፣ እዚ ህዝቢ እዚ ከዓ ምሳይ ኣሎ ዝብል ረቋሒ ክንከውን ኣይከኣልናን። ናይዚ ሓላፊ ናይዚ ተመክሮና ያኒ እቲ ክገብሮ ዝነበረ ማለት እቲ ፍራስትሬሽን ዝኣቱ ዘሎ እንታይ እዩ? ያኒ እቲ ሰብ ሲ ወይ ከዓ ኣብ ጋምብሊን ዝወስዶ ዘሎ እንታይ እዩ? ያኒ እቲ ኣብ ባይታ ኣሎ ዝብሎ ሓይሊ ባዕሉ ንገዛ ርእሱ ህይወት ስለ ዘይህሉ እዩ። ያኒ ማለት ሒዙኒ ክመውት እዩ፣ ስጋ ሒዙኒ ክመውት ድየ ሱቕ ክብል እዩ። በቃ እቲ ዓብዪ ሓደገኛ ዝኾነ ምርጫ ናይ ተስፋ ቀባፅነት ናብኡ ዝኸይዶ ዘሎ ማለት እዩ፣ ዝኸይድ ዘሎ እያ። ሕጂ በጋ እቲ ሕቶ በጋ ኣብዚ ባሻይ ዘምዲምዎ ዘሎ እቲ ረቋሒ ናይ ምዃንን ዘይምዃንን ኣብ እታ ኩዕሶ ኣብ ደንበና ናትና እያ ዘላ። ያኒ ግን ካልእ ሕቶ ከዓ ክንምልሽ ኣለና። ያኒ ካብዚ ኣሰራርሓ ዝንመፃዮ ኣሰራርሓ ክንወፅእ ንኽእል ዶ ኣይንኽእልን? ኣብዚ ኸ ውሳኔ ክንወስድ ንኽእል ዶ ኣይንኽእልን እየ። ንኽእል እንተኮይኑ እቲ መልሲ፣ ወል እቲ መካኒዝም እሞ በየናይ መገዲ እዩ ክኸውን ዘሎ እዮ? ብልፍንቲ ኣቢሉ ድዩ? ብኪዳን ኣቢሉ ድዩ? ብምሕዝነት ኣቢሉ ድዩ? ብባይቶ ኣቢሉ ድዩ? ብናይ ሰለስተ ኣርባዕተ ብውሑድ ነገራት በቲ ዝተሓተ ፕሮግራም ዝሰማምዑ ሸነኻት ወይ ውድባት ኣቢሉ ድዩ? ብኸመይ ኣገባብ እያ? ኣብዚ በቃ እታ ቻሌንጅ እያ። እታ ናይ ብሓቂ ሓላፍነት ክውሰደላ ዘለዎ ኣብዛ ነጥቢ እዚኣ ዓሪምካ፣ ኣብኣ ዓሊብካ፣ ኣብ ዓሊብካ፣ ያኔ ነንሕድሕድካ ሰሚዕኻ፣ መን እንታይ ይብል ኣሎ ሰሚዕኻ፣ እሞ እታ መገዲ ናብዚ ክተብፅሓና ትኽእል፣ ናብዚ ረቋሒ ናይ ምዃን ክትከውን ዘለዋ እታ ሚስጢራ ፍልጥ እያ። እቲ በዓል ብርኪ ይውክሎ እየ ትብል ዘሎ በዓል ብርኪ ብድሕርኻ ምስ ዝህሉ እዩ። ነዚ ብድሕርኻ ንኽትገብሮ ከዓኒ ንሱ ዝሓተኒ፣ ንሱ ንዕኡ ይውክለኒ እዩ፣ ኣነ ነብሰይ ኣብኡ ይርኢ እየ ዝብል መደብ ሒዝካ እንተመፂኻ እያ፣ መፀዋዕታ ሒዝካ እንተመፂኻ እዩ ሆይ ክብለካ እያ። እንተዘየሎ ነናቱ ምርጫ ክወስድ እዩ። ሕጂ ዝቀላቀሉ ዘሎ ሓደገኛ እዩ። ያኒ ናይዚ ሓላፍነት መን እዩ ዝወስድ? ንሕና ኢና እቲ ደንበ ተቃውሞ ዘለና ብውድብ ደረጃ ንፀዋዕ፣ ዋላ እውን ብኢንዲቪድዋልስ ኣቢልና ከማን ንፀዋዕ ተራ ዝነበረና ኣብዚ ውድባትን ኣብ ገለን ከማን ሼር ናትና ወይ ከዓ እጃምና ከነልዕል ዘለና እዩ። እታ ሓጢኣት ናይ ኩላህና እያ። እዛ ሓጢኣት ናይ ኩላህና ምዃና ተረዲእና ባጋ፣ ያኒ ኣተሓሳስባና ወይ ከዓ ኣረኣእያና ኣብዚ ፖለቲካዊ ጉዕዞ ብኸመይ ከም ምዃኑ ደምዲምና እሞ ናይ ድሕነት መርከብ እዚኣ እያ ንሰቐላ። ቅድመና ማዕበል ኣሎ። ነዚ ማዕበል እዚ ከዓኒ ኩላህና ተደጋጊፍና፣ ያኒ ባላንስ እናሓለና እንድሕራ ሰለይ ዘየቢልና እታ መርከብ ኣብታ ትድለ ዘላ ድሕነት ኣይክተብፅሐን እያ፣ ሒዛትና እውን ክትጥዕል እያ። ያኒ ስለዚ እዚ ናይ ኣሜሪካ ዶ፣ ናይ ብሪክስ ዶ፣ ናይ ገለ ዶ፣ ናይ ገለ ዶ፣ እዚ ናትና ደንበ ኣይኮነን። ናትና ደንበ መኣስ ምኸውን እዩ? ያኒ ረቋሂ ምስ ኮንካ ንስኻ እሞ ኣነ ከምዝን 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 ጠቕሚ ኣሎኒ እቲ ቦታኻ እሞኒ ንስኻ እንታይ ክትገብር ትኽእል፣ ኣነ ከዓ እንታይ ክገብረልካ ይኽእል ኢሉ ክመፃካ ትመሓዞ እያ። ትመሓዞ እያ። ሽዑ በጋ ንስኻ ኣብ ፃዕመካ ወይ ከዓኒ ሚኒመም ሪስክ ዘለዎ ወይ ከዓ ዝወሓደ ሓደጋታት ዘለዎ ንወሰን ገዲፍካ እቲ ዝወሓደ ሓደጋታት ዘለዎ ከይድካ። ምክንያቱ ያኒ ኖ ኔሽን ስቴት፣ ዝኾነ ይኹን ሓደ ሃገር ህዝብኒ ከምዚ ዓለም ተመቃቂላቶ ዘላ በይኑ ኮይኑ ወይ ከዓ ኣብ ቫኪዩም ወይ ከዓ ኣብ ሃዋሁ ሰፊሩ ክነብርን ክምዕብልን ኣይክእልን እዩ። በትን በትን ኮይንካስ ምስቲ ዓለም ክትራኸብ ኣለካ። ክትራኸብ እንተለኻ ግን ከምዚ ያኒ ክትጥሕል ዘለኻ እሞኒ ንዓድሕነኒ ኣብ ዝመሻኣካ ከዓኒ ኣቐምጠኒ እንተኮይኑ እቲ ነገር ያኒ ብክብረትካ ምሞት ይሓይሽ። መስዋእቲ እውን ኣሎ እኳ፣ እቲ መስዋእ ከላካ ኮኒ ያኒ ብክብረተይ ክመውት እየ ኢልካ ብረት ሒዝካ ብረት ተሰኪምካ ያኒ ኣብ ቅድመኻ ፀላኢ ኣሎ፣ ንስኻ ፀላኢ ኣሎ፣ ክብጀው ኢልካ ኮኒ ትኸውን። ያኒ እንታይ ማለት እዩ እዚ? ዲግኒቲ ዝበሃል ነገር ስለ ዘሎ እዩ። ማለት ሃገራውነት ዝበሃል ነገር ስለ ዘሎ እዩ። እቲ ሃገራውነት ከዓኒ ሰብነት እዩ። ያኒ ሰብነት ማለት ከዓኒ ኣብቲ ሰብነትካ ንገዛ ርእስኻ ዋጋ ዘለዎ የብሉን ስለ ዘሎ እዩ፣ ያኒ ዋጋ ስለ ዘለዎ እዩ። ስለዚ ያኒ ከምዛ ብድኹምካ ሲ ንዕንሕኑኒ ማለት ንበዓል ኣሜሪካ ንበዓል ገለ ብናተይ ርእይቶ እየ ዝዛረብ ዘለኹ። ኩሉ ነናቱ ርእይቶ ኣሎ እንድዩ። እንታይ ኢኻ ትብል ዘለኻ? ያኒ ይጥሕል ኣለኹ እሞኒ ኣድሕነኒ። ከምዚ ደቅና ኣብዚ ሜዲተራንያን ገለታት ዝኾኑ ዘለዉ ብዙሓት ይሞቱ። እቶም ዝተረፉ ከዓ ኣነ ገለ ይኾንዎም። ያኒ ኣይፈልጡን እዮም ኣበይ ከም ዝቕምጥዎም። ያኒ ኣብ ላምብዱዛ ከቐምጥዎም ኣብ ገለ ዲኾ ኣይፈልጡን እዮም። ያኒ ከምኡ ዓይነት ያኒ ከምኡ ደስፐሬት ኮይኖም እዞም ደቅና ዝኾንዎ ዘለዉ ከም ውድባትኒ ከም ተቃውሞን ከዓኒ በዚ መገዲ እዚ ንኸይድ እንተሊና እቲ ትንተና ባሻይ ዝበሎ ገለ ዝበሎ ኣብ ግምት የእቲኻ ካብዚ ኣበየናይ ኮንክሉዥን ኣበየናይ መደምደምታ በፂሕኻ ኣበየናይ መገዲ ኢኻ ከዓኒ ንስኻ ክትከዶ ዘለካ። እታ ሓላፍነት ኣብ መን ምዃና ፍልጥ እያ። ፍልጥ እያ። ምክንያቱ ህዝቢ ልኢኹካ ድዩ ዋላ ገለ ልኢኹ ህዝቢ ይውክል እየልካ ኮለል ትብል ኣለኻ። ኣነ እውን ካብቶም ኮለል ዝብሉ ዝነበርኩ ዘለኹ ከማን እየ። ኮለል ትብል ኣለኻ። ስለዚ ባዕልኻ ዝወሰድካዮ ሓላፍነት ስለዛ ናይዚ ሓላፍነት ዘይምሽካማ ከዓ ንፅባሕ ብታሪክን ብገለን ብሕልናን ኣትሊስት ብሕልና መን እዩ እቲ ፀገም ኮይኑ ዘሎ ወይ ከዓ መን እዩ እዚ ኣብዚ ደስፐሬሽን የእትይዎ ነዚ ህዝቢ እዚ ኢዱ ክህብ እዩ ዝኸብኦ ዘሎ። ኩላህና ነነብስና ነንውሽጢና ኮፍ ኢልና 2-3 ሰዓት ገፃ ዓፂና ኣብ ውሽጢ መደቀሲና ኮይና ንሕሰብ። ሽዑ ክርዳኣና እዩ እንታይ ተራ ከም ዘለና ወይ ከዓኒ እንድሕሪ ደኣ ነፃ ካብቲ ኣገባብ ኣሰራርሓና ወፂና ከዓ ተራ ክህልወና ከም ዝኽእል ከዓኒ ከማን ክረኣየና እዩ። ቴንክ ዩ፣ ወዲአ ኣለኹ መዓሽ። ቴንክ ዩ ኡስታዝ። እቶም ሰብ ብርኪ ንዛተ ዝወሓደ ሓደጋ ከዓ ንውሰድ። ቶታሊ ቶታሊ ኣግሪ። እስታዝ ሃብተ ገርግስ ወዲቅካ ዲኻ ባዕልኻ? ዋላ ከደይበካ ዋላ እስታዝ መሊስልካ እዩ ዘረባኻ? በዛ ናይ እስታዝ ዘጠቓለልካያ ካብቲ ኩሉ ዝዛረቦ ዝነበረ ዕጉበ ውሪደ ኣለኹ። ቴንክ ዩ ከማለዲን። መርሓባ መዓሾ። Let's go. ዳርጋ ኣብ ፅቡቕ መደምደምታታት እንበፅሕ ኣለና ኢለ። ምክንያቱ እቲ ናይ ህግደፍ ንዘተ ድልው ድዩ ኣይድልውን ደምዲምናዮ ኣለና። ኣብቲ ሃገራዊ ኣህጉራዊ ኹን ዝለዓለ ግደታት ኣብቲ ከባቢ ስለ ዘለዎ ብዝገበሮ ተሓቲቱ ወይ ባዕሉ ብዝጠለቦ ናይ ዘተ ምድላው እንተ ደኣ ኮይኑ ንሕና እውን ማዕረ ናቱ ሓይሊ ማለት ካፓሲቲ ከነጥሪ ኣለና። ወላ እቲ ናትና ሓይሊ ምስ ደንፍዐ እውን ገዲዱ ብዘተ ከእትዎ ይኽእል እዩ። ግን ብዘተ ዝፍታሕ ጥራሕ ኣይኮነን፣ በቲ ዝገበሮ ገበናት ተሓታቲ ክኸውን ኣለዎ ዝብል ሓንቲ ፅብቕቲ ነጥቢ ኣዋህሊልና ኣለና ማለት እዩ። ድሓር ኣብቲ ናይ ኣሜሪካ ፖለቲክስ ናይ በዓል ማይክ ሩቢን፣ ቲቦር ናጂ፣ ሩቢዮ ማርክ ናይ ስቴት ሴክሬተሪ ክኸውን እዩ ዝበሃል ገና ብፍሎር ክረጋገፅ ዘለዎ እዩ። ግን እቲ ናይ ኣሜሪካ ፖለቲክስ በቶም የማናውያን ተታሒዙ ከም ዘሎ ርኢና ኣለና። ሕጂ ካልእ ፕሮፓጋንዳ እውን ኣሎ፣ ንኣይስላንድ ክሕዝዋ ሩሞርስ ኣሎ። ስለዚ እዚኦም ገና ንዓለም ኣብ ምግባትን ኣብ ምሓዝን እዮም ዝጓዩ ዘለዉ። እዚ ኣክትስ እዚ እንዳገበሩ ከለዉ ከዓ ንኤርትራ ለውጢ ከምፅኡላ እዮም ኢልካ ምፅባያ ሓደ ግጉይ መንገዲ እዩ ዝኸውን። እቶም ኣብ ኤርትራውነት ዘይኣምኑ ኤርትራውያን ናይዚ ጉዳይ እዚ ወሰንቲ ክኾኑ ይክእሉን እዮም። ከም ፖለቲካዊ ርእይቶኦም ናቶም ፖለቲካ ርእይቶ ክህልዎም ይኽእል እዩ፣ ግን ንሕና ለውጢ ከምፅኡ ይኽእሉ እዮም ኢልና ኣብ ግምት ከነእትዎም የብልናን። ኣብ ኤርትራውነት ዘይኣምን ወይ ብኻልእ ኣካል ለውጢ ምድላይ ቅቡል ኣይኮነን። ከምቲ ኩልና ንብሎ ዘለና እዩ። ፅቡቕ ክልተ ነጥቢ ኣለና ዋና ኣብዚ። እሞ ሕጂ ደኣ እቲ ፀገምና ኩሉ ክግለፅ ፀኒሑ እንድዩ። እቲ ቀንዲ ከነእትዎ ዝግብኣና እንታይ እዩ? ዓድና ፀጋታት ኣለዋ። ንእሽተይ ሃገር እያ። ባዕላዊ ተበግሶ ጥራሕ እዩ ዘድልያ። ብኸመይ ኣገባብ ቃልሲ ኤርትራ ክንሃንፃ ንኽእል? እዚኣ እታ ሕጂ ክንሰርሓላ ዘለና ስራሕ። ስለዚ ብዚ ዓሚቕ ተረዳዲእና ኣለና ኢለ እየ ዝኣምን። እቲ ሓንቲ ኮር ግን ንኤርትራ ንክንሃንፅ በየናይ ኣገባብ ክንቃለስ ኣለና ትብል ሓንቲ ፍሪት ነጥቢ ቀሚጥና ኣለና ኢለ እየ። እሞ ፅቡቕ ምርድኣት ኣካይድና ኣለና ኢለ እየ ዝኣምን። የቐንየለይ፣ ወዲአ ኣለኹ። ቴንክ ዩ ከማል። ግርማይ። ኡስታዝ ግርማይ ዘሚካኤል። ኦኬ። ጠፊእኻ ኣምሲኻ ኢኻ። እስማዕ ዘለኹ። እወ እወ እወ። ኣነ እኳ እቲ ኩሉ ክዝረብ ዘምሰየ ናተይ እንታይ ሽሙ ክኸውን ይኽእል ብዙሕ ክሕዞ ዝኸኣልኩ ነጥብታት ብዙሕ ኣይከኣልኩን። ግን ሰለስተ ነጥቢ ክስታይ ከብል ክኢለ ማለት እዩ። ሓደ ዕርቂ ምስቲ ስርዓት ዝብሉ ትብል፣ ካልኣይ ዘተ ምስቲ ስርዓት ትብል። ስርዓት ክብል እንከለኹ ኣንደር ኮቴሽን ግበሩለይ፣ ስርዓት ኣሳች ወይ እቲ ህግደፍ ንምባሉ ንምስማዩ ንስመዮ እምበር ህልውና ዘለዎ ኣይኮነን። ሓደ እዩ እቲ ስርዓት፣ ሓደን ሓደን እዩ፣ ካልእ ኣይኮነን። እሱ ከዓ ንሱ እዩ። እቲ ሳልሳይ ነጥቢ ከዓ ካብቲ ክሕዞ ዝኸኣልኩ ዝኾነ ይኹን ከምቲ ኩሉ እዚ ከባቢና ድዩ ዋላ ኣብዚ ዓለም ዝካየድ ዘሎ እቲ ክኸይድ ዝድለ ስርዓት ምስቲ ዘሎ ኣህጉራዊ ሓይልታት ንበሎ ብመሪሕነት ናይ ኣሜሪካ እዩ ክኸውን ኣብዚ እዋን እዚ፣ ምስኡስ ኣቢልካ ብኡ ኣቢልካ ከዓ ነቲ ስርዓት ምልጋስ። እዚአን ሰለስተ ነጥቢ እየን። ሕጂ እስከ ነዚአን ኣነ በብሓንቲ ክሪአን ክፍትን እየ። ሓደ እቲ ዕርቂ ዝበሃል፣ ዕርቂ ቀዳይ ነገር ብዓብዩ ናይ ሓላፊ እቲ ዓቢ ኣደራዕ ዝወረዶ ህዝቢ ኤርትራ ስለ ዝኾነ ናቱ እዩ። ሕጂ ዝዕረቁ ዕርቂ ዝግበር ኣብ ከመይ ዝኣመሰለ ኩነታት እዩ? ምክንያቱ ገለ ቁሩብ ጌጋታት ተገይሩ ግን መምለሲ ነጥቢ ዝገደፈ ይኸውን ዶ የሎን? እዚ ኸጥ ረጅዓ ዝብልዎ ገለ ክትገብር ትኽእል ኣብ ዕርቂ ማለት እዩ። ካብዚ ዝበዝሕ ካብዚ ዝኸፍእ ከይመፅእ ኢልካ። እዚ ስርዓት እዚ ነቲ ካብዚኣ ድሕሪት እንተ ደኣ ተመሊሱስ ክንዕረቕ ይከኣለሉ እዩ ወይ ነገራት ክዕረቑ ይኽእሉ እዮም ኣብ እትብሎም ነዊሕ ዓመታት ኮይኑ እዩ ካብ ዝሰግሮም። ስለዚ መምለሲ ዘለዎ ኣይመስለንን። ስለዚ ኣብ ከምዚ እቲ ናይ ዕርቂ ውዱቕ እዩ። ካልኣይ ስለዚ እቲ ኸጥ ረጅዓ ንብሎ ወይ እቲ ናይ መምለሲ ነጥቢ ካብ ዘየለ ኩሉ እቲ ክግበር ዝከኣል ካብ ሕጂ ተሪፍዎ ዘሎ እንታይ እዩ ዘይተገብረ እሞ ፈሪህካ ካብዚኣስ ንተዓረቕ እትብለሉ የለን ይመስለኒ ብወገነይ። እታ ካልኣይቲ ነጥቢ እታ ሕጂ ናይቶም ተዓረቕቲ ማለት እያ እዚኣ፣ እታ ናይ ምዝታይ ትብል ዘተ ኣብ ከመይ ዝኣመሰለ ኩነታት ይካየድ ኢልና ክንሓትት ንኽእል ማለት እዩ። ምስዚ ዘለናዮ ኩነታት ኣብ ክልተ ምኽንያታት ዘተ ክካየድ ይከኣል እዩ። ሓደ ምስቲ ዘሎ ስርዓት ስትራቴጂካሊ ዘራኽበካ ነገር እንተ ደኣ ሃልዩ፣ ዛት ሚንስ እታ ኤርትራ እያ እታ ስትራቴጂካሊ ዝብላ ኣነ። ናታ ጽቡቕ፣ ናታ ግስጋሴ፣ ናታ ምዕብልና፣ ናታ ሓድነት፣ ኮታ ኩሉ እቲ ጽቡቕ ናታ። ግን ኣብ ገለ ገለ ምኽንያታት ትፈላለ ትኸውን እሞ ክልቴኻ ብዘተ ኣቲኻ ማለት ናይ ስልጣን ኣብ መንጎ ክልቲኣትካ ናይ ምምቕራሕ፣ ብመሰረቱ ፖለቲካ ስልጣንን ጸጋታትን ምምቕቓል ኣብቶም ኣብ ውሽጢ እታ ሃገር ዘለዉ ኮምፖነንት ስለ ዝኾነ፣ ኣብ ከምዚ ኩነታት እንተ ደኣ ስትራቴጂካሊ ትራኸብ ኮንካ ዘተ ከተካይድ ትኽእል ትኸውን። ሕጂ ምስዚ ስርዓት ኣብ ምንታይ እዩ ሎሚ ዝጭበጥ ነገር የሎን። እዛ ኤርትራስ ናበይ እያ ክትከይድ ዘለ? ስትራቴጂካሊ ናበይ ከብፅሓ እዩ ዝደሊ? ኣብዚ ዓብዪ ፍልልይ ኣሎና። ስለዚ ዋላ እውን እቲ ስልጣን እንተተመቓቐልካዮ፣ ናይ ስልጣን ምቕራሕ ዝገበረ ዘተ እንተ ደኣ ጌርካ፣ ኣብቲ ስትራቴጂካሊ ኣብታ ዋን ፖይንት ትራኸብ ዲኻ? ሓደ እዩ። እዚ ዘሎ ኣይመስለን። እቲ ካልኣይ ዘተ፣ ንሕና ማለት ሓያላት ኮይንና፣ እቲ ስርዓት እዚ ካብዚ ዘለዎ፣ ምስቲ ዘለዎ ስታያት ዳመጅ ማለት ዕንወታት ከምፅእ ብዘይክእል እስከ ቁሩብ ክስራን ምስታይ እንተበለ ግን ከዓ ናፃ ብዘይገበረ ገለ ናይ መህደሚ ኮሪደር ምግዳፍ እዩ ነቲ ስርዓት። ኣብ ከምዚ ክትዛተ ትኽእል ኢኻ። ንገዛእ ርእሱ እዚ ኣብ ሲርያ ዝርኤናዮ ስቕ ኢሉ ኣይኮነን መን ኢኻ ትብሎ ወፂኡ ካብቲ ዓዲ። ዘተ ብኣሜሪካ፣ ብቱርክያ፣ በቶም ሓይልታት ኩላቶም እዚኦም ተኻይዱ፣ ደድሕረይ ትስዓቡ፣ ኮሪደር ግደፉለይ መውፅኢ መዕረፊ ቦታ ተባሂሉ ከምዚ ዓይነት ዘተ ተኻይዱ ከዓ እቲ ነገር ስታቢል። ንሕና ካብዚ ኣብዚ እዋን እዚ ርሑቓት ኣለና። ምክንያቱ ኣብ ከምኡ ከነብፅሖ ደረጃ ኣይከኣልናን። ሓይልና ኣኻኺብና፣ ህዝብና ኣኪብና፣ ከምዚ ዓይነት ነገራት ክንገብር ኣይከኣልና። ምስዚኣ ተደሪባ እትመፅእ እቲ ናይ ወፃኢ ሓይሊ እንብሎ ወይ ናታቶም ረብሓ ኣለዎ። ግን ከምቲ ኩሉ ስታይ ዝብልዎ፣ እዞም ፖለቲከኛታት ዝብልዎ፣ ገዛኻ ፍፁም ብኩሉ ነገራት ዕፁው ጌርካያ፣ ዋላ ፊኒስትራታታ ዋላ ገሊኣ ብመንደቕ ጥራሕ ዓፂኻያ፣ ብርቱዕ ሃበብላ መፂኡ ስጋብ ዝፍንቅላ ኣይትፅበን ኣይትደልን ትኸውን። ከፊትካ ግን ገለ ነገራት ግን ንዓኻ ካብ ሱርካ ዘይምቁሰካ ስምምዓት ከተካይድ ትኽእል ትኸውን። ኣብ ናህካ ረብሓን ናታቶም ረብሓታትን። ምክንያቱ ኣብቲ ከባቢ ኣብቲ ንስኻ ዘለኻዮ እሶም ዝደልይዎ ረብሓ ክህልዎ ይኽእል። ኣብ ከምዚ እውን ንስኻ ክስማዕ ዝኽእል ወይ ምስኡ ኮይንካ ክስራሕ ዝኽእል ኣካል ናህካ ናይ ሃገርካ ዝለዓለ ኢድ ናብቲ ጉዳይ ናይ ሃገርካ ሃልዩካ ክትከይድ ትኽእለሉ ኩነታት ምሳኻ ክሰማምዑ ዝኽእሉ ነገራት እዩ። ዝሰማምዑ ሓይልታት ዞባውያን ሓይልታት ድዮም ሃገራውያን ሓይልታት ድዮም ኮኑ ክህልዉ ይኽእሉ እዮም። ግን ንስኻ ኢኻ ዋና ገዛ፣ ንስኻ ኢኻ በዓል ቤት እትኸውን። ኣብ ከምዚ ዓይነት ኩነታት እዚ እውን የለናን። ስለዚ እቲ ዕርቂ ይኹን እቲ ምዝታይ ብክልተ ሸነኻቱ ይኹን ጌና ኣብ ኢድና ወይ ንሕና ክንቆፃፀሮ ኣብ ንኽእል ደረጃ ኣይኮነን ዘሎ። ስለዚ እታ ዝዓበየት ክትግበር ትከኣል ወይ ሓንቲ ክንገብራ ንኽእል ንሕና፣ እዚ ኩሉ ግዜ እንብሎ እዩ። ሕጂ ንዑ ክደግም እየ፣ እንታይ ክጠቅም እዩ እሞ ንዑ ምድጋም። ኩሉ ነገራት ተወንዚፉ፣ ኩሉ ነገራት ስታይ ኣቢሉ፣ እቲ ዘለካ ዓቕሚ ብዝለዓለ ደረጃ ነቲ ኣብ ኤርትራ ዘሎ ኩነታት ንምልዋጥ ሓይልኻ ኩሉ ተኣኻኺቡ ናብ ሓደ ሸነኽ ዝቐንዐ ምግባሩ ጥራይ እዩ። ኩሉ ዘለካ ካልእ ካልኣዊ ግርጭታት ድዮም ንበሎም ዋላ ፍልልያት ድዮም ንበሎም ኣወንዚፍካ ክኽየድ ዘለዎ ክከኣል ኣብዚ እቲ ዝዓበየ ፃዕሪ ክግበር ዘለዎ። ዘይከኣል ከ ኣይኮነን እዚ፣ እንተ ደኣ እቲ ዊል ሃልዩ፣ እቲ ድልየት ሃልዩ ክግበር ዝከኣል እዩ። ካብዚ ክስታይ ግን ካብዚ ወፃኢ እዚ ሰለስተ ነጥብታት ግን ብዝኾነ ይኹን ነገር ኣፕሮች ክንገብሮ ንዕኡ እንተ ደኣ ፈቲና ዕርቂ የሎን። እቲ ዘተ ብክልቲኡ ሸነኻቱ ምስዚ ዘለናዮ ኩነታት እቲ ሓደ ከምቲ ክጠቕሶ ዝፀናሕኩ መፃእናካ ኢልናዮ ኣኽቢብናዮ በዚኣ በሉ ሰንዱቕ መፍቱሕ ግበሩለይ በዚኣ ክወፅእ ኣብ ዝብል ኩነታት ኣየበልናዮን ዘለና። ካልእ እውን ምስኡ ዘሰማምዓና ንዘተ ከዓ ሓቢርካ ኣብ ናይ መወዳእታ ንኤርትራ ዝጠመተ ሓደ ናይ ሓባር ስታይ ሃልዩካ ናይ ኣገባባት ፍልልይ ጥራሕ ሃልዩ ስልጣን ምምቕቓልን ጌርካ ፖለቲካ ናይ ምስራሕ ከዓ እዚ የሎን። ኣበይ ከም ዝኸይድ ኣይንፈልጦን ኢና ንሕና። ዋላ እውን ንዝኾነ ይኹን ዘማኸሮ ዝፈልጦን እውን የለን እየ ዝብል ኣነ። ስለዚ እዚአን ክብል ይደሊ። ግን ምስዚኣ ከዓ ኣብቲ ዝመፅእ ሒዝኩማ ክትከዱ ኣብዚ ዘለናዮ እዋናት ንገዛእ ርእሱ ካልእ ኣብዚ ከባቢና ሓደ ጂኦፖለቲካል ዓብዪ ስታይ ኣብል ኣሎ። ባይደን ይመፅእ ኣሎ። ምፍላጥ ናይ ሶማሊላንድ ከም ሃገር ኣብ ግምት እናኣተወ ይመፅእ ኣሎ። እዚ ንኤርትራ ወይ ምስቲ ዝግበር ዘሎ እቲ ኣብ ኤርትራ ዘሎ ስርዓት ምስቲ ዝገብሮ ዘሎ ኣብቲ ከባቢ ናይ ጂኦፖለቲካል ቁርቁሳት ኣብ ምንታይ ከእትወና እዩ። ምክንያቱ ብበዓል ባይደን ኣብዚ እዋን እዚ ዝበሃል ዘሎ እዚ ህፃን እዚ ተወሊዱ እዩ፣ ነዊሕ ገይሩ ከዓ ካብ ዝውለድ እዚ ሶማሊላንድ ዝበሃል ፕላስ እቲ ንደልዮ ነገራት እውን ይገብር እዩ። ምርግጋእ ኣሎ ኣብቲ ቦትኡ። 5 ሚልዮን ዝኸውን ህዝቢ እዩ። ክንዲ ኤርትራ ዋላ ክገልፅዎ ከለዉ ክንዲ ኤርትራ ዝኸውን ህዝቢ እዩ ወይ ካብኡ ዝበዝሕ ህዝቢ እዩ። እቲ ንደልዮ ምርጫታት እንዳካየደ ንመልክዑ ንይምሰል ድዩ የካይድ ኣሎ። ስለዚ እታ ቤርዝ ሰርቲፊኬት ዘይትወሃበሉ ምክንያት የለን ዝብል ዘረባታት እውን እናመፀ ይኸይድ ኣሎ። እዚ ምስ ኣብይ ብኸመይ ይሰማማዕ፣ ምስቲ በዓል ኣብይ ዝኸድዎ ዘለዎ ልፍንትን ምስቲ ናይ ሩስያን ሶማልን፣ እታ ሓንቲ ሶማል ወይ እታ ማዘር ሶማልን ግብፅን ብኸመይ ይኸይድ፣ ግን ናይ ኣሜሪካ ናብዚ ዝጠመተ ስለ ዝኾነ ብኸመይ ክትንክፎ ይኽእል ነቲ ኣብ ሃገርና ዘሎ ፅጉም ኩነታት ዝያዳ እንታይ ዓይነት ፀገም ከዚ ክፈርጠሉ ይኽእል። ከም ሓበሬታ እዚኣ እውን ኣቐሚጠያ ክሓልፍ ይደሊ። የቐንየለይ መዓሾ ወዲኤ። ቴንክ ዩ ግርማይ ነዚ ሓድሽ ሓበሬታ እንከላይ። ያ ንእግረ መገድና ኩሉ ኮይና። ወዲ ዓጣ ሎሚ ግራትካ ኢኻ ረኺብካ ዘለኻ መለሀይ ኢና። እሞ ድሕሪ ወዲ ዓጣ እንድሕር ኢድኩም ሓፍ ዘይተብሉ ኮንኩም ወይ ዘይትብሉ ተኾንኩም፣ ወላ ዕፀዋ እንዶ። ወይ ኢድኩም ሓፍ ከነብለኩም በሎም። መዓሾ ኦልሬዲ ብዙሕ ተዛሪብና ኣላ። ካብኡ ንዮ ክንከዶ ንኽእል የለን። ብዙሕ ስለ ተተንተነት ኣይ ቲንክ ዝዛማ ምእታውካ ይሓይሽ። ነልኣሚን ወዲ ዓጣ ንገርገሽ ኣብ ላይን ፅናሕ። ኣብ ገርገሽ ኣነ። ኦኬ ሶ ንመዛዘሚ ዝኣክል ንተኽለ መለኪን ንኣሚኖ ንዕቑባይ ፍስሃ ተዛረቡ እሞ ድሕሪኡ ኣነ መዛዘሚ ገይረ ክውዳእ እየ። እንዲያሞ መለኪን። ይሰምዓኒ የለን። ለስጎ ኣሚኖ። እቲ ኣርእስቲ ኣብ ብዙሕ ነገራት ወሲዱና እዩ፣ ግን እቲ ቀንዲ ቀንዲ ከምቲ ከማል ዓንተቦይ ዝሰርዐን ጽቡቅ ጌርና ኣተረዳዳእናሉ ጉዳያት ኣሎ። እቲ ናይ ዘተ ጉዳይ ይኹን ከምኡ እውን እቲ ወረ ዝወፀ ምስጢር ካብ ውሽጢ ዓዲ ረኺብና ኢሎም ዝዘርግሕዎ ሓቅነቱ እኮ ክሳብ ክንደይ ኣይተረጋገፀን። ኮይኑ ግን ከምዚ ዓይነት ምስጢር ረኺብካ ከመይ ትጥቀመሉ፣ ከመይ ነዞም ለውጢ ክገብሩ ዝፍትኑ ዘለዉ ምስኦም ተራኺብካ ተቐራሪብካሲ ከዕውተሉ ዝኽእል መንገዲ ክትናዲ ደኣ እምበረይ ኣብ ቃልዕ ወፂኻ እከለ እከለ ከምዚ ኢሎም ነቲ ስርዓት ንክቕይሩ ከምዚ ዓይነት ምትእኽኻብ ይገብሩ ኣለዉ ኢልካ ምዝራብ ዘይቅኑዕ ምዃኑ እውን ዳርጋ ተረዳዲእና ኩላህና። ብዛዕባ እቲ ለውጢ ንምምፃእ ልክዕ እቲ ልኣሚን ዝብሎ ዝነበረ ብሓደ ሸነኽ ክትሪኦ ከለኻሲ ምናልባት ዶ ምስ ወይ ጎቦ ኹን ወይ ኣብ ጎቦ ተፀጋዕ ዝዓይነቱ ርእይቶ ኣሎ። ኮይኑ ግን እቲ ትፅግዖ ጎቦ ንባዕሉሲ ፅባሕ ንጎሆ ሃሳይኻ ክኸውን እንተ ደኣ ኮይኑ ስለምንታይ ትፅግዖ? ያኒ ካልእ ኣማራጭ ዘይግበር እቲ ኣብ ውሽጢ ህዝብና ይኹን ኣብ ሰራዊት ድዩ ኣብ ውሽጢ ዓዲ ንሕና ለውጢ ክመፀሉ ዝኽእል ምልዕዓላት ጌርካ ለውጢ ከመይ ተምፅእ፣ ፅባሕ ንግሆ ንስኻ ትቆፃፀሮን ንስኻ ከምቲ ትደልዮ ጌርካ ክትሰርሓሉ እትኽእል ስርዓት ደኣ እምበረይ ንስለ ሕጂ ነዚ ስርዓት እዚ ከነልግስ ኢና ኢልካ፣ ደሓን ሰሚዓ እኮ እያ ኣብ ዝሓለፈ ግዜ እውን ኣብቲ ውግእ ናይ ትግራይ ናይ ጸላእየይ ጸላኢ ፈታውየይ እዩ ወይ ከዓኒ ኣቋራጭ መንገዲ ብዝኾነ መንገዲ ጥራይ ነዚ ስርዓት ደልግስ ይኹን እምበር ኣብ ጎኑ ኣለና ዝዓይነቱ እንተኾይኑ እቲ ሳዕቤናት ዳሕራይ ዝመጽእ ኣይንሓስበሉን ኣለና ማለት እዩ። ኣብ ዝኸፍአ ሃጉም እውን ክንኣቱ ንኽእል። ስለዚ እቲ ንወስዶ ስጉምቲ፣ እቲ ንወስዶ ምርጫ ጥንቃቄ የድልዮ። ብኸመይ ምስ መን ከትዛመድ፣ እቲ ትዛመዶ ዘለኻ ከ ናይ ብሓቂ ንረብሓ ናይ ህዝብኻን ሃገርካን ጽባሕ ንግሆ ዘሐጉስ ስራሕ ድዩ ክኸውን እቲ ዝምድና ወይስ ዝኸፍአ? ምክንያቱ ተመክሮ ኣለና፣ ብፍላይ እቲ ናይ ኣሜሪካ ኢልካ ክዝከር እንከሎ ኣሜሪካ ኣብቲ ግዜ ናይ ፈደሬሽን እዋን ድዩ ገለ ዝወሰደቶ ስጉምትታት ይኹን ገለ፣ እቲ ዓብዪ ንዓና ዝወፅዓና ኣካል እንተ ደኣ ኮይኑ ሓደ ካብኦም ንሳ እያ ማለት እዩ። ሕጂ እውን እንተ ደኣ ንሳ እያ ሓያል ዘላ እሞ ናብኣ ተፀጊዕና ዝኾነ ለውጢ ነምፅእ ኣብዚ እዋን እዚ ጥራይ ዘገድስ ዘሎ ስርዓት እዚ የልግስ እንተ ደኣ ኮይኑ፣ እቲ ስዒቡ ዘጓንፈና ዝመፀና ፀገማት ከዓ ክንወፆ ዘይንኽእል ክኸውን ይኽእል። ስለዚ ብቐሊሉ ዝጥመት ዘይኮነስ ግቡእ ጌርካ ብጥንቃቐ ክፅናዕን ክረኣይን ዘለዎ ጉዳይ እዩ በሃላይ እየ። ፅቡቕ ምሸት ኢና ኣምሲና። እተን ዘልዓልናየን ኣርእስቲ እውን እቲ ዝወርድ ዝነበረ ርእይቶታትን ሓሳብን ብጣዕሚ ፅቡቕ እዩ ነይሩ። ቴንኪዩ ንኩላቶም እቶም ተሳተፉ ክብል እደሊ። ያ፣ ቴንኪዩ። ዕቑባይ። ኦኬ። መፂኻ መለኪን፣ ጎ ኣሄድ መለኪን። ኦኬ፣ ዕቑባይ ከማን ክቕድም ይኽእል እዩ እንዳሓን። እወ፣ ኣነሲ ፅቡቕ ምሸት ኢና ኣምሲና፣ ፅቡቕ ርእይቶታት፣ ዝተፈላለየ እኳ እንተኾነ ብገሊኡ ፈቲሽና ኢና ኩሉ ማለት እዩ። እታ ሓንቲ ምናልባት ክትንክፋ ዝደሊ እዛ ናይ ወፃኢ ሓይልታት ዝምልከት እያ። ኣነ ብቐዳምነት እቲ ፕሪንሲፕል እዩ ኣገዳሲ። እንታይ እዩ እቲ ዝኽተሎ ፕሪንሲፕል እዩ። ኣነ ንዕኡ እየ ኣቐሚጠ ድማ ማለት እዩ። ድሕሪኡ ብተግባር ዘጋጥመካ ብዙሕ ዝተሓላለኸ ነገራት ክመፀካ ይኽእል። ከም ብልሓትካን ከም ብቕዓት መራሕትኻን ክትሓልፎ ወይ ክትኸዶ ዝግብኣካ እዩ። እንታይ ብዙሕ ሃገራት ድሕሪና ኣብ ኣመራርሓ እዩ እቲ ፀገም። እቶም ኣብ መሪሕነት ክመፅእ ከሎ እዩ እምበር ጭርሖታት ኩሉ ግዜ ይፀንሕ እዩ። እሞ ንኣብነት እቲ ጥቕሚ ሃገርካ ዝሕሉ ምስ ዝተፈላለዩ ሓይልታት እናተራኸብካ ብሜላ ብፅቡቕ ዝምድናታት ጥቕምኻ፣ ጥቕሚ ህዝብኻ ትሕልወሉ። ፎር ሹር ናታቶም እውን እናተሓለወ እቲ ዝደልይዎ ኢንትረስት እውን ከተማልእ ገለገለ ትግደደሉ ክህሉ ይኽእል እዩ። ወላ እኳ ንሃገራዊ ክብርኻን መስዋዕት ዘይትንክፍ ክኸውን እንተለዎ እሱ እዩ ትክሕሎ ዘለዎ ማለት እዩ። እቲ ተቕሞ ሕገ መንግስትኻ፣ እቲ ተቕሞ ስርዓት ብሓፈሽኡ፣ ክእለታት ናይ ፖለቲከኛታትካ ዓቢ ግደ ኣለዎ መጻኢ ማለት እዩ። ግን እቲ ፕሪንሲፕል ክሊር ክኸውን ኣለዎ ማለት እዩ። ምስ ሓያል ከምቲ ሕጂ ሓው ኣልኣሚን ክብሎ ዝጸንሐ፣ ክንሪኦ ከለና እኳ ከምኡ እተመሰለ፣ ንሕና ግን ካብኡ ክንብገስ የብልናን እዩ ዝብል። ኣምሳ ሓያል ዘላ፣ ስለዚ ኣብ ትሕቲኣ ክንከውን ኢልናስ ኣይንብገስን ኢና። መትከል ሳልያ ዋላ ካልኦት ድዮም፣ ምስ ጥቕምናን ምስ ጥቕሚ ህዝብናን ቀጻልነት ሃገርናን ውሕስነት ሃገርናን እናሓሎና ክንከይድ ምብጋስ፣ እዚ ፕሪንሲፕል እዩ፣ መትከል እዩ ማለት እዩ። ኣብ ዝተረፈ እቲ ኣጀሚረዮ ዝነበርኩ ቅድም ዳርጋ ኣብቲ መጀመርያ መዓሾ ወዲእካ ኢኻ። እቲ ሓቅነት እንተለዎ ከምዚ እዩ፣ ሓቅነት ተዘየለዎ ድማ ከምዚ ኢልካ ዝወዳእካዮ፣ ካብኡ ክሓልፍ ኣይክእልን እየ ኣነ። ንሳ እታ ርእይቶይ ዝነበረት ማለት እዩ። ብዛዕባ ናይ ምስዚ መንግስቲ ዘሎ ርክብ እንተኾይኑ ኣይረአየንን እዩ ኣነ። መንግስቲ ንሱ ኣይደልየና፣ ንሕና እውን ዓይንና እናርአየ ዘይከውን ነገር ኣብኡ ክንሰግድን ክንለማመፅን የብልናን። እቲ ሕልና ክህልወና እውን የብሉን። ወላ ብመትከል ክንብል ንኽእል ኢና፣ እወ ኩሉ ግዜ ዘተ ልሙድ እዩ፣ መወዳእታ ብዘተ ናይ ኢሳያስ ከምኡ ይውዳእን እዩ፣ ኣይቀራረብን እዩ። ንሕና ኣይኮናን እቲ ፀገም፣ እቲ ፀገም ንሱ እዩ። እቲ ዝገበሮ ገበናት ንዓመታት 50 ዓመት ክኸውን ዋላ ክንደይ ዝገበሮ ገበናት ብዝኾነ ዓይነት ዘተ ክፍወስ ከም ዘይክእል ይፈልጥ እዩ ንሱ። ስለዚ እቲ ክንገብሮ ዝግብኣና ዝተፈላለየ ተበላሒትና፣ ሓደ ኮይንና፣ ደልዲልና፣ ርእይቶ ናይ ህዝቢ ቀይርና፣ ሰንከልከል ከነብሎ እንተኽኢልና፣ ኣብዚ እቲ ፃዕርና ክኸውን ዘለዎ። ናህና ሓድነት፣ ናህና ስራሕ ግን ኣገዳሲ እዩ። ኣብኡ ተመሊስና ኣብኡ ኢና ኮለል ክንብል ዘለና። ከመይ ጌርና ነዚኣ ንፈጥር፣ ከመይ ጌርና ነቲ ውሽጢ ዘሎ ሞራል ንህብ፣ ከመይ ጌርና ንኤርትራ ወኪልና ከም ተቃወምቲ ኣብ ደገ ንቐርብ፣ ምስ ዝኾነ ሓይሊ መን ከም ምዃኑ ብዘየገድስ ማለት እዩ። እሱ እዩ እቲ ኣነ ዝረኣየኒ ብሕፅር ዝበለ። የቐንየለይ። ፅቡቕ ምሸት። Thank you. Thank you. ዕቑባ? መርሓባ። ጽቡቕ ምሸት። ኣነ እኳ ከምዚ ንውድኦ ዘለና ኣብ ገለ ነጥብታት ናይ ሓባር ነጥብታት በፂሕና ገለ መላ ኣይብልን። ዝተፈላለየ ርእይቶ፣ እቲ ርእይቶ ግን ጥዑም ጥዑም ርእይቶ፣ ክገራጭወካ ዘይክእል ነጥብታት ኮይኑ እየ ረኺበዮ። እቲ ዝዓበየ ዝተሰማማዕናሉ ኮይኑ ዝሰማዕ ኣነ ዝተረዳእክዎ ዘተ ምስ ስርዓት ኢሳያስ ኣብዚ እዋን እዚ ክህሉ እንድሕር ኮይኑ ናይ ጥልመት ዘተ እንተዘይኮይኑ ካልእ ክህሉ ኣይክእልን እዩ። ከምቲ ኩላህና ዝበልናዮ ፍትሒ ዘየምፅእ፣ ግዝኣተ ሕጊ ዘየምፅእ፣ ቅዋም ዘየምፅእ እንድሕር ኮይኑ ዘተ ኣነ ኣብ ስልጣን ክመፅእ ኣለኒ ኢልካ እትገብሮ ዘተ ዳ እምበር ካልእ ዋላ ሓንቲ ክኸውን ስለ ዘይክእል እዚኣ ኩላትና ዝተሰማማዕናላ ኮይኑ ይስምዓና ኣብዚ ገዛ ዘለና። እዚኣ ኸ ዝበለፀት እያ ኮይና ትስምዓኒ። ካብቲ ገለ ገለ ኣሜሪካውያን ፅሑፋት ይወፅኡ ኣለዉ። እዚ ምናልባት እኮ ንስርዓት ኢሳያስ ከጋልፆ ዝኽእል ክሕግዝ ይኽእል። ኣነ ግን ስርዓት ኣሜሪካ ንህዝቢ ኤርትራ ሓልዩ ዋላ ንኻልእ ህዝቢ ሓልዩ መንግስቲ ክግልብጠልና ይኽእል እዩ። ብኸመይ እሞ ክግልብጦ? ዋላ እስኪ ንምፃእ እሞ ብኸመይ ክግልብጦ ይኽእል እዩ ንስርዓት ኢሳያስ ተዳኢልካ ሓይሊ ዝሓዘ ሰራዊት ናይ ኣሜሪካ ሰዲዱ ንኢሳያስ ክግልብጦ ምናልባት ክቐትልዎ ክእሉ ይኾኑ ድሮን ገይሮም ገለ። ባት ዋላ ሓንቲ ንህዝቢ ኤርትራ ፋይዳ ደምፃሉ ነገር ግን ኣብ ከምኡ ደረጃ ዝበፅሑ ኣሜሪካ ኣይመስለንን ኣነ። ምናልባት ሓያል ዝኾና ከምቲ ናይ ቀደም ከም መለስ ዜናዊ ዝነበሮ ምስ ሓይሉ እሞ ንዑ ሓጊዞም ንስርዓት ኢሳያስ ክቕይርዎ ኣብ ከምኡ ዘላ ቁመና ዋላ ሓንቲ ሃገር የላ ዋላ ሓይሊ የለን። ሶ ስርዓት ኣሜሪካ ኢልና ንሕና ነንሕድሕድና ከማን ንዛረበሉ ምኽንያት ኣይረኣየንን። ኣነ ፐርከ መጋራጨው ክኾነና ኣይክእልን እዩ እዚ ፐርከ ኣብ ከምኡ ቁመና የለናን። ንሕና ብወገንና ከም ተቃወምቲ ጌና ኣብ መስርሕ እንርከብ ሓደ ሓያል ዝኾነ ወካሊ ክህልወና ንኽእል። ጌና ኣብ መስርሕ ዘለና እሞ ሓያል ቁመና ዘይብልና ክሳብ ዝኾንና ኣሜሪካ ንዓና ክትሕግዘና ኣይትኽእልን እያ። ዋላ እንተዝህልወና ከማን እንተዝህልወና ንዓናስ እንታይ እዮም እሞ ዓጢቖም ድዮም ክዱ ንኢሳያስ ገልብጥዎ ክብሉና ኣይክእሉን እዮም። ከምኡ ዝበሃል የለን ኣብቲ ዞናና ስኒ ብሓይሊ ክትግልብጦ ትኽእል። እቲ እንኮ ናይ መወዳእታ ኩላህና ንዘራረበሉ ዝነበርና ህዝብና ኣብ ልዕሊ ስርዓት እዚ ክለዓል ከም ዘለዎ ናይ ምግባር ስራሓት እዩ። እዚ ከዓ ናህና ኮይኑ ይስምዓኒ፣ ናህና ግደ ኣብኡ ከዓ ጌና ዘይተዓወትናሉ መንገዲ ቃልሲ ዘሎ ኮይኑ ይስምዓኒ። ኣብዚ ኩላትና ፎካስ እንተንገብር ኣነ ብጣዕሚ ደስ ምበለኒ ነይሩ። ኩላትና እዚ ኩሉ ግዜና ዘጥፋእናሉ ሕጂ ንሕናስ ከመይ ጌርና ኢና ሓደ በሊሕ ርእይቶ ክህብ ይኽእል እዩ። ባት እታ ኮር ከምፅኣ ዝኽእል ነው። ከምዚኣን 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 እንተጌርናስ ከምዚኣ ክንገብር ንኽእል ኢና። ኣብኡ ጠፊእና ኣለና ኮይኑ ይስምዓና ኣነ። እሞ ኣብቲ ኢን ጀነራል ተረዳእና ኮይኑ ይስምዓኒ፣ ግን ብነጥቢ ብነጥቢ ግን ጌና ዘይበፃሕናዮ ዘለና ኮይኑ ይስምዓኒ። የቐንየለይ። ቴንክ ዩ ዕቑባይ፣ ፅቡቕ ነጥብታት። ኣነ መወዳእታ ብርግፅ እቲ ዘልዓልናዮ ኣርእስታት ፅቡቕ ጌርና ተኻቲዕናሉ፣ ብዕሙቕ ዝበለ ኣትዮሞ ብዙሓት ብፆት። ሓደ ነገር ግን ኣሎ። ንሕና ንኹነታትና ብግቡእ ክሳብ ንርድኦ ሃገርና መኣታ ናብ ሓደጋ ካይትወድቀና ብኳትሮ ኳትሮ ኦቶ ዝውዳእ ነገር የለን። ንቓዛ ክትድብደብ፣ ህዝባ ክጸንት፣ ከም ህዝቢ ከም ዒባ ሓግሒጉ ናብ ካልእ ንኽጉሕፎም ዝቃለስ ሓይሊ ንኤርትራ ድሕነታ ክኸውን ኣይክእልን እዩ። እቲ እንኮ ቅጽበታዊ መልሲ ዝህብ ግን እቲ ዋልታ ሃገር ዝኾነ ሰራዊትና ሕጂ ንነብሱን ንህዝቡን ከድሕን ሰራዊት ሓርነት ይኹን። መጸዋዕታይ ንዕኡ እዩ። ንሃገርካ ንጓኖት ኣሕሊፍካ ካብ ክንዲ ትህብ፣ እስኻ ብጥበብካ ተዕውቶ ህዝባዊ ለውጢ እንተመጺኡ ጥራሕ ኢና ንሕና ንድሕን ኢለ ይዛዝማ። የቐንየለይ። ኣሚኖ፣ ወዳ እቲ ኦንላይን ጠጠው ኣብሎ ፕሊስ። Just a minute.